ቅዱስ ቤተ ክርስቲያን ተይት ስሜ ማርያም ጽህን ለዓለም ወለዓለም ዓለም ናቅተ ከጀን ሰባከን ማርከ ከጀን ታምነ ከነስለ ከጀን አሰበካ ከን ገነ ከጀን ከነለስም ከቅዱስ ሰገለከ ዘለከ ሰገድ ኩሉ ብር ኩሉ ከይት ከነ ኩሉ ልሳናን ተውት አምላክ አማልክት ወጃጋ ሶን ንጉሰ አምላክ አንተ ለኩሉ ዘስጋ ወለኩላ ዘነፍስን ጨዋከነ ነበከመ መሐረነ ቅዱስ ወልከን ዘይብላ አንተ መሰሰበት ጸልይ ከመዝበሉ ቅዱስ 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 እግዚአብሔር አምላክ ነው ነገስታት ንጉስ ናይ ፍጥራን ፈጣሪ ናይ አማልክት አምላክ ንስኻን በይንኻ ኸም ከምስራቅ ሳማራብ ካብ ሰሜን ክሳብ ደቡብ ስምካን ዘለዓለም ዓለም ተመስገነ ይሁን ስለ አምላክነትካ ስለ ፈጣሪነትካ ቅዱስ እግዚአብሔር አምላክና ነኽብረካ ነመስግነካ ነገልግለካ ንግዛእካ ንሰግደልካ ኣለና ሰዓት ለይቲ ዝባረካልና ንስኻ ከም መስዓት ዘማዕት ድማ ባርከልና እንግህና ቤትካ ተረኺብና መጽና ኣለና ጸሎትና ለመናና ዕጣንና መስዋዕትና መዝሙርና ጾምና ሁሉ ድማ ተቀበለልና ንዓኻን ክብሪ ንዓና ድማ መወዳእታና ጸቢቕ ገጽካን መርአይ ይግበረልና ሰላም አጀሚርካ በሰላም አፈጽመና ጉባኤና እንገብረውን እግዚአብሔር አምላክና ጉባኤ ቅዱሳን ግበረልና ነፍሳታ አግብርቲ ቋይማቲከ ገብረ ትንሣኤ ወልደ ዮሐንስ ተስፋ ገብር ወለተ ሰንበት ብስራተ ገብርኤል ወለተ ክርስቶስ ነፍስ ሁላ በሰማዕታት ኤርትራ ናይ ነፍስ አራፍት ሃበልና እጾም ዝድማና ሐዋርያት ከም ተቀበልካሎም ንዓና ድማ ተቀበለልና ካበዲና ቅድስት ድንግል ማርያም በረከት ረድኤት ክፈለና በሰማያት ትነብር አቦና ስምካ ይቀደስ መንግስትካ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ለማህበና ንሕና ንዝበድሉና በደሎም ከም ዝሓለግናሎም በደልና ንኣምሳና በደልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን እግዝእትየ ማርያም بناء قدس جبريل ملا سلام لك الله حلنا خدنجلي بشجاهون دنجلي خد إجابة توات كوي تسراوي سلام لك الله نسخي كوان سبرتي خي فركر سخبرهم تسك إجابة مساخ يوفست الدس والكي حياتنا خسريلنا نفتو الدقي يذكر ساس منتانا محرت لمن لنا أمين يفتح ويشرق جنو أملاك رمضان يذكر ساس كان يكانا سرايات أدم ساسي أبس أول دلو بركساتي برهان أنتم أويا كنا توي ديا كنا تران سارقو سنات بس مكم كنا فتانون تاني يرسينس كلوان سمعت يوم مهارن نكسوس مال عصر تخلت يوم مهارن نكسوس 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 زحلف مهارنا بزمت سحلونا بافن منفس قدس بنتك زتنا مريم مهارن نكسوس مال عصر تخلت بنتك زتنا مريم مهارن نكسوس بنتك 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 زتنا مريم مهارن نكسوس بنتك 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 مريم مهارن نكسوس سلام لمريم أصفى والد واحد وما صاره يا وزند دنجلنا لمريم يسجد مبروك ملك الرسول يرد تفسيه مريم لآدم فاسكاه ومايدت عليه وانت يتعصم قبه ونالك متنسايه بورها برتك زيت يزيد منو زيك ومنو زيله تفسي مريم ولتارون وموسي زادتك سلي عبيانز وتسيان بناسي عينك عمرك يزنو سبناكر والداسي بفتما زي أنا بما إذا ما قدس الله أرسلك عرب تنكي ونكات كتكسي مريم ولد داويد وولد صقيم عزاز أبرام امسرق ناقل أبرام سرقندو يا سيفنسان نكسرت أمريك لله دواي سوى من كراتك
ሕያዋኒሆሙ ወረዱ ናኩቶቼ ማርያም ወንሴባሃች ወትረ ሰርከ ወነግሃ ኩላ አሚረ ኃይለታ ምርክ ዝንቱ ዘመኔው ወረ ለልበ ጠቢባን ዘያነሱ ምክር ወለሕፃናት ይገሥጹነ አኩተቼ አኩተቼ ማርያም ወሀቢተ ጸጋ በክንቱ እስማ ላልክኒ ሌተ መሬተ ምድር አንሶተ ነዳይሰ ዋልሎ ምስኪን ጊዜ ድቀቱ ወለልብኪ እስመ ከማሁ ስምረቱ ወለዝኔ በገሪታሰን ይለቱ ማርያም ለለይ ጸቡኒ በተሃብሎ ወግፊ ካይበ ለለይ ገፉኒ ኩሎ አምረች ታሪ ወለወልደች በቀሎይ ብላብ ዳቆኑ እግዚአብሔር ይሃሎ ሶበላዲው ፍጡነ ይራያዩ እስመ በላይታንቲ ማእከለ ግፉ ወገባይ ብፁዕ ብእሲ ደቀተጽሩ ዘይርየይ ወብፁዕ ካይበ ቢታኪ ሰማይ ዝውእቱ ዕድሜ ሳሄልች ወዘተአምርች ጊዜ ማርያም ድንግል ምልዕተ ምሕረት ከመተከማዝየኑ የሉ ማእከል ብካይ ወንባዝየ ናዛዚ እንተ ወለድኪ ናዛዝየ ኦንግሥት በጓይ ብኩኒ ሙሴ ነቢይ ሙሴ ነቢይ አመዘቢሁ ታምረ ገብረ ላርዌ ብርት እምዝኒ ያቢ ሀለታ ምርኪ ንግሥተ ኩሉ ወበተተክለ ለዋህድኪ መስቀሉ ስራዊ ደዌ ወሞት ጸሪበ ይሉ ርዮትኪ ማርያም ቀዳሜ ኩሉ ታውቆ ወአፍቅሮትኪ ካይበ መሰረተ ጥበቧ ጠይቆ በቃለ መዝሙር ወሰንቆ ለዘአብአ ናብቆ አፍዮ እዊተ ውስዮ ናተቆ ሊባ ወሃላ መንራት አምላክ ዘርእዩ እምሰቺኖ ንስረደለላ አናተ ቤት ጊዜ ማርያም ምግበ ገሊላ ዘይታምኑ ለታምርኪ ኃይላ ያበሱ ደብረ ወመንሱ ሥጋ ይትከዝ አብድ ሰበልበ ጥበብ ወይዶ በየአይምረቱ አብዛ ማመዘ ይፈደፍዶ እሱ ህሰ ለፍቅርሽ ጊዜ ይሰምሮ በቅድመ ስልክ ጊዜ ለጊዜ ያነስዶ ተስፋው ይረግብ ቤት መፍቅሮ ቀብኒ በተ አምርች ዋድንኒ መማትየ
ከማዳኖ ወልድጂ ለዮናስ ወልዳ መዋዕለ ዕረፍት አንቲ ማርያም ጴንጤቆስየ ማይለ ድካም ያጸን መዋዕትየ በስብሐት ወፍቅርኪ የስይኒ ማርያም ለጸማድቅ ያዛ ህብስተ አእምሮ ሰናይ ወበናይ ጥበብ እመኒ ፈድፈደ ኃጢአትየ ተዘከሪ እግዝእትየ በርኅራኄኪ እጹብ ከመ ዐሰኪ ዮማየ ለጽምወከ ኦ ፍጡነ ረድኤት ለጽኑ ወለደድኩም ወለነፍስት ሁሉ ቃወም ጊዮርጊስ ይዋን በለመሰርት ዋግም ከመ እግዝእትከ ቡርክት ማርያም እስመ ሩሩዓት በአንተ መከን ወኪ ፍጥነ ረድኤት በብዙህ ጾታ ከመ እግዝእትከ ርግበ ኤፍራታ በሰማይ በላዕሉ ወበምድር በታሕቲሃ አምላከ ጊዮርጊስ በስመ ምክንት የወብሳ ሞገሰስም ላበኒ ከመስምር መንታ ኦ ፍጡነ ረድኤት እምሩፀተ ነፋስ ዋውሎ ለዘይፄዋ ከበደ ጊዮርጊስ ለምሕረት ወለፍስሐት ወተድረተ ጸሎትነ ወቃለ ጽራህየ ኩሎ እስመ ለባህር ሩባቤድራሎ ለዘ እያፈቅረች በሰላመ ገብርኤል በሰላመ ገብርኤል መላ ኦ እግዝእትየ ማርያም ሰላም ለኪ ድንግል በልናኪ ወድንግል በሥጋኪ እግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ እግዚአብሔር ምስሌኪ ወካዕበ ናስተበቅዓ ለንግሥተ ኩልነ ማርያም እምነ ወእሞ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወናስስ ናስወቆን ወድ ስቤት አምሪ አብዛ ለእመጸባዖት ንጉሥ እለትነብሩ ተንሶ ወለታረምሙ አውሶ ማርያም በቃለ ስብሐት ጸውዑ ቆሙ ወአጽምዑ ተአምረ ድንግል ከመ ትስምዑ ጸልዩ ቅድመ ስና ለቅድስት ድንግል መዓተ አብ ወእመ በጊኡ ቡርክት አንቲ ማርያም
መድኃኔ ኩሉ ዓለም ንኡንስግድ ወንግነይ ላቲ ንኡንትፈሳ ወንታሰይ ባቲ እስመ አምላኬቴ ድንግልናቲ አክሌቴ ዛቲ እቲ ትንቢቶም ለነቢያት መጐስቆቶም ለሐዋርያት እሞም ለሰማዕት ወእቶም ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም አሜን። ሰላም በወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ይሃሉ ማእከሌኑ ማእከለ ኩልክሙ ህዝበ ክርስቲያን መሐረነ መሐረነ
ምድሪ ዘሎ መዓት አውርደልና ኣብ ኣርያም ዘሎ ምሕረት አውርደልና ሓጢአትና ደምሲስካ መወዳእታና ጸብቀልና ጾምና ጸሎትና ሱባኤና ተቀበለልና ሕቶና ዝምልስ ግበረልና ንሓቶ ድማ ሰማያዊ መንፈሳዊ ዘለዓለማዊ ክኸውን ስኻርዳና ካበዴና ቅድስት ድንግል ማርያም በረኸት ረድኤት ክፈለና بسلام أجمير كاب سلام أفتسمنا نبسات أقبرتي قائمات كجبرة تنسى ولد يوحنس تسفى قبر ولا تسنبت بسرات جبريل ولا تكرسس نفس كلهم سمعت إرترانا نفس عرفتها بلنا بحزن زلوا كلهم لما صنعنا نعلنا أبسمعت تنبر ربنا سمكاي قدس مجلسات مستغات مسافات كام تاسمان كم دمام مدريقو ليت نقرانا لهم هبنا نحنا نزودنا بدلون كم زحدقنا لهم بدلنا بسنا هلقلنا كبل غفاتنا فتنا من قسن حيل كبر زلالنا كايم عمين أوزت يا مريم بنا قدس جبريل ملاك سلام لك له لحلنا خير دنقلي سقاخون دنقلي الدجال يرتبط من سلام سلام لك يسقيك وعن السبرون رغرسهم بروم لتسقى زيابير مساخي هدياتنا حرلنا نغفر وتهي يسوس منتنا هرت لنا هال كزيو مدرك
ፍቅራ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀሉ ሀብተ ረድኤቱ ለእግዚእነ ወአምላክን መድኃኒነ ኢየሱስ ክርስቶስ ወተረይር ሀቅ እምኔ ወእምነ ኩልኩም እስከ ለዓለም እግዚኦ መሐረነ ክርስቶስ
አምላክ ነው እንዳነ ኢየሱስ ክርስቶስ ምድረትን ሳያሙታንም ቅድመ እርገቱ ሰሰማይ በረከተ ጸጋሁ ወሀብተ ረድኤቱ ያህሉ ምስለ ኩልነ ህዝበ ክርስቲያን ለዓለመ ዓለም ካለና ኦር ንኽቶ ብሓያት ዝኾንካ ጎይታና ይንጎ ምስጋና ንውፍል ካለና በዓል ብዘምሕረት ናይ ነፍሲ ወጣርያ ዝኾንካ ኣምላክ ምጣር ዓለም ካብ ኣብ ተወለድካ ነመስግነካ ኣለና ቅዱሳኑ ፃዕደብና ብቁጥኻ ኢኻ ንስኻ ብዘይቋር ምስጋናን ባዕሉ ሰራዊት መላእክትን ትምስገን ኢኻ ብኢ ዘይተፈጠርካ ጓል ዝፈጠርካ ንጹሕን ቅዱስን ዘይትመርመር ኢኻ ናይ ምስጋናኻ ስውር ጥበብ ነገርካና መመሪኻ ዘይጠፍእ ብርሃን ተስፋኻና ንዓኻ ምስጋናን ክብሪ ቅድስና ነቕርብ ኣለና ወጎይታ ንሕና ባረትካ ንጹህ ምስጋና ንውፍለና ህዝብኻ ንዓኻ የመስግን ኣለዉ ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሲ ኣእምሮን ነስፈጠረ መዝገብ ጥበብ ረድኣ መንፈስ ቅዱስ ኣብ ዘብቲ መምር ቅዱሳን መሰረት ዓለም ዝኾንካ ጸሎን ጻህን ትቕበል
أولد وحدنا أغانا مسكنا لنا قدام بغرنا كان زمن سواء كان أنا نقول زغونات كذا ذهب كان نسخة ونبرز يبلون نسحب بوسات يم كنين زي بالا شواب سلونا تم بفصم بالبزام نخاتهم نملا أختغمس كنا زنفتهم علم كي تفترن زمر زي تفعل لو نبراني خانة أبانا زر مرة مسكت سنمت أرحيك أب فقد أبو خبر خلنا كم عم سلمان تنبرانا مسخنا كم تارين كي وتاب كنا كبارنا تعرف أخذنا مسكال كنا بتاب سماه ذل أبو خارب كنا بوانجيل مرح كنا بنبياتو نازز كنا أو أملاخ بالخاي خز غرب كنا سلزو قويتان نحنا بارد كنا أخنا أملاخنا ندسم زي مكراس مسنا يزرع لمن قص غازم مسجانا زين سالسا كذا كابنا نقرب لنا كل فترة دم بمرعد من فس فرحتنا مسكنا كله أخنا سرا كلهم نفس أركان بعضنا عم نبرو من أفسهم سو ما حسم عبارات كوانا زداها كابت فات وربي وزخن كان نسخة نبتنا يزرع لم تسفى مرحان زلوا تجي مجوي زخن كان نسخة نتوما بحريج نقود تدحنا توم دربدا زلوا خابس أجهات تحونا توما بتر ما صار زلوا خمسة توم تنبر كما صارت مزفت حقنا مساخين زبخين زناز زمنتهم سامو دما بمسكال زبجوم نتوما توكلنا كل معاد كوانا زمد سنزرعون نسخة وقويتان بياتنا ورياتنا بحون زمسكون خانا أغانو دسنا مسكنا كلالنا أما دريوات من تغنى أربعة غامينا فقر كنا قبرنا بتزات كمن ملالس كبرنا وقويتان كلنا عشنا عبيتنا ما حضرون هزبنا قاسنا ما قاسين بمرات كحلو وقويتان أملاخنا بروح من كسنات كايما كرم على مسكانا أبن نولدن منفس قدسني كبالة من كل ساعة نولد ولدان زي ودان زي العالم عالم لا عالم ولا تولد العالم مثل كل منفسك أملاك اللينا لبك አቡነ ዘበሰማያት ዘበሰማያት
አቡነ ዘበሰማያት ኢታብአነ እግዚኦ ውስተ መንሱት እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝህሉ ካብ ጥንቲ ጀሚር ነበረ ብርሃን ዓለም ዝፈጠረ እዩ ናብ ሂወት ዝመርህ ዘይሓልፋ ጎዘብ ካብ መዕቀብ ጸልማ ዘውፃኸና ዘይርከብ ብርሃን ካብ ፀጋኸና ነቶም ባኻና ኣምን ካብ ማእሰርቲ ፈቲሕካ بأمنات كلل كنا كل ساعة كبرت زي مساعتهم زنبر نتام بمفرام بمرعدن اتلمنا نفس زي سنن كل محساب كل زفلت كل محنا غاز مرمن كي لما نازل لنا فليت فقاربنا بزي مترت آركن سوغلنا سمعنا زي مرمر برهان قسراوي سمعاتنا يتم حضرهم زنب اللي كان ملاعت مزقانا مالي سمعي وقويتان لبنا كلنا سمعنا أخانا مسكننا أخانا ودسنا أخانا بارخنا لنا باخد ما كنت سنة بمنت زي قارت كالها بنا وقويتان احنا برد كان مسكنك كلا سمعنا نعباسات قال نسبرات منكوس نعورات برهان نحنكاسات اقرن لمسامات منسي بحمام تدحزو محوين سماماتو سخون كايوم مزولفون سلمات كاسقيو برهان زفتر زي عرب صحي زي تفورات يقول سعبل القدسان وزبر الصحي بمدفتاون نقول سلمات عالم زفتر عيسى بن مدحان تولد كان نقول تقلسك لنفس زملس كان سخاخا نقول ما ببزل يقدمك حلقة نملاق تزفتر كاب بخل قيس عالم من مدرس فتر كان سخاخا كابتن تطوبنا عمرون كاباب نابز عالم تلاقى زلاوي زي برسن زي مرمرني زي الرأمان فسنا زبسر كان ننسخا مسكونيخا سمكاون مسنكري أقويتام انت زي نحنا بارد كان ودسك كالونا قدس مسجانا سالسا جزينا بخان قرب لنا زي لوت نات كامنا تاب كنا بوخ أما أسرت ما تكن سعر قبر كنا كبس مرحة تكون ثم أخذ عمنو كنا حلنا ذهب كان سقاخان كل حيل سلام من فسك الرقص ذهب كنا زي فتحكم فتح دم مش عب وخاف قبر كلنا أما خلناهم كرم عرق كنا أقويتنا تمزل من خاسم أيام أقويتها أزم لمنا كونين كستا بجزء خصيصة بالسلانة عوتي هاللونا كم تلات سلا كن حلو زي قارد سلا بنا أو زلان مكسمة نمبلات تصنعنا زختامات كاتقبل بحياتنا نرخص برد كان سنة عايش على بم لتفاعات من الأسابيت ما صرت نزلوا أدحن وقويتنا أملقنا بروح من قسنات كأيما نقول لنا تقعونا اسم لك اجزئو أملاكنا من قس بروك آمين سقاه لك زي أبير يهالو مثلك مثل منفسك آئك وتول أملاك نفسنا زغن كان زي تلوتنا خانا مسرت باتن عقباب البابران
عيل بنانا زبرها خلنا سلماتنا ناريك بنات كأمرز خلل كنا نسخاها نتنتفات وفين يتسب مسكلة ودخل حن كيب زي تفك حدث كيب تزات كان ما ستتاتفه نتتف أرى لخيب ما تودخون تبجي خيب وقيتا من تزن حنا ورد كان مسكنا كالونا نسيب كان ملاك بزي قارد مقانا مالت كل ساعة زمسكون خا قويتا أجاز سبا كوتت مالتين كل ساعة زمسكون خا نكر مسكان أي قدام مساغاز نبرنات كقلنات كمخرنات كتبنات كمسحان زلاك أيها علم كي تفتر مساغال لوز غن أوت فارس من مرحم سجات تقل سكال كبارو تعديات حراز وسأنا ودخن فور كان قويتنا يسكر ساسيو سلزق قويتنا نحن بارد كانوا ود سكال لونا نود سالساك زي وداسي نقرب الكالنا نفس تحوتها زرق نجنو من فشل زي بلا نتم تسدز قبل من زرق دمن نتم أبرق رق حتى يطوحي تمسق أي مدحن تمياز زحلن فعز بكلم عرك ممنان نسار كان زمسكر لم نصحن مدار يم بسرك نزس وسمع عين مبلت كراني زغتا ماز علنا تامرام زغان امنتن قو امن فسن هب صقان حلن كتكون تقربت كريستيان كنا مرازب اغويتا كعرفنا كل ساعه نخنا ودسنا بو امثال منكس خاب لباتنا نفلط علنا باخم فقر ودخان ويتانا ايسم بو مسغان صنعتن زلكان زل عالم عالم اغزين يسوس زبطو لا سبها العالم آمين بلزان كهن أمكبر يدلو لولد فوسن أمتنهما يدلو لمنفس قدوس لزهوت أن يدلو لمنفس قدوس يبلو ملائكة السماء يبشرنا قالوا سلسبا قالوا بأماني السمو بمريم ولادته لمننا محر أملاخ محرنا يقربها الأملاك قربلنا صومنا صلاتنا سبعينا مزمرنا عطانا مسوعتنا كل دما تقبلنا قز كامر أي موداتنا مصبق قبرلنا كابدينا قدس رنجل مريم برخة رديت كفلنا نبسات عقبرتي كواي ماتيكي قبرة ساية ولد يوحنس تسفى قبر ولد تسنبت بسرات جبريل ولد تكرسوس نفس كلهم سماعات إرترانا نفس عرفتها بلنا بحزن زلو كلما أنا نعلنا بسماعات نبربونا سمكاي قدس منقصات تمسا فاركا كم دياب سماي كم دما مدريخون عيلات انقرانا لهم يا حرم لا نزبدلنا بدلون كم زحدقنا لهم بدلنا لسانا حدقلنا كله فواد احنا نمرنا فتنا يتدورنا من قستن هايلن كبرن زلالنا تكايم امين وغزت يا مريم من القدوس جبريل من سلامتا سلامك هلنا خي دنقلخي مسقاخون دنقلخي عدك زابيك سواتراوي سلام لك اللهم سغي خابن استقرق ديخي برغر سخوم بروخيو أوم لتسقاق زابير مساويو أوم السيد داسيل حتياتنا خاحد قلنا نفكر ودخي يسوس كريستوس من تانا محررنا منا آمين
ጸወነ ኮንከነ ለትውልደ ትውልድ እግዚኦ ጸወነ ኮንከነ ለትውልደ ተግባረ እደዊ ለይኩን ብርሃኑ እግዚአብሔር አምላክነ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ለይኩን ብርሃኑ ለእግዚአብሔር አምላክነ ላዕሌነ እግዚኦ ወነኔ ከሃቦ ለንጉሥ
ስባዚዮ ኩሎ ምድረ ለይኩን ወመንፈስ ቅዱስ ለእግዚአብሔር እስመየ ሥጋ።  እስመ ለዓለም ምሕረቱ ለዘ አብ ወወልድ ወመንፈስ ቅዱስ ዘይብሉ እስመየ ርእስመየ ርእስከ ባሕር እስከ ባሕር እስመ ለዓለም ምሕረቱ ለዘ አብ ወወልድ ወመንፈስ ቅዱስ ዘይብሉ እስመየ ርእስመየ ርእስከ ባሕር እስከ ባሕር እስመ ለዓለም ምሕረቱ
ለአምላከ ሰማይ አምላከ ስብሐት ለአብ ወወልድ ወመንፈስ ቅዱስ ሃሌሉያ ዘየሆነ ሲሳየ ለኩሉ ዘሥጋ እስመ ለዓለም ምሕረቱ እግዚአብሔር አብ ጎይታናን መድኃኒናን ኢየሱስ ክርስቶስ ለምን አለና ነው ሐድለይ ስለዚህ ሐለወና ነመስግኖለና ካብ ጸልማት ናብ ብርሃን ካብ ጥፋት ናብ ሕይወት ካብ ድንቁርና ናብ ፍጽም ፍልጠት ኣብጽሕና እይምሉ መዓልቲ ድማ ብኩሉ ሰላምን ጥዕናን ክሕልወና ንዝብኻ ብሓይሊ መላእኽቲ ክሓጽርልን ንልምኖለና ዘለ ኩሉ ግብረ በረከት ስልጣን በቱ እግዚአብሔር አምላክነ ዋድካም ታብ ሰማይ ከምደማ ምድሪ ይኹን ናይዕለት እንጀራና ሎሚ ሃበና ንሕና ንዝበደሉና በደልዎም ከም ዝሓደግናሎም በደልና በሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ንዘላለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለከለኹ ብሕሊናኺ ድንግል ብስጋኺ እውን ድንግል ኢኺ ኣደ እግዚአብሔር ጸባኦት ጐይታ ሰራዊት ሰላም ለካ ኣለኹ ስኺ ካብ እንስቲ ብርኽቲ ኢኺ ክረኸርስኺ እውን ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ኦ ንኹሉ ትሑት ጐይታ ንውሓትለይ ዝሓለኻና ንስኻ ኢኻ መምሉእ መዓልቲ ድማ ብኹሉ ሰላምን ብድሓንን ከም እንውዕል ግበረና ኦጎየ ኦ ንኹሉ ትሑት ጐይታ ርሩሕ መርሃ መልኣካ ስደደልና ከም ዕቤት ፍቕርኻ የረበለልና ከም ብዝምህረትካ ድማ ኣበሳና ደምስስካ ዋና ንሓደግካ ካብ ጸጋኻ ውፅን ፍልይ ናይ ትግበር ምእንቲ እቲ ኣብ ልዕልና እትሰመይ ዓብዪ ስምካ ልካ ቅረበለና ናይ ትሕደገና ናብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክብ ኣበና ምስኡን መንፈስ ቅዱስን ይእዜኒ ወዘልፈኒ ወለዓለመ ዓለም ተዘከሮ እግዚኦ ለዳዊት ረሮ እግዚኦ ለዳዊት
ወለኩሉ ወለኩሉ የዋሃቱ ዋዙ ተዘከሮ እግዚኦ ለዳዊት ወለኩሉ የዋሃቱ ወበቱ ይፈሪ ወበቱ ይፈሪ ቅድሳት እስመ ሐረያ እግዚአብሔር ለጽዮን እግዚአብሔር ለጽዮን ወአብደራ ከመ ትኩኖ ማኅደሮ ኮኖ ማኅደሮ ዛቲ ምዕራፍ የለዓለም ምዕራፍ የለዓለም ዘየአሐድር የአሐድር እስመ ሐረይክዋ ሐረይክዋ ወወልድ ወመንፈስ ቅዱስ ለዓለም ወለዓለም እስመ ሐረያ እግዚአብሔር ለጽዮን ወአብደራ ከመ ትኩኖ ማኅደሮ ዛቲ ምዕራፍ የለዓለም ዘየአሐድር እስመ ሐረይክዋ ስምካ ዘይመውት ሕያው ዘይድቅስ ስግሁ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽ ኢኻ ንስምካ ከመስግኑን ቅዱስን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ ይንቃርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ኣሃዚ ዓለም እግዚአብሔር አምላክን ኣብ
ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ንዕለት እንጀራና ሎሚ ሃበና ሕና ንዝበደሉና በደል እውን ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለካ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጸባኦት ጐይታ ሰራዊት ሰላም ለካ ኣለኹ ስኺ ካብ እንስቲ ብርኽቲ ኢኺ ፍረኸርስኺ እውን ብሩኽ እዩ። ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምነልና አሜን። ኦ ኣምላኽና ኣምላኽ ሓጐስን ኣምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓድረ ቤተ መቕደስካ ካባኻ ስሬትን ህይወትን ኩሉ ምንጻም እዮም ዝመፁ ሰብኡትን ኣንስትን ባረትካ ጸሎቶም ተቐበል ኣበስዖም ሕደገሎም ናብ ግብሪ ኃጢአቶም ኣይትጠምት ንስሖም ተቐበል ጸሎቶም ከም ጥዑም መዓዛ ኣብ ቅድሚኻ ይብጻሕ ወጎይትና ኣምላኽና እንትርኢ እምበር ኣይትርአን ኢኻ እምሓሪ ጠምተና ተመለሰና ካብ ዘሎ ዓለምን ኣብ ዝመፅን ክንሰግደልካ ንስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡንስ መንፈስ ቅዱስን ለምን ኩሉ ሰዓት ንዘለዓለም ዓለም ይእዝየኒ ዘልፈኒ ወለዓለመ ዓለም አሜን። ዛቲይቲ ማርያም ማይደረ መለኮት እንተ ተሰምየት ሰንበተ ክርስቲያን በከመ ይቤ ዳዊት በመዝሙር አንሳይኩ አዕይንትየ መንገለ አድባረ ድውሃን ተሰምየ ዛቴ ይእቲ ቅድስት ድንግል ተአቢ እምኩሉም ፍጥረት እያዋያ እሳተ መለኮት ዛቴቲ ማርያም ማኅደረ መለኮት እንተ ተሰብእት ሰንበተ ክርስቲያን በከመ ይቤ ዳዊት በመዝሙር አንሳይኩ አዕይንትየ መንገለ አድባረ ድውሃን ተሰምየት ዛቲ ይእቲ ቅድስት ድንግል ተአቢ እምኩሉ ፍጥረት እያዋያ እሳተ መለኮት ሃሌሉያ ሃሌሉያ ዛቲቲ ማርያም ዛቲቲ
ሰምየት ሰንበተ ክርስቲያን አንሳይኩ አእይንት መንገለ አድባር አድባረ ድኃን ተሰምየት ዛቴ እምኩሉ እሳተ መለኮት እሳተ
ኩሉ
ፍጥረት ተአቢ እምኩሉ ፍጥረት እምኩሉ ፍጥረት ያዋያ እሳተ መለኮት ያዋያ እሳተ መለኮት እሳተ መለኮት ያዋያ
ተአቢ እምኩሉ ተአቢ እምኩሉ ፍጥረት እምኩሉ እያዋያ እሳተ መለኮት እያዋያ እሳተ እያዋያ እሳተ መለኮት እያዋያ እሳተ ተአቢ እምኩሉ ፍጥረት እምኩሉ ፍጥረት ተአቢ እምኩሉ ፍጥረት እምኩሉ ፍጥረት እያዋያ እሳተ መለኮት እያዋያ እሳተ እያዋያ እሳተ መለኮት እያዋያ እሳተ መለኮት ተአቢ እምኩሉ ፍጥረት እምኩሉ ፍጥረት ተአቢ እምኩሉ ፍጥረት እምኩሉ ፍጥረት
ሕያዋያ እሳተ መለኮት ሕያዋያ እሳተ መለኮት ሕያዋያ እሳተ መለኮት ሕያዋያ እሳተ መለኮት ተአቤ እምኩሉ ፍጥረት እምኩሉ ፍጥረት ተአቤ እምኩሉ ፍጥረት እምኩሉ ፍጥረት ሕያዋያ እሳተ መለኮት ሕያዋያ እሳተ መለኮት ሕያዋያ እሳተ መለኮት ሕያዋያ እሳተ መለኮት ሃሌሉያ ሃሌሉያ ዛቲ ይእቲ ማርያም ማሂደረ መለኮት እንተ ተሰምየት ሰንበተ ክርስቲያን በከመ ይቤ ዳዊት በመዝሙር አንሳይኮ አየንትየ መንገለ አድባር አድባረ ድሁሃን ተሰምየት ዛቴ ይእቲ ቅድስት ድንግል ተአቢ እምኩሉ ፍጥረት ሕያዋያ እሳተ መለኮት መዝሙርና መዝሙር መላእክት ከም ተቀበልካ ተቀበለልና ጾምና ባርኸልና ቀድሰልና ናህዋርያት ከም ተቀበልካሎም ንዓና ድማ ተቀበለልና ብሰማያት ትነብር አቦና ስምካ ይቀደስ መንግሥትኻ ትቀደስ መንግሥትኻ ትምጻእ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንዝበደለና በደሎን ከም ዝሓደግናሎም በደልና አበሳና ሕደገልና የታባአነ ጊዮስ
ወግዝእቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም እና ድንግል ብስጋኹም ድንግል አደ እግዚአብሔር ሰላምታ ሰላም ስኺ ኸበንስት ብረኽቲ ፍረኸርስኹም ብረኽቲ ኦም ተሰጋ ወፍሴት ደስ ኃጢአትና መክሰሪየልና ናብ ፍቅር ወድኸ ኢየሱስ ምንታና ምህረት ለምንልና ወአርባዕተ አልባቢክሙ ለሰማያት አምሪሃ ለእግዝእትነ ማርያም ወላዲተ አምላክ ዘኢይኩሉ ሰማያውያን ምድራውያን ፈጽመው ውዳሴሃ ጸሎታ በረከታ ምሕረተ ፍቁር ወልዳ ይሃሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። ቁድመተ አምሪት ሆይስሙ ህዝብ እንዘለቦና ስሙ በአይዛንክሙ አንብር በልብክሙ እባ ወክብራ ወዳሴሃ ለእግዝእትነ ማርያም ዘውራጅ ማርያም ማርያም ይህልመር ለመንግሥተ ሰማያት እግዝእትነ ማርያም ነውርና አለም በልና አምላክ በእንተ ጊዜ ማርያም ተገብረ ኩሉ ዓለም በእንተ ጊዜ ማርያም ተፈጥሮ አዳም ወሔዋን ህይወቴ በላ አዳም ለብስታ ምሮ ክመጥ ወፅግ እግዝእትነ ማህቀዎም ከርሰ ብእሲቱ ምክርታት ዘይፀውሮ ለእግዝእትነ ማርያም ሰበት ህዝበ ኩሉ አይ እንዘ ሰሚየቶ ወአይ ዘግራግ መለቶ ወአይህልና ዘይክላለቶ አብፀቶ ወባይትን ይስተነገረኩ መጠነ ተክለ ነግደ ማርያም ተነገረት ማዳም እስከ አብርሃም ወአብርሃም እስከ ሙሴ ወእም ሙሴ ከራሱ ወልደ እሴ በብዛ አምሳል አስራት ወስሮ ወልደታ ለእግዝእትነ ማርያም እምቤተ ዳዊት ንጉስ መንገለ አዎ እምቤተ አረን ካን መንገለ ማስማ አቦሃ ያጨሙ ሰመላዲታና ለመንቶ ቦቶ ደንግለላም ለሰው ለመላእክቲ ተቅደም ዳልና እስማ አበስ ወቶ ተወሩ ድምድር ባዘ ቀደም መኑ ከመግተ ማርያም ዘኮን መራፋው መኑ ከመግተ ማርያም ዘኮን ቤተ ለመንፈስ ቅዱስ ይትካሃለው ነቢል ሰብን በለኃጢአት አልቦ ዘጾር እሳት አልቦ ዘገብረ ኃጢአት ዘእን በለክተ ማርያም ባይትናግተ ማርያም ትነጽ መላክ እግዝእትነ ማርያም ተአብም ኩለን አነስ ህልን ሃለክተ ማርያም ለአምላክ ወኩሉ መልክ ሃለክተ ማርያም መልክ አምላክ ማርያም ቆሰበት ለአምላክ ወንጽናሃ እግዝእትነ ማርያም ኮኖተ ለአምላክ ማይደር ፍሳክተ ማርያም ወለደተ ለአምላክ በድንግልና እግዝእትነ ማርያም ንግርት በነብጥ እግዝእትነ ማርያም ስብክተ ሐዋርያት እግዝእትነ ማርያም ውድስ በልሳነ ኩሉ ፍጥረት አኩርዋ ወልደ ቤተ ክርስቲያን ስበይ ዝብላኩም ለሃጣን ወሃቢተ ጸጋይ ስለዘይት ላካ ሰና መልእክተ ተአመኑዋ በኩል ብኩም ዘይትናፍቁ ስመደም ላይትኩም ወቅድመ ስእላ ስጉዱ ወይበል ኩሉ መላእክተ ሰማይ ሰግድለች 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 ወድሰች እግዝእቴ ማርያም በከመ ወድሰች አንስ አፈወርቅ በርሰን ተፈሰይት የማነ ቅድስን ግዘት ተሰጎም ንቸ ዘብሔር ቆሎ ጻምነች ተፈሰይት ማርያም ዘው ጻምነች ነላቡ ሄር ዘባማም ዘሐሰሰብ ለበግ ጉዱፍ ወሰብረከ ወጸረደ በመትከቱ ተፈሰይት ማርያም ድንግል እንተ በቺ ተበት ከማይሰረሃም እንተ ገደፋቅ ጆርስ እንተ በሰግ ምድር ቅድስት ተፈጻች እግዚአብሔር እንዘይ ጽያን በደመና ብሮ ወአብሸተች ተፈስተ ማርያም ዘሰራም ልጅ እግዚአብሔር ቃል አርበ ቅዱሳን ይሁ ተፈሲ እግዝእተ ማርያም ንግል ዘሰምረ ብቻ እግዚአብሔር ትብለን ነጭ ቃል ዘንሰግልቱ ምሳው መንፈስ ቅዱስ ተፈሲ እግዝእተ ማርያም እሞ አንተ ለዛ ሐዋርያ አነ ተፈሲ እግዝእተ ማርያም ዘወለች ለአማኑኤል ዘአቀበ ማህቲክ ሙላንቸን በለምሰናም ድረልቱ ሰላም ለእግዝእተ ማርያም ተወለች አምላከ እንዘ ይትነሰስ መተረተ ማይ ጸንች ሰላም ለእግዝእተ ማርያም ተወለች ንጉሰን ዘይትራወን ዘይትወለድ አንቀጸ ማይ ተመንገናች ወተሰመች ማመተ በልደተ መርሃይነ ቅዱስ ሰላም ለእግዝእተ ማርያም ስመረካዎች መጎሰ እግዚአብሔር ምስለች ጸልዮ ሳለነ ምሕረት አቁሮ ልጅ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ታምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ምሕረተ ፍቁር ወልዳ ይሃሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። ወሃላ ሀብድ ብእሲ ዘስሙ ጴጥሮስ በዋርስ ወሃነጸ ቤተ ክርስቲያን በስመ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወረደት እግዝእትነ እምሰማይ በውዳሴ ዘኢይትካል ወነበረ እንዘ ያስተበቆ ሀቢሃ ወሀበ ወልዳ ያርእዮ ምስጢረ ሥላሴ ወተከፍተት ወተወክፈት አስተበቆቶ ከመ ትስአለቱ ከመ ይግበ ዘይፈቅድ ወወልዳ ተወክፈ ስእለተ እሙ ወከሰተ ለቱ ምስጢረ ትስልሱ እስመ ኮነ ድልዎ ከመ ይርአይ ምስጢራተ በከመ ርእየ ጴጥሮስ ርእሰ ሐዋርያት ወርእየ ሰለስተ ፀሐየ ኡርያነ በእበይ ወበጸዳል አሐዱ ብርሃን ይሰርቅ እምኔሆሙ ወዝንቱ ትድምርተ መለኮት ወዘንተ ምስጢረ ርእየ አብ ጴጥሮስ ወሰምዐ ቃለ አብየ ዘሙሉእ
ስብሃተ እምሃበ አብ ዘከመ ሰሙ ጴጥሮስ ርእሰ ሐዋርያት ወደቂቀ ዘብዴዎስ በላዕለ ደብረ ታቦር ወኮነ ዝንቱ በዕለተ ሰንበት በጊዜ ፍጻሜተ ምስጢራት ወፍጻሜ ቅዳሴ ከደነት ደመና ምስዋዕ ወርየ ውስተ ጻሂለ ሕፃን ዘሰናይ ራእዩ በዲበ ምስዋዕ እንዘ ያነጽር አጽባይቶ እምውስተ ደመና አብ ሀበ ሕፃን ወይብል ዝንቱ ውእቱ ወልድየ ዘአነ ቦቱ ሰመርኩ ወሰበከ ፈሎ ለህብስት ቅዱስ ወበጽሐ ሀበ መካነ ዘይሐትም ቦቱ ህብስተ ወባረከ ወከፈሎ ወፈልፈለ እምነ ማኢበሉ ነቃደም ወርህሰ እምኔሁ ምስዋዕ ወኩሉን ዋዩ ወሰበ ባረከ ውእተ ጽዋዕ ተሴረየ በደም አጽባዕቱ ዘውስቴቱ ወኮነ ዝንቱ በቤተ ክርስቲያን ወላዲተ እግዚአብሔር ቃል ዘተሰብአ በዕለተ ተስካራ ክቡር ወእይክ ለአድ አንሆቶ በዕለተ ተስካራ ዘተገብረ ተአምራቶ ወምክራቶ ዝንቱ አብ ቅዱስ ጴጥሮስ እስመ ብዙኅ ውእቱ ዘገብረት ለቱ እግዝእትነ ቅድስት ድንግል ማርያም ወላዲተ አምላክ በኃይለ ወልዳ ክቡር ወዋሕድ ወሰብአ አስተበቃ ሀቢሃ ወሰአላ ተውህበ ለቱ ኩሉ በእንቲአሃ ወጎድጎደ ወተርኅወ ለቱ በትንብልናሃ ሐሰሰ ወረከበ በስእለታቲሃ ሁባአ ምስጢረ ወግሩመ ወመድምመ እስመ አልቦ ዘይገብር በሰማይ ወምድር ምስጢር ዘርየ ጴጥሮስ ምንትኑ የአቢ እምነጽሮ ሥላሴ ወተዋህዶ ተመለኮት አማነ ሰአለ ሀበ ዘይደሉ ይስአሉ ሀቢሃ ሀበ ዘጾረት አሃደም ሥላሴ ወአማነ ረከበ ባህርየ መለኮት ዘአልቦ ዘይመስሎ ወእይክ ለዓለም ነሲእቶ እስመ ኢይሬእይዋ ወኢየአምርዋ ወውእቱ ይሬኢ ወየአምር እስመ ሀቤሁ ይነብር ወሀቤሁ ይህሉ ኦ እግዝእትየ ቅድስት ድንግል ማርያም መኑ ዘሐሰሰ እምኔኪ ወኢረከበ ኩሎ ዘፈቀደ ወመኑ ዘተወከለኪያኪ ወተሃፍረ ወመኑ ዘጸውዐ ሀቤኪ ወሰደኪ አፍአ ዘእንበለ ዘአባእኪ ውስተ ቤተ መርዓ ኦ እግዝእትየ አስተበቋኪ ከመ ትምጽእ በጉግአ ሀበ ገብርኪ ሀበ አግብርትኪ ወአይማትኪ ዘያፈቅሩኪ ጽኑዓ ወበከመ አፍቀረኪ ውእቱ ኩንዮ ስምዓ ጸሎታ በረከታ ምሕረተ ፍቁር ወልዳ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ ሃሌሉያ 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 ማርያም አድኅነነ በተአምርኪ ኃይለ ወስርተነ እምርሳ በጊዜ ንጹሕ ቁርባን ልናስዞትነኒ ውስተ ዝመካን ወላዲተ አምላክ ማርያም መደሰሳ ወሩካብየ አቅረብኩ ለኪ መቲተሞ በረከታፉኪ ማዛ ወዘከቦ ምንዳቤ ህብስተ ከፈትት ኢሳይያስ ይቤ ስብሐት ለኪ ማርያም መልቆ መላእክት ዛርያ ስብሐት ለኪ ማርያም መልቆ ጻድቃን ዘገዳም ለኪ ማርያም መልቆ ርደቱ ለዝናም ስብሐት ደሉ ለናምርኪዮም ለናዝዙርኪ ተፈስሐ ኩሉ ዓለም ብምልአ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማለድክሎም ንዓና ድማ ማልደልና እዚ ጾም እዚ ድማ እስኻ ትሪኦ እስኻ ትቕበሎ ግበረልና ብሰላም ኣጀሚርካ ብሰላም ኣፈፅመና ሕቶና ዝምልስ ሓሳብ ልብና ዘስምር ድልየትና ዘማልእ ግበረልና ነፍሳታ እግብርቲ ጓይማቲከ ገብረ ትንሳኤ ወልደ ዮሃንስ ተስፋ ጋብሪ ወለተ ሰንበት ብስራተ ገብርኤል ወለተ ክርስቶስ ነብሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣፃናንዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣመሳና ንድገልና ካብ ክፋድ እና በራ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ኣውዚትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ዕድና ብስጋኽ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ
ንስኺ ካብ ኣንስቲ ብርክቲ እግዚኣብሔር ምሳኺ እዩ ኦ ፍሰት ደስ ይብልኪ ሓጢኣትና ክሰሪየልና ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ስብሐት ወውዳሴ ለማርያም ስርጉተ ቅዳሴ እግዚኦ ነፍሳታ ግብርቲከ ወአእማቲከ ገብረ ትንሣኤ ወልደ ዮሐንስ ተስፋ ጋብር ወለተ ሰንበት ብስራተ ገብርኤል ወለተ ክርስቶስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣጻናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዑሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ነፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ሃሌሉያ ወስረይላቲ ለነፍስየ እስመ አበስኩ ለከ ሃሌሉያ ወስረይላቲ ለነፍስየ እስመ አበስኩ ለከ ወስረይላቲ ለነፍስየ እስመ አበስኩ ለከ ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ስብሐት ወውዳሴ ለማርያም ስርጉተ ቅዳሴ ነፍሳታ ግብርቲከ ወአእማቲከ ነፍሳታ ግብርቲከ ወአእማቲከ ነፍሳታ ግብርቲከ ወአእማቲከ ገብረ ትንሣኤ ወልደ ዮሐንስ ተስፋ ጋብር ወለተ ሰንበት
ብስራተ ገብርኤል ወለተ ክርስቶስ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ጸናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና በሳና ሕደገልና ካብ ኩሉ ክፉ ኣድሕነና እምበር ናብ ፈተና ይተእትወና መንግሥትን ሓይልን ክብርን ንዘላለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለከለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበል ኃጢአትና ካሕድገልና ናፈቆድ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሐሰሰኒ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሐሰሰኒ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሐሰሰትከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሐሰሰኒ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሐሰሰትከ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሐሰሰኒ ስብሐት ወውዳሴ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ስብሐት ወውዳሴ አይረፍ ነፍሳት አግብርቲከ ዋይማቲከ እግዚኦ ነፍሳት አግብርቲከ ዋይማቲከ ኩሎም ክርስቶሳውያን ነፍሳት አግብርቲከ ዋይማቲከ ኩሎም ክርስቶሳውያን
ነፍሳት አግብርቲከ ወአይማቲከ ገብረ ትንሣኤ ወልደ ዮሐንስ ተስፋ ጋብር ወለተ ሰንበት ብስራተ ገብርኤል ወለተ ክርስቶስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለው ፃናንዓልና ኣብ ሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፈቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ዕለት እንጀራና ሎሚ ሃበና ንሕና ንዝበደሉና በደሉን ከም ዝሓደግናሎም በደልና በሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ወግዘትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለከ ሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለካ ኣለኹ ስኺ ኻብ ኣንስቲ ብርኽቲ ኢኺ ፍረኸርስኺ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍሲት ደስ ይበልኪ ሓጢኣትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ወካይበ ናሰበኩ ዘኩሎ እግዚአብሔር ራብ ለእግዚእ ወመድኃኒነ ኢየሱስ ክርስቶስ ተለኖሙ አግብርቲከ ወአይማቲከ ከመ ነፍሶሙ ያግዝ ውስተ መካን ስዑር ወሀበው ማየ ዕረፍት ወያህብር አንሥኦ ሥጋሆሙ በዘባቲ ሰራለተ በዘይትየሰው ተስፋሁ ዘበሰማያት መንግሥተ ክብሎሙ በንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ ዘለዕረፍት ስልጣን በቱ እግዚአብሔር አምላክን በእንተ እለኖ ነፍሳተ አግብርቲከ ወአይማቲከ መሐረ ወተሰአላ ነፍሳተ አግብርቲከ ወአይማቲከ ኩልት እግዚአብሔር አምላኽና ምንት ዝሞቱ ቦታትናን ኣዴታትናን ኣሕዋትናን ሓትናን ንልምነካን ማልደካን ኣለና ናብ ዝለምለመ ቦታ ናብ ነዘላለም ሞትን ነፍሶም ዕረፍቲ ክትበታን ስንሰኣት ዝመዳብካ ይዕለት ከዓ ስግዖም ብሕብረት ከተሰንስእ በዝሰይሑ ተስፋኻ ድማ መንግስተ ሰማይ ከተውርሶም ንምነካ ኣለና በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ
በእንተ ነፍሳተ አግብርቲከ ዋይማቲከ መሃራ እግዚኦ ለነፍሳተ አግብርቲከ ዋይማቲከ መሃራ እግዚኦ ለነፍሳተ አግብርቲከ ዋይማቲከ መሃራ ወዘሰአላ ለነፍሳተ አግብርቲከ ዋይማቲከ ሶም ሓራ ገርካ ብዘይ ምክልኻልን ብዘይ ክፍኣትን ሃቦም ስግዖም ከዓ በቲ ዝድለ ግዜ ሓብርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ መሃራ እግዚኦ ለነፍሳተ አግብርቲከ ዋይማቲከ መሃራ እግዚኦ ለነፍሳተ አግብርቲከ ዋይማቲከ መሃራ ወተሰአላ ለነፍሳተ አግብርቲከ ዋይማቲከ ብሰብ ዘይተሓስበን ነቶም ዘፍቅርኻ ብዘዳለኻዮ መጠን ዘይተሓለለን እዝን ዘይሰምዖ ዓይኒ ዘይረአዮ ንስኻ ኦ እግዚኣብሔር ሰናይ ኣስብ ክትብ ከለኻ መናህየ ወመናዝዘ ለሰብኦም መናህየ ወመናዝዘ ለሰብኦም ፈኑ ህየ ወመናዝዘ ለሰብኦም መናህየ ወመናዝዘ ለሰብኦም ፈኑ ህየ ወመናዝዘ ለሰብኦም መናህየ ወመናዝዘ ለሰብኦም ፈኑ በክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢዝ ይእዜኒ ወዘልፈኒ ወለዓለመ ዓለም አሜን አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ሀብተ ረድኤቱ ለዚህ ነው አምላክነ መድኃኒነ ኢየሱስ ክርስቶስ ወረተረ ያሉ ምስሌም ስለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ ቸርያላ ሶ ክሪያላይሶን
ኬርያላይሶን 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 እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐራ ሰላም ለኩልክሙ ጐይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካን ነዚ ንስኻትኩም ትሪኦ ዘለኹም ቅዱስ ሓጥምያትን ጻድቃን እንደለይ ግናኻ ኣይረኣዩን ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑ ናታትኩም ግና ዝርእያ ዘሎ ዓንትኹምን ሰምዓ ዘሎ ኣሕዛብኩም ንሳትን ዘልካ ምንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንጸርሕም ጸሎት ቅዱሳን ብቕዓት ግበረና ወንጌል ቅዱስ
ዳንኤል ቅዱስ ወተጓይለው ዎሙ ምክረ ለሕዝብከ ወተማከሩ ዲበ ቅዱሳኒከ ወይቤሉንኡ ንስርዎሙ እማሕዛብ ወተጓይለው ዎሙ ምክረ ለሕዝብከ ወተማከሩ ዲበ ቅዱሳኒከ ወይቤልንኡ ንስርዎሙ እማሕዛብ ቅዱሳኒከ ወይቤልንኡ ንስርዎሙ እማሕዛብ ሃሌሉያ ቁሙ ወአጽንዑ ቅዱስ ዜና ለእግዚእነ ወመድኃኒነ ኢየሱስ ክርስቶስ
ቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ መሐረና ኩሉ ግዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲግካ ተዓርቐና ከም ምሕረትካ እምበር ከም በደልና ይትኺደና ጾምና ባርኸልና ቀድሰልና ንሓዋርያት ከም ተቐበልካሎም ንዓና ድማ ተቐበለልና ሕቲ ሃዋርያት ከም ዝመለስካ ሕቶና ዝምልስ ግበረልና እናሓቶ ድማ ሰማያዊ መንፈሳዊ ዘለዓለማዊ ኸውን ድማ ስኻ ርድኣና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ነፍሳት ኣግብርቲ ኳይማቲከ ገብረ ትንሳኤ ወልደ ዮሃንስ ተስፋ ጋብር ወለተ ሰንበት ብስራተ ገብርኤል ወለተ ክርስቶስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ኣጻናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕውሳና እንደገልና ብፍቓድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ እዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኺ ድንግል ኢኺ ብስጋኺ እውን ድንግል ኢኻ ደ እግዚኣብሔር ጽባሕ ኮይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብርኺ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ንአ ወንጌለ መንግስት መንግስቶ ጽድቆ ዝዓወፈና ዓወፈይ ኩከ መንግሥተ ሰማያት ቅርባኤልና ምእመናን ዘነስዑ አውደጀ ችርየስ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ማቴዎስ ምዕራፍ 23 ካብ ቁጥሪ 29 ክሳብ ፍጻሜ አቱም ግቡዛት ጸሐፍትን ፈሪሳውያንን መቃብር ነቢያት ተሰርሑ መቃብር ጻድቃኑን ትስልሙ ለኹም ወይልኹም بزمن أبوتاتنا نرنا أنت نخونسي أبدم نبيات أيم تسأمبرنا أنت بللهم باركاس دك قتلت نبيات مخانكم بعلهم تمسكروا لهم نسخاتكم مسفر أبوتاتكم ملؤوا نسخاتكم من مسفر أبوتاتكم ملؤوا أتماتمان ولود اتمن دلاي تمن كما يقولكم كفر جهنم كتملكوا سلازي إنه نبيات طبيبانن صحفتن الخلكم اللهو نقاليهم تقتلون تشغلون نقاليهم كا أبيت صلاتكم تقرفوا كابعدين أبعد تسقوا مالهم اتخابدم أبيل صادق جميروك سابدم اتي أمم قبيت مقدسن مسو انز قتلكم وزكرياس ودبراكياس أم مدريز فسس كله صادق دم أبخاتكم كبت صحيو إذا كله نزول دزي كم زبصحو بحق بلكم الله يرساليم أتن نبيات التقتلي نتمنى بخت تلاقوا بأمن التشفلقي كم تدرهون تشاوتا أبتحتي أخنافا أتأكبهم كنديس عندك خيك أكبهم زيد لخو أمو أبخم دقيم بسمك زي أبي هرز متصبرخيو كساعة تبلو كاب حجي أي كترينيخم أمو إنه بيتكم عنيا كترف إياه قبلكم الله سماين مدرن كحل فيك على جناي كحلفني بلا كرسدك أما زامرتو نأمن على قدس وانجيل
بسم آب وولد ومنفس قدوس هذا أملاك أمين التحوي يبذل بنا زخون من تجزار سمون من تخان نسوا مسواتي يبذل قربلون زعرقلون جزية كابيت كريستيان كي وسأخا محرت من تركب سريت حتيات لمن نتم انتخاد سلن زقربن كهانا يتحدى قدعا كماي كنتنت زيتت أمك أزوز وحبير كخيت وصا وشت بيت كريستيان كون كدعا نتغهان سيمبلو نتم انتخاد لمنون سريتن من أنت كلهم حتى أن أملاهم كان حسيل لهم ظلمنا سماع عتاسب سريت حتيات كات قبل أنت دا أتدلخون كاس سلام أنتاي كبيت كريستيان توس سلام أنتاي كخالق أنت خادني ظلمن نسخاب ما حتم سماع ومرعوي كرسوس حتم كنا سغاد أسلام أنتاي كنت خون كابيت جزيتي كابهاجرنا بهاجر بالبخات تزور مباركة بيت كريستيان دقها توسعك يا بعد ما خلاص لزي ركب نسخان زل عالم نبقى ما أنت غيت أتو أفدقي أتعز والكايا مرعوي أبز مسأ جزي حسيتن مرعوي أم عصات خفت اللو تمقبون بعد جنايت وهبون مو كابو أي تعمنيو أب جزي خب كابو سجاوك بالله في تصمق بجروز سو مرعو زرعي من هاللو وديك زياب هرب عالم حدش جبر جبره عالم زكاب زفتر كا بيجكاو خم إز جبره البون أب جزي مرعو خابو كبلعون بو زعمن كأخص عزل عالم هي أو كينو كنبرن أب كن محواريات قدس سجان كبر دومن سرعي أب جزي مرعو مبلعون مسن زخانة دم بعلو يسوع كريستوس يقدس سجان كبر دومن كسعزل عالم نسرت حتيات بو هيوان كن كون ذهبنا أملاخنا بروخ ينعو كسعزل عالم مسجانا يكون أمين ناين السحات صلوت أقوي تاخذ العالم زحاتك زيابير أبكو سنفسنا سجانا منفسنا تفوس نسخايخا بعف حدا ودخا بقويتانا أملاخنا مدحنا يسوع كريستوس نبنا بيترس نسخاخا وحيخا أبرزها وزي أن بيت كريستياني كان صاينا يسأل أبدقتات كتفوان كنا وصوانا يقولون يوم نفتح منكس سماياتنا حاك بكا مدر أسر كاب سمايت تأسر كون أمن تفتح غيرما أب سمايت تفتح كون يزول كان السغاخا سبتنا نسمبارات كخلهم باب سمام بقال منفذ قدس تفتح الناس أزوات أن يكون حتى بدل ينام زخون كبعي بقال باريخون بفلتاتهم زي فلتات تبدلوا قويتانا زي ما قال تخبطاتين ديتاتين حواتين حتين أصني خحلوا ومن تما حسنا منكم خاتياتين يام بدل ينام زخونكو نعين تحت باريخا فتحن باب سلس قدس أبو منفذ قدس تفتح الناس أزوات أن يكونوا ومحارب على بزم حرات مفكر سب زخون كازيابير أملاخنا حتى إن بدل ينام زخون كوعي بقال باريخون تفتح يكون ومحارب على بزم حرات مفكر سب زخون كازيابير أملاخنا نعلم حتى ترى نايسبتنا نسمبارات كان صحوم تقبل نيجل علم وتبرهان كون أبرهان لهم كل حتى من حدا قال لهم نسخالوا ومفكر سب يخمو وجابير أملاخنا بعلو بزم حرات ما عاد كازر حق محرات كاز بزح صادقنا عين باريخ حتى تيسر اللي كلهم سبتنا نسمبارات كون كبر لين كمر جمن أدحنام وقويتا بإن زاربهم بإن سرهم بإن حسبهم كلنا عخان تبدلناك حدا قالنا سريلنا نحسيلنا يقرب لنا جابير أملاخنا نسخالوا ومفكر سب يخمو وقويتا تفتحنا الناس أزوج أنا نكبرنا نقول زخام فتحيهم حتى تنيان زخون كنا عين أقل قال لي خام فتحني وقويتا أعرف نفس أبونا أنطونيوس وقويتا نبص باباسنا بمكاري الذكرهم أملاخنا نبص عمتات النوح زمانات بصدق بسلام نحلوا لنا وقويتا نقول لما راح تنسوا سلطان بصدق بسلام نحلوا وقويتا اللي كانوا باباساتن يبيسكوبوساتن قساوسن دياقوناتن أنا أقول نسيسنا أن ببتن مزمران عندنا قلن منكوساتن ردان طوارن نزيب لنزا تاماتن سوتن أنسنا رجوتن سانتنا بزعدس بيت كريستيانكا قيمة من زلوا حزب خان كلهم ذكر بأمنة كريستوس أصنع يوم أقويتها بقولنا حيمانة أني عم نزمت بوتاتنا نديتاتنا نحواتنا نحاتنا نذكرهم نفسهم من مس أبراهام نشاكني أيكو بنانبر أقويتها نفسها أقبرتك أيماتك قبرة ساية ولدي يوحنس تسفى قبر ولا تسنبت بسرات جبريل ولا تكريستوس نفس كلهم سماعات إرترام مس أبراهام نشاكني أيكو بنانبر أنا هم كاب كل بدل مرجمن كاب كحدتن كاب حسيخا من محل موجازنا دحنا نبخ حدتن برخصتن مسكحات لوت هايمانتهم من مسأرة ماويان كم مسن براد حننا وقويتات ببن حيلن لبن مسو علن أيمرن هبنا كل ساعة كاب زفاتاتنا كل قبر سيطان كاب حجي كساعة نزل عالم فتسمنا كم من رح قبرنا وقويتها فقر كان دليت كان كل ساعة كم فتسم هبنا سمنا ونس كلهم كل ساعة سمايتاتنا من قصة سمايات أما صحفي وصحف لنا بقويتنا يذكر صوص مسؤول مسمن فت كل سن مسجانا سلطان بأوزل لك لومون كل ساعة نزل عالم آمين تسألك እግዚኦ مدرك ቀዳሚው ቃል ውእቱ ቃል ቃለ እግዚአብሔር ውእቱ ቃል
ሀበ ማርያም ሀደረ አንጺሆ ስጋ ሀበ ማርያም ሀደረ ቀዲሶ ሀበ ማርያም ሀደረ መለኮቶ ሰራ ሰንበተ በቃሉ ወጸቀ ወሰላም አርየነ እግዚኦ ሳይለከ ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የአሎ ማእከሌክሙ ተሳልገ እግዚኦ ምድረከ ሃሌሉያ ቀዳሚሁ ቃል ውእቱ ቃል ቃለ እግዚአብሔር ውእቱ ቃል ሀበ ማርያም ሀደረ አንጺሆ ስጋ ሀበ ማርያም ሀደረ ቀዲሶ ሀበ ማርያም ሀደረ ሰራ ሰንበተ በቃሉ ወጸቀ
ያሉ ማየት የለሙ ርና መዝሙር መልአክ አም ተቀበልካ ተቀበለልና በሰማያት ትነብር አቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕናን ዝበደልና በደሎም ከም ዝሓደግናሎም በደልናን አበሳና ፈቃድና እምበረ ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ወዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ውሕልና ከድንግል ኢኺ ብስጋኹን ድንግል ኢኻ ኣደ እግዚኣብሔር ፀዋት ጎይታ ሰራዊት ሰላም ለክለኹ ንስኺ ከዓ ንሱ ብርኽቲ ኢኺ ፍረ ከርስኹም ብርኹም ተጸጋ እግዚኣብሔር ምሳኺ የውስጥ ደስ በልኪ ኃጢአትና ክሰሪልና ነፍቲ ወድኸ ኢየሱስ ክርስቶስ ምንታና ምሕረት ለምንልና አሜን። بسم آبن والدن منفس قدسن حد أملاك منفس قدس آخر سمايات وريدو نزم أسوات زللان زقدس اللان زعل زياخ ندي تفرح يا ذا سعد زياخ ندي تسمم يا سلام إزيابير مساين مسكلكم من أنت كلوا بسمنام بفرحاتن قومن صليون كلو زدبر صادق وزيان كبر سنبت إذا بناسي هذا እግዚአብሔር ይፈልጠኒ ኩሉ ዘገራለት ጻድቅ ውእቱ ወዘያከብር ሰንበተ ቤተክርስቲያን በጊዜ ቅዳሴ ወይዘማ መጻሕፍተ ቅዱሳት ወይታገሰ እስከ ይፈጽሙ ጸሎተ ቅዳሴ ወይተመታ ቁርባን ይሰደድም ቤተ ክርስቲያን ዋስተቀረ ቁመተ እድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመ ማሩነ ሐዋርያት ባብሊሶሙ نذكر نقول ما في سماء زل عاصمة هبهم بزبلة صدمة وزعل زيانة بخان زمصار كباريخة تقبل له قربان أبيل صادق مسوات أبونا أبراهام كابتام ولت قال تسانتيم كم تقبل كاكم وبزعون وحدن حبهم قولن زخنة نعبارت كا أما أم تقبل أوايتهم كاب كل سنات كاملة قدسم كأم ذرهم ذكروا أب سماء زلوا من قصة ذكرهم بعالم منيت حدقهم وقويتا قد كاد لخونات قد لخ ما قد قابيت مرسقط يهاد ما كبار يا خيت فلي ردا أخونا نايت قدفنا عمل خير مدحني إني خمسة لا يتبلنا أو لجيت شريس يسوع كريستوس
ወድህ ያው እግዚአብሔር አገስ ማን ተስፋል ማመጣን አላትነኒ አሜን ክርስቶስ አምላኽና ዝህብስ ዝንስር ኃጢአት ዝኻኹም በሐቅ በየማን ከዓተብ ቢድካውን ባርኽ በኃይልኻ ቅዱስ መንፈስ ካዝና إذا هبست زي نسرت حتيات زبخايخ آمين يسوع كريستوس لك كائنات يسيفن نيقديمسن بلفسي بفتان بشتن كم زغنا زخا مخم سمر كالم كم او سمرلنا آمين أبي أبير سريت حتيات مركاب زقداس يزي مسغانا عزيز عبيت زي قبل يخون حيلم برهانن قداسي النزابية كريستيان زي أيخون ويا أبير أملاخنا أبرخا قربان أبيت تقبل كأننا وشتمن كابن أبراهام أبر سنبان إلياس بن باكر ميلوس نداويت أب أبدورنا إياه وساويت أبيت مقدس كلتس أنتيم كام بلد تقبل كا كمون قدسم كازغربوني حتى باريخ ما بأم قربان تقبل بجحات ياتيخون بزعل مزم بزمس إنسان وقف ديول من كل سعن نزل عالم عالم እግዚአብሔር ጓሳዩ ዝጎድለኒ የብለይን ኣብሎም መሻኻ የብለኒ ናብ ዝዓርፈሉ ማይ መርሓኒ ንሱ ሓድሽ ሓይሊ ይህበኒ ምእንቲ ስሙ ኢሉ ብመገድ ጽድቂ መርሓኒ በትርኻን ምርኩስካን ይህፃናንዓኒ እዩ ብሩባሩባ ድነሞት እኳ እንተኸትኩ ንስኻ ምሳይኻ እሞ ክፉእ ኣይፈርህን እየ ንስኻ ኣብ ቅድሚ ጸላተይ መኣዲ ትሰርዓለይ ጽዋይ መልኢ ጅርብብ ኣሎ ብሓቂ ሳህልን ምሕረትን ብኩሉ ዕድመይ ክስዕባነ እየን ኣብ ቤት እግዚአብሔር ከዓ ንዘላለም ክነብር እየ ሃሌሉያ ምስጋና ንኣብ ንወልድ ንመንፈስ ቅዱስ ሎምን ኩሉ ሰዓን ንዘላለም ዓለም አሜን ኦ ክርስቶስ አምላኽና ናይ ብሓቂ ጎይታና ኣብ ቃና ናይ ገሊላም ፀውዖኻና መርዓ ዝኸድካ መዝባረክ ካለም ነትማውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበይኑ ሕጂ እውን ከምኡ ግበሮ ባርኮ ኣንፀሃዮ ኩሉ ሰዓን ህይወት ነፍስናን ስጋናን መንፈስናን ይኹን ኣብ ወልድ መንፈስ ቅዱስ ምሳና ይኹን ወይን ደስታን ሓጎስን ምላእ ንሰናይ ነገርን ህይወትን መድሓኒትን ስርየት ሓጢአትን ልቦናን ፈውስን ምኽር መንፈስ ቅዱስ እውን ይኹን ሎምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን ሁሉ ዝሓዘ እግዚአብሔር ኣምላኽና ብሩኽ እዩ አሜን መድሓናን ኢየሱስ ክርስቶስ እውን ብሩኽ እዩ ናመሰናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ዝሓዘ እግዚአብሔር ኣምላኽና ብሩኽ እዩ መድሓናን ኢየሱስ ክርስቶስ እውን ብሩኽ እዩ ናመሰናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ ለምን ኩሉ ሰዓን ዘለዓለም ዓለም ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕቲ ዝንጸልዩ እግዚአብሔር ዝለመንካዮ ኩሉ ይስማዕኻ ናይቲ በኩር ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋዕቲ ከም ተቐበለ መስዋዕትኻን ቁርባንካን ይቀበለልካ ንበል አቡነ ዘበሰማያት ኣብ ሰማያት ንነብር አበና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ሃይለት እንጀራና ሎሚ ሃበና ንሕና ንበደልና በደሎም ከም ዝሓደግናሎ በደልና ንሰማህ ደገልና ካብ ኩሉ ኣድነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ዘለዓለም ናትካ እሞ ወለተ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለኹ ኩልናኺ ድንግል ኢኺ ስራኹን እግዚአብሔር ጎይታ ሰራዊት ሰላም ለክለኹ ፍሬኹም ብሩኽ እዩ ኦም ልተጸጋ እግዚአብሔር ምሳዩ ደስ ይበል ኃጢአትና ሓጢአትና ናፍቁር ወድኺ ኢየሱስ ክርስቶስ ምንታና ነረለና ኣቦይ ቀሲስ ብቅዱስ ጸሎትካ ዘክረን እግዚአብሔር ንኽነትካ ሓለዋ መስዋዕትኻን ቁርባንካን ብብሩህ ገጽ ይቀበለልካ ወጎይታ ከተድሕነኒ ስመር ንበል ሰለስተ ጎይታ ከደሕነኒ ስመር ጎይታ ከደሕነኒ ስመር ጎይታ ከደሕነኒ ስመር ሓንሳብ ኣብ ዘለናዮ ብፍርሃት እግዚአብሔር ጸጥ ኢልና ንቁም
አሃዱ አሃዱ ውእቱ መንፈስ ቅዱስ አብ ቅዱስ ቅዱስ መንፈስ ቅዱስ ለእግዚአብሔር ኩልክሙ ምህረቱ ላዕሌነ ጽድቁስ ለእግዚአብሔር የሎ ለዓለም ለአብ ወወልድ ወመንፈስ ቅዱስ ለአብ ወወልድ ወመንፈስ ቅዱስ ይእዜኒ ወእዘኒ ለመዓለም አሜን። ሃሌሉያ ወለዓለመ አሜን። ሃሌሉያ ተንስ እግዚኦ ተሳሃለነ አሜን።
እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ نمسكن لنا سويرنا ردينا يحلونا نقربنا تقبلنا تماقبنا نصنعنا سعزا سعزيا أبتحنا يحجون بزعدس على زيام بكل زمن وتنام بفصم سلام كحلونا آها زي كله እግዚአብሔር አምላክነ እግዚአብሔር ኩሉ ተዛቡን ጎይታናን አምላኽናን መድኃናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን አውሽጢ ኩሉ ግብርን ነመስግነካለና ስለ ሰወርካናን ዝረዳእኻናን ዝሓለኻናን ናባኻውን ስለ ዘቕረብካናን ተቐበልካናን ስለ ዘቐብካናን ዘጽናዕኻናን ክሳዕ ዛሰዓዝያውን ስለ ዘብጻሕኻና ነመስግነካሎና እሱ አስጠብቅ كما يمهرنا እግዚአብሔር ويسال علينا እግዚአብሔር ምን ድክምህረናን ይቅረኽብለልናን ኩሉ ጊዜ ብሰናይ ግብሪ ምንታና ጸሎትን ልማኖን ካብ ቅዱሳኑ ክቕበል ካብዚ ብሩህ ምስጢር ስጉን ደሙን ብሓድነት ንምቕባል ብቕዓት ገብረና ንሓጢኣትና ክሰርየልና እንድለዩ ለምኑ ፍቅር ሰብ ስለዝን ልምነካለና ካብ ምሕረትካው እንደልለና ነዛ ቅድስ ስዕለት እዚኣን ኩሉ ዘመን ህይወትና ንኣኻ ብምፍራ ብፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ሕቡእን ጉህድን ዝኾነ كل جبر سيطان مخرق فعصبات من لعل صلان أقويتا كبارح آمين كله حزب خاونارح آمين نسبت هذا ونارح قزت من زحيشين عزلنا تمنى كربتين كل حل صلان كنا ركز سلطان ذهب كنا نسخا خمها كله فعاد احنا نبالها نمبرنا فتنا يتأتونا حدا ودخا قويتانا أملاقنا مدحنا يسكر كرسس من تفقر سبيل بزقبر محرة رتان مسخا معرو محوي مزخنا منفذ قدسين مسقانا كبرن صنعة بزلوك كالا من كل ساعة نزل ألم ألم لكل سلامات وزكاة كل زحز እግዚአብሔር ربون ويتنا أملاخنا مدحنا يسكر سن لمنا لنا العلو كله أبزخنات حانت قدس بيت كريستيان من تتم بان مسواتن قدامياتن أسراتنا مذكرتا مسكانا بزحن حدن حبو انقودن زقربو كوبو النادو ليزهبون زبلهم ديتوان مقسس ما يقبل اللهم نخلو قبرو رخص سلطان زلو እግዚአብሔር أملاخنا أيو
ተወከፍ መባኦሙ ለአብ ወተወከፍ መባኦን ለአብ ለነኒ ተወከፍ መባአነ ወቁርባነነ ተንሥኡ ለጸሎት እግዚኦ ተሳሃለነ ለኩልክሙ ምስለ መንፈስከ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃልና ምሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኻ ምእንተ ድሕነት ዓለም ነውር ዘይብሉ መስዋዕት ከም ትኸውን ኣቐዲምካ ነጊርካ ኢኻ ሕጂ ኸ ካብ ሕያውነትካ ሰናያት ልምን ንምሕፀንና ኣለና መፍቀር ሰብና ብዝናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዚ ናብዚ ፅዋዕ እዚ ገፅካ ርኢ ነዚ ህብስቲ እዚ ባርኮ ነዚ ፅዋዕ እዚ እውን ቀድሶ ንክልቲኦም ኢና ንፀሃዮም ነዚ ህብስቲ ንፁህ ስጋኻ ኸውን ለውጦ ኣብዚ ፅዋዕ ዘተኸደ ወይን ክቡር ደምካ ይኹን ንኩላትና ንምድሓን ንስጋናን መንፈስናን ነፍስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቕርብ ኣለና ሰማያዊ ዝኾነ ሄራቦኻን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም በምሳል 3 መዓልትን 3 ለይትን ዝነበርካሉ መቃብር ኣብዚ ብሩኽ ፃሕሊ ዝንቢርና ኣለና እሞ ንኦዳዊ ምስጋኻ ከም ዝገነዙ ከም ኣድያወ ሴፍን ኒቆዲሞስን ግበሮን ብቅሳነትን ዕረፍትን ክብርን ካብ አብን ወልድን መንፈስ ቅዱስን ረኺቦም እዮሞ ሎምን ኩሉ ሰዓን ዘለዓለም ዓለም ትእዛዝ ኣቦታትና ሐዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀልን ቅንዓትን ጽልእን ኣየሕድር ስግዶ ለእግዚአብሔር በፍርሃት ዕድሜ እግዚኦ ንሰግድ ወንሴብሐከ ኣዝየ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእዘርቲ በተካ ቅዱስኻን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻ ናይ ሃዋርያት وفيلك منفذ قدس زحدر كلام منفذ قدس قبلون زحدكم لهم حتياتهم كحد قلم من زحدكم لهم جنا حتياتهم ما كحد قلم من زول كام حجونا بزق قدس بيت كريستيان كقول جزينا كنسر عن صارون أنا قلتها أبز عالم زي حتيات كسرين كل ما أصرت عمس عن كفتهم كعصرون أقويتها نسخة سلطان كانت بكاء حج قام فكر سبك محرت كلام من دلنا لنا من تزمبارت كسبتنا نسنا بوتاتين عديتاتين حواتين حتين من تايم أنتم تخم تخون كعقل قالي خون أبقد ما سوي خارج سماد نبذلوا كل ما من معمن تلمنا كلنا ما قد محرت كسر قالنا كل ما أسر حتياتنا قرص لنا أقويتها فلتنا بدفرت كيف فلتنا بسحتات بتون كل كونه بخفاءات لب بجورخنا بمزرعة ويكافت أنت مسان تبدلناك نايسب دخام تفلتي خام أول وهم كرسو قوي تقول فترتنا حتياتنا سريت هبنا بارخنا قدسنا ناس أكبرنا نخل زخام فتحيهم أقويتها نفساتها أكبرت قائماتك قبرت نسائي ولدي وحنس تسفى قابر ولا تسنبت بسرعة جبريل ولا تكرستاس نفس كلهم سماعات إرترا ناي نفس عرفت هبلنا عنا ما فرح السم كامل عنا قدس فار كام سماعنا عنا أول وهبيتنا أملاخنا مدحنا يذكر الصوص نسقى خام ومسجانا كبرنا أخانا قرب لنا سماع بزخنا رب خان سخام عرم محوي مزخنا منفذ قدسن لو من كل ساعة نزل عالم عالم እግዚአብሔር ብምሕረቱ ሓደ ክገብረና ምእንቲ እዚ ሓድነት ዝህብ ስጉኡን ደሙን ሰላም ንልምን ኣሎና አሜን ክራይላሾን እግዚኦ ተሳሃለነ ኣቱም
እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንልምን ኣሎና አሜን። ኦ ጎይታ ይቅረበለልና። ዛዕ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምን ኣሎና አሜን። ኦ ጎይታ ይቅረበለልና። እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንልምን ኣሎና አሜን። ኦ ጎይታ ይቅረበለልና። እግዚአብሔር ምሶም ክቆጽረና ምእንቲ ቅዱሳን ነቢያት ንልምን ኣሎና አሜን። ኦ ጎይታ ይቅረበለልና። ንሳቶም ከም ዘስመርዎ ንሕና ውን ከነስምሮ እግዚአብሔር ምእንቲ ክህበና ዕድሎም ውን ክኸፍለና ምእንቲ ላይካን ሃዋርያት ንልምን ኣሎና አሜን። ኦ ጎይታ ይቅረበለልና። እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንልምን ኣሎና አሜን። ኦ ጎይታ ይቅረበለልና። ብንጹህ ልቦና ናይ ሃይማኖት ቃል ብዘይ ጉድለት ከቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ንነዊሕ ዘመን ንዓቶም ክህበና ምእንቲ ርእሰ ሊቃነ ጳጳሳትና ኣባ አንጦንዮስን ምእንቲ ብፁዕ ሊቀ ጳጳስና ኣባ መቃርዮስን ንልምን ኣሎና አሜን። ኦ ጎይታ ይቅረበለልና። እግዚአብሔር ናይ ክህነት ስልጣን ካብኣቶም ከየርሓቐ ትግሃትን ፍርሃትን ክሳዕ መፈጸምታ ክህቦም ጻማኦም ድማ ክቕበል ምእንቲ ቀሳውስቲ ንልምን ኣሎና አሜን። ኦ ጎይታ ይቅረበለልና። እግዚአብሔር ፍጹም ቅልጥፍና ክህቦምን ብንጽህና ክቐርቡን ጻማኦምን ፍቕሮምን ክዝክርን ምእንቲ ዲያቆናት ንልምን ኣሎና አሜን። ኦ ጎይታ ይቅረበለልና። እግዚአብሔር ድልየት እምነቶም ክፍጽሙ ትግሃት ክህቦም ምእንቲ ተራዳእቲ ዲያቆናትን አንበብቲ መጻሕፍትን መዘምራንን ንልምን ኣሎና አሜን። ኦ ጎይታ ይቅረበለልና። እግዚአብሔር ልመናኦን ክሰምዕን ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻማቐን ክቕበልን ምእንቲ መበለታትን ረዳእ ዘይብለንን ንልምን ኣሎና አሜን። ኦ ጎይታ ይቅረበለልና። እግዚአብሔር ኣኽሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻማኦም ድማ ክቕበል ምእንቲ ደናግል ንልምን ኣሎና አሜን። ኦ ጎይታ ይቅረበለልና። እግዚአብሔር ዓጽፊ ትዕግስቶም ክህቦም ምእንቲ ዕጉሳት ሰባት ንልምን ኣሎና አሜን። ኦ ጎይታ ይቅረበለልና። ብንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንልምን ኣሎና አሜን። ኦ ጎይታ ይቅረበለልና። እግዚአብሔር ሰናይ ዕድልን ሓጢኣት ንምስትስራይ ናይ ካልኣይ ልደት ጥምቀት ክህቦምን ብማህተም ቅድስ ሥላሴ ክሃድሞምን ምእንቲ ሓደስቲ ኣመንቲ ንልምን ኣሎና አሜን። ኦ ጎይታ ይቅረበለልና። እግዚአብሔር ኣብ መዋእሉ ብዙሕ ሰላም ክህቦ ምእንቲ መፍቀሪ ኣምላኽ መራሕ ሃገርና ንልምን ኣሎና አሜን። ኦ ጎይታ ይቅረበለልና። እግዚአብሔር ፍርሃቱን ጥበቡን ክህቦ ምእንቲ መኳንንትን ሰብ ስልጣንን ንልምን ኣሎና አሜን። ኦ ጎይታ ይቅረበለልና። እግዚአብሔር ንነፍሲ ወከፍ ዝጥዕሞን ዝሕሾን ድልየቱን ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና አሜን። ኦ ጎይታ ይቅረበለልና። እግዚአብሔር ብመገዲ የማን ክመርሖምን ናብ መሕደሪኦም ካብ ሰላም ክመልሶምን ምእንቲ ብባሕርን ብየብስን ዝነግዱ ሰባት ንልምን ኣሎና አሜን። ኦ ጎይታ ይቅረበለልና። እግዚአብሔር ምእንቲ ነናዒሎት ስሳዮም ክህቦም ምእንቲ ጥሙያትን ጽሙዓትን ንልምን ኣሎና አሜን። ኦ ጎይታ ይቅረበለልና። እግዚአብሔር ፈጺሙ ከረጋግኦም ምእንቲ ሕዙናትን ጉህያትን ንልምን ኣሎና አሜን። ኦ ጎይታ ይቅረበለልና። እግዚአብሔር ካብ ማሰርቶም ክፈትሖም ምእንቲ እስራት ንልምን ኣሎና አሜን። ኦ ጎይታ ይቅረበለልና። እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ንልምን ኣሎና አሜን። ኦ ጎይታ ይቅረበለልና። እግዚአብሔር ትዕግስትን ቅኖ ትምህርትን ክህቦም ፍጹም ዋጋ ጻማኦም ውን ክኸፍሎም ምእንቲ ዝተሰዱ ሰባት ንልምን ኣሎና አሜን። ኦ ጎይታ ይቅረበለልና። እግዚአብሔር ብቕልጡፍ ክፍውሶም ምሕረቱን ጸጋውን ክልእ ከሎ
በደሎም ምእንቲ ሕሙማትን ድውያትን ንልምን ኣሎና አሜን። ኦ ጎይታ ይቅረብለልና። እግዚአብሔር ናይ ዕረፍቲ ቦታ ክቦም ምእንቲ እቶም ካብ ቅዱስ ቤተ ክርስቲያን ዝሞቱ ሰባት ንልምን ኣሎና አሜን። ኦ ጎይታ ይቅረብለልና። እግዚአብሔር በደሎም ከይሓሰበ ካብ ቁጣዕ እውን ኣብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣሕዋትናን ኣሓትናን ንልምን ኣሎና አሜን። ኦ ጎይታ ይቅረብለልና። እግዚአብሔር ዝናም ኣብ ዘድልዮ ስፍራ ከዝንም ምእንቲ ዝናም ንልምን ኣሎና አሜን። ኦ ጎይታ ይቅረብለልና። እግዚአብሔር ንኣፍላግ ክሳዕ ወሰኖምን ዓቕሞምን ክመልእ ምእንቲ ማያተ ኣፍላግ ንልምን ኣሎና አሜን። ኦ ጎይታ ይቅረብለልና። እግዚአብሔር ንምድሪ ዝዝራን ዝዕፀድን ፍረ ገባ ምእንቲ ፍረ ምድርን ንኩልና ብጸሎት ንልምን መንፈስ ሰላም ክኸድነና ንልምን ኣሎና አሜን። ኦ ጎይታ ይቅረብለልና። መንፈስ ቅዱስ ንተንስእ ለቢናም ጸጉዑ ክንዓቢ ብስሙም ክንምካሕ ኣብ መሰረት ነቢያትን ሐዋርያትን ክንነጽ ጸሎትና ሰምዒ ክቕበል ንእግዚአብሔር ኣምላኽና ቀሪብና ንለምኑ እግዚኦ ተሳሃለነ ምስለ መንፈስከ ለአብ ወወልድ ወመንፈስ ቅዱስ ዘሰለስቱ አሃዱ ለአብ ወወልድ ወመንፈስ ቅዱስ እንዘ ሰለስቱ አሃዱ ለአብ ወወልድ ወመንፈስ ቅዱስ እንዘ ሰለስቱ አሃዱ ቅድስት ቤተ ክርስቲያን ማይደ
መለኮት ድንግል ማርያም ወላዲተ አምላክ ማዕጠን ዘወርቅ ተጾጪ በእሳት ብሩክ ዘነሳ መለት ዘይሰሪ ኃጢአተ ወይደመስስ ውእቱ ዘእግዚአብሔር ቃል ዘአይረገ ላቡሁ ርእሶ ዕጣነ ወመስዋዕተ ስሙረ ክርስቶስ ላቡከ ሰማያዊ ወመንፈስከ ቅዱስ ማህየዊ መጻይከ ዋዳንከነ እግዚአብሔር አምላኽና ቀደም ብኢድ ያስባርያኻ ወድነው የቅጽር ኢያሪኮ ከም ዘፍረስካ ከምኡ በኣይ ብቓል ባርያኻ ቅጽሪ ሓጢኣተይ ንሓጢኣት ኩሉ ህዝብኻ ናፍርስ መልኣኽና በኣትዮም ኣብ ቅድሚያ ደው ኢሉ እምልተ ጸጋ ተሓጐሲ ባህበል ክበላ ስኺ ካብ ኣንስቲ ብርኽቲ ኢኺ ክርስቶስ ወድኸ ለምንልና ሓጢኣትና ሓድገልና ስብሓት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ ስብሐት
ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሚን። ኩሉ ንጎይታናን መድሓኒናን ኢየሱስ ክርስቶስ ዘየፍቅሮን ከምኡውን ካብታ ብክልተ ወገን ድንግል ማሕደር መንፈስ ቅዱስ ዝኾነት ቅድስት ማርያም ውላዱ ዘይኣምን ዘበለ ጳውሎስ ከም ዝበሎ ሰዓቲ ሓድሽ ምሳት ጎይታ ዝተፈልየ ይኹን። መልእኽቲ ሃዋርያ ጳውሎስ ናብ ሰብ ዕብራውያን ምዕራፍ 11 ካብ 8 ክሳብ 16 አብርሃም ምስ ተጸውዐ ብእምነት ተኣዘዘ ኣበይ ከም ዝኸይድ ከይፈለጠውን ናብቲ ርስቲ ክቕበለሉ ዝነበረ ሃገር ከደ ነታ ኣምላኽ ዝሃናፂኣን ዝሰራሕያን መሰረት ዘለዋ ከተማ ይጽበ ስለ ዝነበረ ድማ ብእምነት ኣብታ ምድሪ ተስፋ ከም ኣብ ምድሪ ጓና ኮይኑ ተቐመጠ። ከምቶም ናይዛ ተስፋ እዚኣ መዋርስቱ ዝኾኑ ይስሐቅን ያዕቆብን ከ ኣብ ድንኳን ይነብር ነበረ። ሳራውን ግዚኣ እኳ ሓሊፉ እንተነበረ ነቲ ተስፋ ይብዋ ዝነበረ እግዚኣብሔር ስለ ዝኣመነቶ ክትጠንስ ብእምነት ሓይሊ ረኸበት። ስለዚ እውን ካብ ሓደ ከም ምዉት ዝነበረ ሰብ ከም ከዋኽብቲ ሰማይ ብዙሓትን ከምቲ ኣብ ገምገም ባሕሪ ዘሎ ሕፃ ክቁፀሩ ዘይክእሉን ተወልዱ። እዚኣቶም ኩላቶም ኣብ እምነቶም ጸኒዖም ሞቱ። ነተን እግዚኣብሔር ዘተስፎም ነገራት እውን ኣይረኸብዎንን ግና ብርሑቕ ርእዮም ብሓጎስ ተቐበልዎን። ኣብዛ ምድሪ እዚኣ ኣጋይስን ስደተኛታትን ኢና እናበሉ ከዓ ሓለፉ። እዚኦም ከምዚ ዝብሉ ሰባት ንዕኦም እትኸውን ሃገር ይጽበዩ ከም ዘለው የርእዩ ኣለዉ። ነታ ሓዲገምዋ ዝወፀ ሃገር ይሓስቡ ነይሮም እንተዝኾኑስ ክምለሱ ዕድል ነይርዎም። ናይ ኣብ በረኸት ናይ ወልዲ ፍቕሪ ናይ መንፈስ ቅዱስ ሃብቲ ከምቲ ኣብ ቅድስት ጽርሐ ጽዮን ኣብ ልዕሊ ኣቦታትና ሃዋርያት ዝወረደ ከምኡ ከዓ ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይውረድ። ሃዋርያ ጳውሎስ ሰናየ መልእክት ከዋሴ ድውያን ዘነሳይከ አክሊለ ተአል ወጸሊ በንቲአን ያድኅን ነፍሳተነ በብዝሃ ሳህሉ ወምህረቱ በእንተ ስምዑ ቅዱስ እግዚኦ ተሳለነ ሰላም ለኩልክሙ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ረድኡን ሃዋርያውን ዮሃንስ ዝፅሓፎ መልእኽቲ እዚ እዩ።
በረኸቱ ምስ ኩላትና ህዝበ ክርስቲያን ይኹን። ካልአይቲ መልእኽቲ ዮሃንስ ምዕራፍ 1 ካብ ፍቕዲ 1 ክሳብ 7 ካብ መራሕ ቤተ ክርስቲያን ናብ ታሕረይቲ እመቤትን ናብቶም ኣነ ዘፍቅሮም ደቃን ኣነ በይነይ ዘይኮንኩስ እቶም ነታ ሓቂ ዝፈትዋ ዘበሉ ኩሎም ድማ ዘፍቅርዎም እነፍቅረኩም ድማ ስለታ ኣባና ዘላ ንዘለዓለም ከዓ ምሳና ትነብር ሓቂ ኢልና ኢና። ካብ እግዚኣብሔር ኣቦን ካብ ኢየሱስ ክርስቶስ ወዱን እግዚኣብሔር ኣቦን ጸጋን ምሕረትን ሰላምን ብሓቅን ብፍቕርን ምሳና ክኸውን እዩ። ገለ ካብ ደቅኺ ከምቲ ካብ ኣቦ ዝተቐበልናዮ ትእዛዝ ኮይኖም ብሓቂ ዝነብሩ ስለ ዝረኸብኩ ብዙሕ ሕጐስ ኣለኹ። ሕጂ ድማ እመቤተይ ሓድሽ ዘይኮነ እቲ ካብ መጀመርታ ዝነበረ ትእዛዝ እየ ጽሕፈልክ ዘለኹ ማለት ንሓድሕድና ክንፋቐር እምበር እልምነኪ ኣለኹ። ፍቕሪ ማለት ትእዛዛት ኣምላኽ እናፈጸምካ ምንባር ማለት እዩ። ከምቲ ካብ መጀመርታ ዝሰማዕኹምዎ እቲ ትእዛዝ ብፍቕሪ ንበሩ ዝብል እዩ። ኢየሱስ ክርስቶስ ሰብ ኮይኑ ብስጋ ከም ዝመጸ ዘይኣምኑ ብዙሓት መስሓቲ ኣብ ዓለም ተላዒሎም ኣለዉ። መስሓትን ጸረ ክርስቶስን ዝበሃል ከዓ ከምዚ ዝበለ እዩ። ኣቱም ኣሕዋተይ ዓለምን ፍትወትን ኩሉ ሓላፊ እዩ። ነዚ ዓለምን ኣብኡ ንዘሎና ይተፍቅርዎ። Second John chapter 1, verses 1 to 7. To the chosen lady and her children, whom I love in the truth, and not I only, but also all who know the truth, because of the truth which lives in us and will be with us forever. Grace, mercy, and peace from God the Father and from Jesus Christ, the Father's Son, will be with us in true love. It has given me great joy to find some of your children walking in the truth, just as the Father commanded us. And now, dear lady, I am not writing you a new command, but one we have had from the beginning. I ask that we love one another, and this is love, that we walk in obedience to his command. As you have heard from the beginning, his command is that you walk in love. Many deceivers who do not acknowledge Jesus Christ as coming in the flesh have gone out in the world. Any such person and the deceiver and the Antichrist, watch out that you do not lose what you have worked for, but that you have be rewarded fully. Anyone who runs ahead and does not continue in the teaching of Christ does not have God. Whoever continues in the teaching has both the Father and the Son. If anyone comes to you and does not bring the teaching, do not take him to your house or welcome him. Anyone who welcomes him shares in his wicked work. I have much to write to you, but I do not want you to use paper and ink. Instead, I hope to visit you and talk with you face to face, so that our joy may be complete. ቅዱሳን ሁሩያን አራይከ በቅዱስ ስምከ
لكل كمو مسرت حقي خاب زخونون صحانا وريات ترغب زينا قبر حوارياتي برختهم من رديتهم مسكولنا حزب كريستيانو خون مثل نفسات أكبرتك وعيماتك قبر تنسائي والدي وحنس اسفا قابر ولد تسنبت بسرات قبريل ولد كريستوس مثل كلهم سماعات ارترا لعلم عالم قبر حواريات معرف عسران شوعتن كاب قصر سالاسان شمنتن كسعف السامي بلي عم صقب خا نتسرناين بحر دربيوم نتا مركب اقللولا مسوغ خا نتمدري عيل ليون اما عديم قنا قم زلو لسان بحري رايو امان تتقعلم سنتا مركب نابو خبص حواد ليو نتملق فتيحهم كان بحر دربيو دحريو نتمأسر سكان فتحوو نتنشتو غانس اللان نفاس قتيرم ويناب تقم قصهم كدو أب حدا لسان مدري مسبت حقا نتا مركب العلاب بلوا بوغن قدمتا خا تشغلت امو زيت النقنق كنت بوغن دحرتا معبل برتعوات تسبرت اتم عقيتي دم بوغن دحرتا قنا معبل برتعوات تسبرت اتم عقيتي دمانتهم اسرات حدقوا حنبشوم انت خيملت الهم قتلوهم تمخرو تحلق اميت قنان باولس كدحنو دليو نتو مخرم عايشه مران نتوم حنبشوم زخولو دما قدم وريدوم نام مدري خوصو عززه نتوم ترفو خا قليهم بلوح قليهم بسبار اتا مركبوين يوصو بله بزغمزي كلاتهم دحينهم نام مدري بصحو ناي زيابير قال ملأ عبيه على دما قدس بيت كريستيان بزحو توسخه بقيتانا يسوع كريستوس كعزا امنو بازحو قدوس مسوات أبونا أبراهام تقبل كاب كندي ساق ودي بجاكم بقعد لي خزورد كلو وقويتاكم مسوات مانزم عزات أن تقبل أب كندو دما بسالخان محرد كان قبل علو الآخرنا كاب كل سيش أنا حتياتنا نسهان كن كون قبرنا أم في كرسب كاب أب كرمنا نسألنا خامس كنا كنا قل جزبق أنا قبرنا بكل زمن وتنا بحق بنسألنا كوينا بدستان بحق وسن كنا قل قلاب كعنا تنسوا لصلاة سلام لكلكم وقويتاك وسن كسع وسن عالم زلاني هواريات قبأ زغنت حنت قدس بيت كريستيان كذكران لمن كالنا منتينا هواريات قبأ زغنت سلام حنتي بيت كريستيان بإግዚአብሔር ወንቅናት ዝኮነት ጸልዩ አሜን ወጎይታ ነፍስ ቅዱስ እንጠንዮስ ዓርፍ ኣብ መንግስተ ሰማያት ድማ ምጻድቃን ኣሕድሮም ሓላው ከም ዘይብለና ባጊዕ ከይንኸውን መንጣሊ ተኹላውን ዲያብሎስ ከይበታትነና ካባናት ተፈልዩ መናፍቃን ድማ ከይሳለቑና ኣብ ክንዱ ርሕሩሕን ሓላዊ ኣብ መንበሩና ንብረልና منتي رئيس لقانا باباسات أبا أنطونيوسن منتي لقا باباسنا أبا مكاريوسن منتي إبسكوبوساتن كساوستن دياقوناتن منت هايمانوتهم كنوع زخونا كلهم كريستيان تصليو آمين
ጎይታን ማሕበርና ዘክረሞን ባርኮምን ቅድስን ብፅትን ዝኾነት ብዘይ ምስግናኻልን ብዘይ ምቁራፅን ፍቓድካ ገብሩ ፀጋኻ ዓድሎም ብቕንዕቲ ሃይማኖት ዘዕርፉ ቦታትናን ኣዴታትናን ኣሕዋትናን ሓትናን ዘክር ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ጎይታና ኣናና ኣገልገልትኻ ብድሕሬና ንዝመጽእ ትውልድን ፀጋኻ በና ክሳዕ መወዳእታ ዓለም ምንዋእልሃብ ምንቲ ማሕበርና ንሓለዋ ኩልና ንጸልዩ አሜን። ጎይታ ይረበለና ኦ ጎይታ ኣምላኸይ ተንስእሞ ጸላትኻ ይበተን ብሩኹን ቅዱስን ስምካ ጸልኡ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት ጥልፍን ኣይላፋትን ትልፊት ኣይላፋትን በረኻት ትኹኑ ብሓደ ወድኻ ምስጋናን ስልጣንን ብኡስኡን ምስ መንፈስ ቅዱስን ብኡ ዘለካ ለመን ኩሉ ሰዓን ዘለዓለም ዓለም ድሕነት ልምለልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቕሪ ወድኸ ዓደገልና ሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ድንግል ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምነልና ወድንግል ማርያም ቅድስቲ ንጽሕትን ወላዲተ ኣምላክ ደስ ይበልኪ ሓቂ ንደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወዲ ክለምንልና ሓቂ ንግስቲ ዝኾንኩ ንጽሕቲ ድንግል ደስ ይበልኪ ወናይ ባህሪና ትምክሕቲ ዝኾንኪ ደስ ይበልኪ ወንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቂ ዝኾንኪ ምሕረት ገሩ ሓጢኣትና ምእንቲ ክሓድገልና ክዝክርና ንልምነክሎና ውእቱ ጌታን የተፈቱ ለመድኃኒነ መፍቅሬ ሰብ ክርስቶስ እፍረት ሞት ኢየሱስ ክርስቶስ ንኡንስ ግሎቱ ነብትዛዛቲሁ ይስበለናታዊሁ ወምሕረት ለሚካኤል ስራት ለገብርኤል ዋንተ ሰማያት ለማርያም ድንግል ወልቦና ለዳዊት ወጥበብ ለሰሎሞን ተነቅብ ሳሙኤል እስመ ውእቱ ይቀብእ ነገሥተ እፍረት ምእስት ይእቲ ማርያም እስመ ዘውስተ ገርሳ ዘይትለዓል ኩሉ ዕጣን መጻ ወተሰገወ እምኔሃ ማርያም ድንግል ንጽሕት ሰምራል ዋሰርካ ወሕግ ለሙሴ ወክህነት ለአሮን ዕጣን ሄሮይ ዘካርያስ ካህን ይሰግድ ሁለቱ ኪሩቤል
ብህዎ ጸርሆ እንዘይብሉ ቅዱስ እግዚአብሔር አንተ ውእቱ ዕጣንኦ መድኃኒነ መመጻእከ ወአድኃንከነ ተሳሃለነ እግዚአብሔር ቅዱስ ኃያል ቅዱስ ማርያም ተወልደ ጎይታ ይቅር በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ጨይቲ መስቀል መንታና ዝተሰቕለ ኦ ጎይታ ይቅር በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈልዩ ሰንሰል ብምስጋና ናብ ሰማይ ዝዓረገ ኣብ የማን ኣቦኡ ዝተቐመጠ ንሕያዋንን ክፈርድ ከም ብሓድሽ ክመጽእ እዩ። ምስጋና ንኣ ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓን ዘለዓለም ዓለም አሜን አሜን ይኹን ይኹን። ቅዱስ ስሉስ እግዚአብሔር ሕያው ተሳሃለነ ዘእግዚአብሔር ያሃሉ ምስለከሙ ምስለ መንፈስከ ለአምላከነ ይደሉ ሄለና ልብክሙ ብነ ሀበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ይትባአነ እግዚኦ ውስተ መንሱት እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍስውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ ምዕንቀጽ ጸልማ ዘብፃኸና ዘይርከብ ብርሃን ካብ ፀጋኻና ነተማኻና ኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባረቱ ዘይርሕቕ ምሽዓቶም ዝነብር ነታ ብምፍራን ብምርዓድነት ልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘልየና ፈለይጡ ቀሪበና ብዘይ ምጥርጣር ክንፅወላና ሰምዓና ዘይምርመር ብርሃን ጉሰራዊ ሰማያት ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማህልየ ሰማዕ እዩ ኦጎይታን ልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና
بأخذ ما كنت أنا بمن زي قارس قالها بنا أقويتا نحن ورد كان مسكنا كالونا شاك سلمنا سمعنا نعباسات كان نسورات مركوس نعورات برهان حنكاسات اغري نلمس امات منسي بحمام تتحزم حوين سمامات وسخون كايوم مزلفون سلمات كاسقيو برهان زفتره زي عرب صحاي زي طف مبرات يقول سعبل القدسان وزبر صحاي بمدفتاو نقول سلمات عالم زفتره يسبن مدحن توليد كان نقول تجلس كان نفس ملس كان سخاخه نقول ما ببزل يقدم كحلخان ملاز فتر كاب بخل جس عالم نمدرس فتر كان سخاخه كابتن تطوبن ايمرون كاب ابنا بز عالم تلاخه زهلاوي زي برسن زي مرمرني زي منفس زبسر كان انس خامس كنيغا سمكاون مسنكري اوغيتام انت زين احنا بارات كان ودسك كالونا شاك سالسا غزينا وخانا قربالنا زي لوطنات كامنت هابكنا بوخا ما سرت متكن سور غبركنا كاب سمرحه تخونو نتوم باخا زعم نكون لنا ذهب كان سخاخا نقول حالي سلام بنفس نرقص هابكنا زي فتحكم فتر ما مسابخا فقر غبركنا اما اخلناهم كان معركنا اوغويتا انتم ظلم من خاصم ايام اوغويتا ازم ان لمنا كوناين كسساب غزي خسساب للصلاينا دعوتي حلونا كم تلا صلاكن الله زي قرص صلاه هبنا او زلام نقسم ان مبلتا صننا زختامات كاتقبل بحتيات نروح صبرت كان صن عاش على بمطفات ملس ابيت ما سرتن زلو ادحن او غويتانا املخنا بروح منكس نات كايمو نخلنا صقع خننا اسم لك اكزيو املاكنا منجست برو آمين ملائكة السماء بجدانك قالوا سلسبا قالوا بأماني ألسمو بماريام ولادتي لمننا محر أملاخ محرنا يقرب أملاخ يقربها الأملاخ ربللنا مسواتنا قطعنا صومنا صلوتنا سبعينا كل دما تقبللنا كل دما مودعتنا صبيقو غز كان مرعي قبرلنا ذهب كان عدمه نصوم نصلوت نسحان قربان سنة مقبار كم بقالو سق حقزنا قدس እግዚአብሔር أملاخنا نحنا نايلو منبر ناي صباح يكوننا ناي حج منبر ناي دحرا يكوننا نمو نتذهب كنا ساعات معلتن كنت قملو نبخاكم قربلو منفس كن عبيلو ناب سماي كنت متلو سخارد عنا صوم زي حتى حواريات كم زملسكا حتونا زملس صومن صلوتن سبعين قبرلنا نعلم سلام نزازلنا يهجر سلام نهجرنا نهزبنا نقرابتنا منقنا سلام هبنا وفي رمز اللو دحن يتولنا قشم زلو دحن ملسلنا كلهم ولدنا نعيم زلنا بارخلنا نعخذ خونو قبرلنا نعخذ زي كونا يتهبنا قدس እግዚአብሔር أملاخنا وقئن ورا وقئن أرحك كدما سلامن هدعتن رقعتن أوردلنا سمايات كاخفيت كازنام طلزنام شاجنا مرختان زملنا نمسات أكبرتك وإيماتك قبرتن سعيه ولد يوحنس تسفا قبر ولد تسنبت بسرات جبريل ولد كريستوس نفس كلهم سماعات إرترانا نفس عرفتها بلنا بحزن زلوا كلهم دمات أنا علنا خمتنا هواريات زمهار كيوم أب سمايات تنبر أبونا نبلنا نسوع كلنا سمكاي قدر مستخدم صح فاركا هم تاب سماي قدمام دريخوت علت جيرانا لما بنا نانز بدلنا بدلون كان سحدقنا بدلنا نفسنا نخدقلنا أبو عدنا نمبر فتنا يتتونا منقستن حايلن كبرن زل عالمنا تكايمو آمين او دينات ناي قدوس جبريل ملاك سلام لك
ሕልና ድንግልኺ ስጋኹን ድንግልኺ ኣደ እግዚኣብሔር ጐይታ ሰራዊት ሰላም ለካሎ ስኺ ኻብ ንስብርኽቲኺ ፍረኸርስኹም ብሩኽ እዩ ኦም ልትጸጋ እግዚኣብሔር ምሳኺዩ ኦ ፍስይቲ ደስ ይበልኪ ሓጢኣትና ኸሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ስሉስ ቅዱስ ስሉስ ቅዱስ መሃከነ ስሉስ ቅዱስ ተሳለ መላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ናን ለምንልናን ናብ ፍቑር ወድኺ ምንታና ምሕረት ለምንልና ኢየሱስ ክርስቶስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም አሜን ሰንስ ለኩልክሙ ምስለ መንፈስከ እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም እትሪእዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለይ ግናኻ ይረኣዩን ነዚ ንስኻትኩም ትሰምዑሎም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘሎ ዓንትኹምን ሰምዓ ዘሎ ኣእዛንኩም ብሉፃት እየን ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና በእንተ ወንጌል ቅዱስ ነድልዋነ ሰሚዐ ወንጌል ቅዱስ ጐይታ ካባኻ እንደልዮ ክንረክብ ኣብ እንጽልየልን እምለልን ግዜ ክንዝክሮም ዘክሩናን ዝበልና ዘክር ኦ እግዚኣብሔር ኣምላኽና ብሞትን ዝቐደሙን ኣይርፎም ንዝሓንቡ ቁጠፋ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስኢ ንስኻ ስለ ዝኾንካ ምንዓኻ ምስጋና ክሳዕ ኣርያም ንቕርብ ኣለና ንዘለዓለም ዓለም እስመ ሐረያ እግዚአብሔር ለጽዮን ወአብደራ ከመ ትኩኖም ሃይደሮ ዛቲ ይእቲ ምዕራፍየ ለዓለም እስመ ሐረያ እግዚአብሔር ለጽዮን ወአብደራ ከመ ትኩኖ ማኅደሮ ዛቲ ምዕራፍየ ለዓለም
ለጽዮን ዋደራ ከመዝጉኖ ማህደሮ ዛቲ ይእቲ ምዕራፍየ ከመትኩኖ ማይዶሮ ዛቲቲ ምዕራፍየ ለዓለም እስመ አርያ እግዚአብሔር ብኩሉ መንፈሳዊ በረኸት ንኩልና ይባርከና ይቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዚእን በብሰዓቱን ፍርሃን ብምቅጥቃጥን ምዘመስግልዎን በብግዚእን በብሰዓቱን ምዘገልግሎም መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኽናን መድሕናን መፍቀር ሰብ ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ክሳዕ ወሰን ዓለም ሰደድካ ንስኻኻ ናይ መንግስትኻ ወንጌል ክምሩን ክሰብኩ ናብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን كحوين كاب على مقدم الزنبرة حب مسير كان زلع كيم نسخاها عجخا وقيتنا أملاخنا برهان كان صدقان لأخلنا نايلبنا نحلنا نعين تعبرهلنا قال قدس وانجيل كابت بعد كن سمع ذوق عنا أكبرنا كم سمعنا كن سرح مبر كن سمع طرحيخون أبكن دحد سلاسة سسام يسنا في أبي وتنغفر بارخنا نهز بخا أبساك تحدق منكس السماوات ون زتدالنا خنكون كل زحز زيابيهر أب بروخيو أبا مسجنو ويتنا مدحنان يسكر ساسون بروخيو نوال أمسجنو منفس قدوس ومبروخيو منفس قدوس أمسجنو هللويا قوموا واسمعوا ቅዱስ ዜና አሁ
ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ መንፈስከ ሉቃስ ቃለ ወልደ ኩሎ ጊዜ መራይከ ወበነቢያት ናዘዝከነ ዘለሊከ አቅረብከነ ስብሃት ለከ كل جزء محرنا كل جزء قرب على أملاك قريب لنا بحقهم قال يقمنا قالوا سمعنا مقبار يبقى عنا نصدق الله يمرو يعدلنا نفسا قبرتي وأيماتي قبرة ساية ولد يوحنس أسفا قابر ولد سنبت بسرات جبريل ولد كريستوس نفس عرفتها بلنا نزحزون مثلا عن فسكاس لنا تأسر فتحلنا فحيل مزلوا أكبلنا كم تنهار يا زمار كم زلوا سمايات نبر ربنا سمكاي كدس سمك استخارات سماي كم دمام على فكرنا لما بدلنا بدلهم تحرقنا لهم بدلنا نازنا دقلنا أبقفاتنا ربنا يدلنا من قستين حيلين كبرين ذل عالمنا تكيمو آمين وسكن مريم من قدس جبريل ملا سلام لك الله بحلنا خدن كل خير مسكا خدن كل خير عدك جابير قيتا سلاوي سلام لك الله نسخي خوان السبر اختيخي ولما تنكم برخي وهو من تتقى جابير مساخي وفستي دسي بالكي حاتياتنا نحار قلنا نفتو الدخي يسوس كريستوس انتانا محل من لنا آمين ወንጌለ መንግስቱን ጽድቁን ተበስር ዘወፈየነ ወፈየካ ኣለኹ መንግስተ ሰማያት ቀሪባ እያሞ ተነስሑን እመኑ አውሎጄ ጩርየስ ኦጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽን ክብረ መንግስቱ ዘለዓለም ዓለም ክብርን ምስጋናን ንዑይኹን ወንጌል ሉቃስ ምዕራፍ 1 ካብ ቁጥሪ 35 ክሳብ 45 اتملأك مليسو منفذ قدوس كوردكي حال لؤلون كصلك ايو سلازخا اتزولد قدوس ود املاك بحاليو انهو اليسابيت تازمدكو كان املاك زسانو نغير سلازيلبو اب ارغنا ود طني سالا نتامخان اتبحال ازور حزي سادسايا ايو بلا مريم كا انه انا باري اغزيابير كمتي زربخا يخون اللي بلت اتملأ دما كاب حلفه بتقنت مريم تنسأت تقلات إفادمان نزبان يهودا نبحن تعدي ديبت
ናብ ቤት ዘካርያስ ኣትያ ኸኣኒ ኤልሳቤጥ ሰላም በለታ ኮነ ድማ ኤልሳቤጥ ቃል ሰላምታ ማርያም ምስ ሰምዐት እቲ ህፃን ኣብ ከርሳ ተሰራሰረ ንኤልሳቤጥ ድማ መንፈስ ቅዱስ መልኣ ብዓብዪ ድምፂ እውን ዓዊላ በለት ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኣደ ጐይታይ ናባይ ክትመፂ እዚ ካበይ ኮነለይ እንሆ ድምፂ ሰላምታኺ ምስ ሰማዕኹ ኣብ ከርሰይ ህፃን ብሓጎስ ተሰራሰረ እቲ ካብ እግዚኣብሔር ተነግረላ ቃል ክፍፀም እዩ እሞ እታ ዝኣመነት ብርኽቲ እያ ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል መኑ መናማልክ እግዚኦ تتكبر منكر رايكم لحزبك هايلك وعلانكم لحزبك بمزرعتك ورك وستسيئول ويرك امهية وسقوك بنت زنتون نسيبهاك ونسر هبيك ذنبي بروقات እግዚኦ ኢየሱስ ክርስቶስ አመሃይከ ወአድኃንከነ እግዚአብሔር አምላኽና ብዘይትመርፀብ ምፍቃርካ ንሓደ ወድኻ ጠፈ በጊዕ ናብኻ ክመልስ ናብ ዓለም ሰደድካዮ ወመመርና ናብ ዝመፍር ቆድባ ናብ እንቐርበሉ ግዜ ብሓጢኣት ንድሕሪት ከይንምለስ እምበር ብምሕረትካ እምበር ብፅድቅና ብስራሕና ንምካሕ ኣይኮንናን ኦ ነዛባሪና ዝፈተኻያ ኦ መፍቀር ሰብ ደጊምና ካብ ራእኻን ልምን እንደልን ኣለና ንዓና ንምድሓን ዝገበርካዮ እዚ ምስፅር እዚ ስጋ እንዶምን ንዓና ንኣገልገልትኻ ንኩሉ ህዝብኻን መፈራረድኻ ኣይኮነናን ንምድሓናን ንመደምሰስ በደልና ብዝናን ነሰራነይ መሰትሪ እንተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም እግዚኦ ዘዛለነ ለኩልከሙ ምስለ መንፈስከ ኩሉን ዝሓዝካ እግዚኣብሔር ኣቦ ጐይታናን መድሓናን ኢየሱስ ክርስቶስ ካብ ራእኻ ንልምን እንደልን ኣለና ጐይታኻ ወሰን ክሳዕ ወሰን ዓለም ዘላ ናይ ሓዋርያት ሓንቲ ጉባኤ ዝኾነ ሰላም ቅድስቲ ቤተ ክርስቲያን ዘክር ጸልዩ እንደ ሰላም ቤተ ክርስቲያን አቲ ቅድስት ጉባኤ እንተ ሐዋርያት ርትዕት በአበ እግዚአብሔር ላይዞ
ለጸሎት እግዚኦ ተሳለነ ለኩል እግዚአብሔር አበ ጎይታናን መድኃናን ኢየሱስ ክርስቶስ ምእንቲ ርእሰ ሊቃነ ጳጳሳት አባ አንጦንዮስ ለማለና ሰመተ ክህነት ካብኡ ተኣመኖ ክሳዕ ዝፍጽም ንብዙሕ ዓመታት ናይ ሰላም መዋዕለ ሓለዋ ክሕልወና ብዙሕ ጸጋ ዝህብ እግዚአብሔር ኣምላኽና እዩ። ጸልዩ በእንተ ቅዱስ አባ አንጦንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንትየሁ ኖላውየ ኄር ዲበ መንበሩ ዘሃገር አባይ ኤርትራ ወዲበ ርእሰ ሃገር አበዊነ ብፁዕ ጳጳስነ አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ተንሥኡ ለጸሎት ሰላም ለኩልክሙ ምስለ መንፈስከ እጅኻ ኩልን ዝሕዚ እግዚአብሔር አበ ጎይታናን መድኃናን ኢየሱስ ክርስቶስን ልምና ኣለና ኣብ መፍቀር ሰብ ካብ ረዳእኻን ልምን እንደልና ኣለና ጎይታን ማሕበርና ዘክርሞ ባርኮም ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ በውስቴታ ምቁራጽን ብዘይ ምክልኻልን ቅድስትን እትን ፍቃድካ ክገብሩናትካ ክኾኑ ጸጋኻ ሃቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ንባሮትካን ካባና እንድሓር ንዝመፁን ንዘለዓለም ሰናይ መዋዕለ ሃብ ኣምላኸይ ተንስእ እሞ ጸላእትኻ ይትበተኑ ብርኹን ቅዱስን ስምካ ዝጸልኡ ኩሎም ካብ መፅካ ይርሓቑ ህዝብኻ ግና ኩሉ ግዜ በረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ኩኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎ ካለምን ኩሉ ሰዓት ንዘለዓለም ዓለም አሜን። በል ኩልነ በጥበበ እግዚአብሔር ጸሎተ ሃይማኖት ናምን ባዶ አምላክ ገባሬ ኩሉ ፍጥረት አብ ለእዚነ ወመድኃኒነ ኢየሱስ ክርስቶስ አመክንዮ ኩሉ ፍጥረት ዝፈጠረ ብሓደ ኣምላኽ ንኣምን ኣቦ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ኣቐዲምና ከም ዝተናገር ንህላውየኡ ምኽንያት ስለ ዘይብሉ
بكل زمنات هلوي مجمرتان مفصمتان يبون زي تفي برهان اللو ناو مقراب زخيل يلبو كلتا ايكونن سلستون ايكونن ايوسخون و زعلم زنبر حدا بينيم زي فلس ورايكونن دايدا وريتن بنبياتن برقز فليتنا يوينا نسو غزا كلون ابلعلو كلون ترد سلطان زلوايو أبون ويتانان مدحينان يسوع كريستوس እግዚአብሔር حديو علم كي تفترز تولد ولد واحد مسؤول معرز خون كل سراويتن سيمتاتن سلطاناتن زفتر بدحرواي زمن سب كخون زفقد بزي زر سبعي قدست دنجل مريم ستول رزي بسقا مكرا مسكال تقبيلو موتا بسالساي معالتي كامتان تفليتن سي نمزل اخو ابو نب سمعت عرق اب سرسن علمو زدحن مسابن مسولدن منفس قل براغليتوس منفس كسلسلنا زابير زفترو كل فترة نسو كم زخنا زدرباون يبولو النبل هوت نفس قنا بكل قدستن نسهتنا نحنا اسمه سبو نسوه كم زخنا مولاد وين رخصت زي ولو خم زخنا نمهر زابير نعدامن نهوانن هزب خباز حليل فتير وميو بار ابزا سقانا مسقا زيت موتن زيت بسبسن نفس خمزلاتنا نستوعب ناس بانا رخصات يومو امنتهم نزلوتو كلو قبرامن كلو مفل لا يومن حق مفراسهم النسيه كمون صادقانن حتانن زتنسئو تنسئ موتان نام كلو خكم قبر زفديلو معالت فرد خمزلو نام قمنا خاص سب مخانو كتو هساس كم زيبلو نام بحق سب زخونا اكزيابير قاليو نياب لك كانت كوينو فترة سب مس اكزيابير زت عرغي باركم سرعات يهودا ينقزر أريتن نبياتن زفسم كم زمسن فلتنا كلهم حزب بو تسفاز سبيو كاب يهودا خاب سر وإسيستول يسوع كريستوس سلطانو ناي بحري نعو داسين ماليتن يقول لومن كل سا نزل على مال سلطانو دي ما تكفتو قربان يقبل نصوص زي كنا قنا أي قرب مسيطان سرايتم بترالو ملكو تحو كيندد أبلبو كمن بقلنا بحلنا أوان زمتن كالا حساب زلو أي قرب إيداي كاب سقاو رسحات كم زنساكو كم قمنا كم ناكل لكم حاتيات نصوحية دفيركم أمنا يكرسا سقان دمن تقربكم كم مقبالكم حلفنة يبلين حاتياتكم أبقى زارسكم يزم الله سنبار بنسقناكم كم تزيك أروكم أنا كاب حاتياتكم نصوحية نزين ايكهن قال دستحكره ويزسحقن زتزاربن ويكا بخفات اوشتي بيت كريستيان زقمه انتلو نغويتانا ኢየሱስ ክርስቶስ كم زقطا يردا اب كند برخت مرقم اب كند حدقت حاتياتون كاب እግዚአብሔር ገሃነመ እሳት كقبليو ጎይታይን አምላኸይን ገባር ስርዓትን ወሃብ ሰላምን ፍቅርን ክፍዕልናን ቅምን ቅንዓትን ስጋው ፍትወትን አርሐቀላይ ፍቅርን ሰላምን ብዘለዎ ዘመን ብሰናይ ናብሮኦም ዘዝመሩኻ ቅዱሳን አገልግል ትኻውን ክጽምበር ክፈለኒ ካብ ሰማይ ዝወረድካ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋናን ዘለዓለም ናትካ እሞ نعاها خمسجون نخل زبخ حدث جبر كايوم نسخائها تنسي ولا صلاة سلام
ሰላም ለኩልክሙ ዘልዓለም ዓብይ እግዚአብሔር ንሰብ ዘይጥፍኣት ዝፈጠርካዮ ቀደም ብቕንዓት ሰይጣን ናብ ዓለም ዝኣተወ ሞት ብምፅሃያ ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋኻ ካብ ሰማያት ተረኽባ ዝተረኽበት ሰላምካ ንኹላ ምድር መላእኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ሰብ ፍቕርን ሰላምን ይኹን ኣብ ልባ ዘመስጉንኻ ስብሃት ለእግዚአብሔር በሰማያት ለእግዚአብሔር በሰማያት ሰላም በምድር ስምረቶ ለሰብ ወሰላም በምድር ስምረቶ ልብ ኩላትና ስምረትካ ምላክ ካብ ኩሉ ርክሰትን ዕብዳንን አንጽሐና ካብ ኩሉ ቅምን ቅንኣትን ካብ ኩሉ ሕሱም ምግባረት ሞት ካብ ተምፅም ዝካድእ ከውን አንጽሐና ንኹንላዊን ብመንፈሳዊ ምስዓም ንሓደ ሕድና ክንስዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታምዎ በበይናቲክሙ በአምሃ ቅድሳት መስጎራ ብትና ናይ ይቕረታ ሰላምታ ንላወጥ ብዘይ ፍርዲ ካብ ስጋኻ እንደምካን ውበትካን ክንቅበል ሃበና ስንሳኻ ሞ ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ለምን ኩሉ ሰዓን ዘለዓለም ዓለም ናይ እግዝእትነ ማርያም ናይ ቁርባን ምስጋና ናይ ብህንሳ ኤጲስቆጶስ አባ ሕርያቆስ መንፈስ ቅዱስ ዝደረሶ ናይ ቅድስት እግዝእትነ ማርያም ወላዲተ አምላክ ናይ ቁርባን ምስጋና ጸሎታን ምሕረት ፍቅር ወዳ ምስ ሰልም አዎ አይረፍ ነፍሳ አቡነ አንጦንዮስ ምስ ጳጳስና አባ መቃርዮስን ምስ ኩልና ህዝበ ክርስቲያን ኩልና ሀገርና ኤርትራ برادياتن بركاتن زل عالم عالم يحل ولنا مثل نفسات أكبرتك وإماتك قبرتن ساية ولد يوحنس تسفى قبر ولت سنبت بسرات جبريل ولت كريستوس مثل كلهم سماعات إرترا لعالم عالم زي أبهير مثل كل كما عيكوت ولا أملاكنا البابكمو እግዚአብሔር አምላክና በረከትን ረድኤትን ምጻና ቅዳሴና ቅዳሴ መላእክትም ተቀበልካ ተቀበለልና
مسواتنا دما مسوات قدامت كم سمركا سمرلنا هصاني عبيلنا ولد عقبلنا برخون قدسن قبرلنا نمساتا أكبرتك وإيماتك قبرتن ساي ولد يوحنس تسفى قابر ولد تسنبت بسرات قبريل ولد كريستوس نفس كلهم سماعات إرترانا نفس عرفتها بلنا بسماعتنا بربنا سمكاي قدس مستغاد انصار فقدكا خمتا بسماي كم دما مدري نعلة انجرانا لهم يهابن نان زبدلونا بدلهم كان زحدقنا لهم بدلنا بسانا حدقلنا كل خفاد احنا نمر فتنا يتتونا منقست حايل كبر نزلالم نتكاي مامين وقزت يا مرام ناي قدوس جبريل ملاك سلامتا سلام لكال بحلنا خي دنقليخي بسقاخو دنقليخي هديك زابير صبات قويتا سراويت سلام لكال سخيخا بنستبرختي خرصهم بروخيو وملتا سقا يا بير مساخيو وفسي دسي بلكي حتياتنا خحت قلنا نفكر ودخي يسوس كريستوس ننتانا محرت لمنلنا آمين سا لبايا قال سنايا سالبيا قال سنايا لبيا قال سنايا لبي سناي قال جنفله لبي سناي قال جنفله لبي سناي قال جنفله أنا ناي مريم قداسي أنا غير بمزح زي كنا بموحد أنا ناي دنجل وداسي أنا غير بمن واحد قال زنقعي بزلو يكون انتاي دعا قال بمحصار أنا ناي دنجل عبيت أنا غير لومي بزعل الزياء أبقدمي إذا قرم مستيرن أبقدم زناي قربان مقدم بتحتنا بفقر نقوم بمنفسهم زرخوصو سبات كابو طعمو زي يقولوا بحق قربان إيو كم تنايك قداموت عبوتات بدن بقيعن أرحن لا من زنبرة أيكونن تايدا حو إيو نتم فقادو زقبرو قناعات لبي زدحن حو إيو نتم سمو زخحدو عمت سقنا زبالا حو إيو ببهريهم ساتاويان زخونو شربيلن سرافيلن كتنكي وزي يقولوا بحق حو إيو أو مريم أمانو بالحقن أمانو مستحيوتن زخونا سلز ولد كلنان مئنتزي نفكركن نعبيكن سعبت هواريات زخونكم بمرئي تشمكم أبوتاتنا نابقزي أبيهر كتمالو دلنا تقبلناكم إنا بزمننا دما نابقزي أبيهر كمالو دلنا أو أغزيو آئرف عبايا غير بطريارك أنطونيوس أو من لك أباسنا أبا مقاريسنا بكتمات تشمون لك أباسنا بمقاريسن تقبلنا يمالونا من تبصتن فستن بكل مسجنتن برغتن قدستن نسيتن اجزيتن مريم ولايت أملاخ من تأتم قدسانن كبرانن مفساويانن لكان ملائكتن سماويانن حيالاتن من تأتسباخن سراغ مجدن يوحنس مطمق من تأتم قدسانن كبرانن أقلقلت زخنو ماتيوسن مارقوسن لوقاسن يوحنسن أربعة ونجلاويان من تأتم قدسانن أقلقلتخا بيطرسن من تأتم قدسان أقلقلتخا بيطرسن يعقوبن يوحنسن اندرياسن فيليبوسن برتوليموسن توماسن ماتيوسن من يعقوب ود الفيوسن تاديوسن سمعونن ماتيانن عسرت خلت هوارياتن يعقوب هواريا حوغويتانانا يروساليم إبسكوبوسن من قدسان مسجونن استيفانوس لك أدياقوناتن قدامي السمايتن من كلهم بغنعت هايمانوت زعرفوا قدسان سمايتاتن من باولوسن تيموتيوسن سيلاسن برناباسن تيتون فليمونان كلمنتوسن سبعان كلتن أردتن حمشتا ميتي أحواتن كنع عمنات نزحازو سلستا ميتن عسر شمنتن لكاونتن وغويتان زياتو من كلهم
لولنه ولا كلهم تذكرهم لك اجزيه لا بصوي ولا قدوس رسالك عن بابا سات أبا أنطونيوس وبصولك باباس أبا مكاريوس كما تكبو بيوتهم وتعدينهم وتفريلهم عطياتهم وتمهرنه كيانه بصلوت زياهم لعالم عالم ስሉስ ቅዱስ ኣብ ወልድ መንፈስ ቅዱስ ፍቁራት ክርስቲያን ዝኾነ ህዝብኻ በረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባናን ኣብ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ስላሴ ኸውን ክሳዕ መወዳእ ስንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፅሓዮም መፈውሶ መገሻ ንዝኸዱ ኣቦታትና ኣዴታትና ኣሕዋትና ናሓትናን ብቑኑ መገዲ ምርሓዮም ብሰላም ብጥዕናን እናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚ ኣፍረ ምድሩን ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓፅቡ ልቢ ጽኑዓት ሓያላት ዝኾኑ ሙለስ ኩሉ ሰዓብ ቅዱስ ቤተ ክርስቲያንካ ንዝእከሙ ሊቃውንቲ ቤተ ክርስቲያን ሰላም ሃብኦ ኣምላኽና ንነብሲ ወከብ በብሶም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱን ዝዓረፉን ኣቦታትና ነዴታትና ንኣሕዋትና ንሓትና ንዕርፍ ኦ ጎይታ ነብሳተ ኣግብርቲካ ኣይማቲከ ገብረ ትንሳኤ ወልደ ዮሃንስ ተስፋ ጋብር ወለተ ሰንበት ብስራተ ገብርኤል ወለተ ክርስቶስ ነብሲ ኩሎም ሰማዕታተ ኤርትራ ዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን بقربان بويني بميران بمبرهات مغارجا مصحفتن بابات باقو بيت مقدس نزحالي بارخ او كريستوس املاخنا محرت مركبا بزمسانا تاكم زلو كل مرحره على ما بقن مفرين مدنقصن منبركا مصوات نقرب لك كلهم تقبل لهم تጨነቀ ሰብነት كل عبصن بصن ما اسد تاسرون اب سدتنا مركون زلهم بمر مغزات تتحزن اوغ أملاخنا بمحرت كاد حنم أمرنا إياس كرسس نباخ أبن صلي له جزيا كنذكرهم نزعززنا كل ما في سماوات من كسر ذكرهم من عين حتى أتنيا بارخ ونذكرنا أقوي تهزبخ عاد حند السخاون بارخ أقوي تهزبخ عاد حند السخاون بارخ أقوي تهزبخ عاد حند السخاون بارخ سعنزل العالم حل ومن عبي يومين مهارم وتسهلومو لليكان باباسات إبيسكوبوسات كساوست ولياقونات وكلهم حزب كريستيان او اما لاديت نزياتهم من كلهم مقد قال نزمهروا لكان باباساتين ابيسكوبوساتين قساوستن دياقوناتن نفس كلهم انت عرفنا ودخم مالدي نغستاتن مكاننتن مسافنتن سبسلطانن ورازوتن دناقلن منكوساتن نهابتامن ندخان نعبين نشتن ردان زي بلن زغتاماتن نسدتنيان مساخيننا مالدي اقدمهم كم محبر بيت كريستيان عرفوا كلهم حزب كريستيان مالدي بحلف قانه زما بزابوت هذه ازمته فصم عرفتكم من سغتاقي مالدي سمعوتا سمعتات ابتسميلو بتا كل بتان ابوتا بروخات صادقانن ابوتات غان ملائكتن اب كل بتان سغي رسيغي سم كدما اب እግዚአብሔር ስልጡን እዩ ለተነብሩ ተንስ ጸጋ ዝመልአኪ ኦ ፍስሓ ዝውሕዘኪ እናበልና ነታ ምስጋና ዝመልአት ክንውድሳን ከነዕብያን ብፍርሃት እግዚአብሔር ንተንስ ንስኺ
ካብቶም ብዙሓት ዓይንቲ ዘለዎም ኪሩቤልን 6 ክንፊ ዘለዎም ስራፊኤልን ዝዓቢ ዕዙዝ ግርማ መልክዕ ኣሎኪ ናብ ምብራቕ ተመልከቱ እግዚኣብሔር ኣብ ካብ ሰማይ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ ማዕዝናት ብሓቂ ጠመተ ኣተንፈሰ ኣጨነወ ከማኸ ዝበለ ኣይረኸበን መዓዛ ክፈተወ ግርማ መልክዕኺ ኣፍቀረ ዝፈትዎ ወዱ ከዓ ናባኺ ለኣኸ ነስተውዕ ንኣኺ ዝፈተወ እግዚኣብሔር ኣብ ቅዱስ እዩ ኣብ ከርስኺ ዝሓደረ ወልዲ ዋህድ ቅዱስ እዩ ዘጽንዓኪ መንፈስ ቅዱስ መንፈስ ጽድቂ እውን ቅዱስ እዩ ኣውስ ምስጋና ዝመልአክ ድንግል ብመንን ብናይ መን ምሳልየን ክንምስለኪ ኢና ኣማኒኤል ዘይምርመር ኣለባብሳ ስጋ ካባኺ ዝለበሰ ማዕለማን ንስኺ ኢኺ ቅጥኑ ካብ ጥንቲ ስጋ ኣዳም ገበረ ፋዕሙ ከዓ ስጋኺ እዩ መወርወሪኡ መደርበይኡ ከዓ ባዕሉ ቃል ኢየሱስ ክርስቶስ እዩ መትንታቱ ድማ ካብ ላዕሊ ዝወረደ ስልጣን ልዑል እግዚኣብሔር እዩ ኣላምኡ እውን መንፈስ ቅዱስ እዩ እዚ ነገር እዚ ክንደይ ይጽብ ድንቂ እዩ ኦ መሰጋገሪት ቀዳሞት ኣቦታት ካብ ሞት ናብ ህይወት በኣኺ ተሳገሩ ካብ ምድሪ ናብ ሰማይ መዳይቦ ዝኾንኪ መሳልል መጀመርታ ኩሉ ፍጥረት በኣኺ ተሓደሰ ኣንቲ ውእቱ ተስፋሁ ለአዳም አመ ይሰደድ እምገነት ኣዳም ካብ ገነት ክስደድ ከሎ ተስፋ ዝኾንክ ንስኺ ኢኺ ነቲ ብዓመፃት ተቐትለ ኣብየ ለውሃቱ ንስየት ሕያውነቱ ንስኺ ኢኺ ንህነክ ምግባሩ እንሆ ካብ ክፉ ኣይሂ ዝደሓነላ መርከብ ንስኺ ኢኺ ንስየም ክፍሊ ምራቑ ንስኺ ኢኺ ንኣብርሃም ተስፋ ስደቱ ንይስሓቅ መዓዛኡ መሳልል ያዕቆብ ንስኺ ኢኺ ንዮሴፍ መጻናኒዒቱ ንስኺ ኢኺ ናይ ሙሴ ጽላት ናይ ሲና ዕፀ ጳጦስ ንስኺ ኢኺ ኣብ ልብሲ ኣሮን ዝነበረት ጸናጽልን ከም ብሓድሽ ዝበቆለትን ዝዓንበበትን ዝፈረየትን በትሪ ንስኺ ኢኺ ናይ ኢያሱ ሓወልቲ ምስክር ናይ ጀድዮን ጸምሪ ንስኺ ኢኺ ናይ ሳሙኤል ቀርኒ ቅብኢ ናይ ሽቱ ሙዳይ ንስኺ ኢኺ እሰይ በኣተ መካሓላ ሱር ንስኺ ኢኺ ሰረገላ ኣሚናዳብን መሰንቆ ዳዊትን ኣኽሊል ሰሎሞንን ንስኺ ኢኺ ዝተሓፅረት ተኽልን ዝተዓፅወት ዒላማይን ንስኺ ኢኺ ናይ ኤልያስ መሰብ ወርቂ ንስኺ ኢኺ ቁራዕ ኤልሳዕ ንስኺ ኢኺ ኢሳይያስ ጽንሲ ምስ ድንግልና ተነበየልክ ንስኺ ኢኺ ዳንኤል ብዘይርካብየ ከም እትወልድ ተነበየልክ ንስኺ ኢኺ ፋራን እትበሃል ናይ እምባቆም እምባ ንስኺ ኢኺ ናይ ሕዝቅኤል ዕፁውቲ ምብራቃዊት ኣፍ ደገ ንስኺ ኢኺ ናይ ቤተልሔም ምውፃእ ሕጊ ናይ ሚክያስ ምድሪ ኤፍራታ ንስኺ ኢኺ ናይ ሲሎኒድስ ዕንፀይቲ ንህይወት ንስኺ ኢኺ ንናሆም ሙሕወይት ቁስሉ ንስኺ ኢኺ ናይ ዘካርያስ ፍስሓ ንስኺ ኢኺ ናይ ምልክያስ ንጽህቲ ኣዳራሽ ንስኺ ኢኺ ኦ ድንግል ትንቢት ነቢያትን ምሳሌን ሞገስ ሃዋርያትን ንስኺ ኢኺ ንሰማዕታት ኣዲኦም ንመላእኽቲ ሓብቶም ለይትን መዓልትን ኣብ ኣፍ ደጊኣ ንዝነቁሑ ደናግልን መነኮሳትን ወራዙትን መመክሒቶም ንስኺ ኢኺ ኦ ድንግል መዓስ ብፍትወት ሓጢኣት ተጸኒስኪ እንታይ ደኣ ካብ ሃናን እያጨምን ብሕጋዊ ርካቤ እኽተወለድኪ ኦ ድንግል ብቅድስናን ብንጽናን ደኣ ኣብ ቤተ መቕደስ ነበርክ እምበር ከምተን ክሳደን ዝግዝፋ ኣዋልድ ዕብራውያን ብፃውቲ ዝዓበኺ ኮንክን ኦ ድንግል ካብ ሰማያ ሰማያት ዝበሰለ ሕብስቲ ደኣ እምበር ምድራዊ ሕብስቲ ተመገብክን ኦ ድንግል ካብ ሰማያ ሰማያት ተቐድሐ ሰማያዊ መስተ ደኣ እምበር ምድራዊ መሰይ ሰተኽን ኦ ድንግል ብቅድስናን ብንጽናን ደኣ ተሰርግኽን ነበርክ እምበር ከምተን ቅድሜኽን ድሕሬኽን ዝኾና ኣንስቲ ርስሓት እትፈልጢ ኣይኮንክን ኦ ድንግል ካህናትን ሊቃነ ካህናትን ወደስኺ ከም ተባህለ መላእኽቲ ሰማይ ከዓ በጽሑኺ እምበር መታለልቲ ኣጉባዝ ኣየዘናግዑኽን
ودنقل كم أسل زخنة بنصنا كحلوة كده أن يسيف تحت خنبر نمقرر باي نبرن إجزي أبي هر أب نصنا خي مسرعية جبريل زبهال برهنا وملأخو نابول أخي نباخ الأخي منفس قدس نباخ خمسي وحيل الأولون كسلك يدمع بلكي أكلا وقال كأكبعو فأبوه كي تفلي نباخ مس زي وسن كنسوس أنسكيو كابل علو النعو كي يقول له كمدرون كي توسخه أما حسن كحدره ملكعي ويممرمري زي بلو أسات ملكوت أبكر سق حدرين باركاس بمدراو حوي خن مسلوق بايكونن كما يسحوي متأنن أكلنا اللو ملكوت جنا خن زي أكل زون مسل كبهالاي كألنيو نملكوت كأخم صحين ورحن كبي كم سبوين متأن يبلون انت هيدا أحلنا سبن أمر ملاكثن كبطحو زي خل أب آريامو زنبر أصبدن كيو نملكوت أب كلون بخلون ملآتن بر جنن قمتن لعلن تحتن يمانن سجامن يبلون نملكوت جزءاتو أب كل أهجور ملو ينبر مزرجحن مكابن يبلون نملكوت بعلو تفر بعلو مسرت ينبر بالعلو تفر بتحت مسرت يبلون كانت نبيات روزر أيو كله أب إيدو تحزي ينبر نملكوت أوشات أوشت أزول نجار من انتقال نعم مدري مدنان متحت رأسن يبلون ملكوت قد عنزر رأي اللي قصن بدحري زوج سنة اللي زبانن يبلون بنبال حوي تشفن أيو نبال حوي ما بعلو أيو ملكوت نصهن صورين برهن أيو تزل آخر أبلون أبوهم زغنا نعمن اتتلاخ ولد أبلون ولد مخانون نعمن محوي منفس قدسون بلون أو منفس قدس مخانون نعمن ثلاثة سم حدك زابير لنا نعمن أبراهام كابيسحاق كم زعبي إسحاق ون كابي أيكوب كم زعبي ملكوت نملكوت كم يكونن أبو كابو دو أي عبن ولدون كم منفس قدس أي عبن منفس قدس ما كاب ولد أي نسن ولد ما كاب أبو أي نسنيو كم أبراهام بحق فترات إسحاق زي إسحاق كان يعقوب زون ملكوت كم أيكونن أبو بمخانون ودو أي زوني ولد أولد بمخانون أي أبنيو منفس قدس ون معرئيو ملكوتي أب ولد منفس قدوس حدا أملاخ حنت منجستي حنت سلطان حنت جزءاتيو أبن ولد منفس قدسني حسبو أبن ولد منفس قدسني زاربو أبن ولد منفس قدسني سمرو أبن ولد منفس قدسني مخرو أبن ولد منفس قدسني نبو أبن ولد منفس قدسني فتسمو أبن ولد منفس قدسني فترو أبن ولد منفس قدسني سنادو أبن ولد منفس قدسني تطحو أبن ولد منفس قدسني لأخو أبن ولد منفس قدسني يسلطنو أبن ولد منفس قدسني مسكرو أبن ولد منفس قدسني سحبو أبن ولد منفس قدسني يلامدو أبن ولد منفس قدسني معدو أبن ولد منفس قدسني ينصحو أبن ولد منفس قدسني يصريو أبن ولد منفس قدسني يقدسو أبن ولد منفس قدسني يصنعو أبن ولد منفس قدسني يطبقو أبن ولد منفس قدسني مهرو أبن ولد منفس قدسني يخللو أبن ولد منفس قدسني يلبسو أبن ولد منفس قدسني يمقسو أبن ولد منفس قدسني ينبرو أبن ولد منفس قدسني يفردو أبن ولد منفس قدسني يمرمرو ببحري فلين بعدن كي خون حدنت كاب سلسنت كيف لنا خمز نأمن كمزون نأمن بأكل تحوس كي خون كسلسنت حدنت النفلة كما أبراهام من إسحاق أن سلسة مالتنا يكون انتايدا سلسة قد كنس حدا أيو كم تمجمر تاخذ فترات آدم حدا أيون ون عين بلن انتايدا حدا لاو يكنس السلسة أيو إنه أوكيات أيو أوكيات اسمع لاويان زي السوعولو عورات لبس لزخون وجابير حدا قص حدا أكالي قبل نسمع مالنا إنه بزحات أمالختن بزحات أجاننتن زملخو أرماويانهم نرؤيا مالنا نحنا جنا كنا مجد نزمهرون نسعب كم تهواريات كم زنابول زمهرونا أب صحائيو ولد صحائيو منفس قدسون صحائيو لعلو كل زخون حدا نحق صحائيو أب إساتيو ولد إساتيو منفس قدسون إساتيو أب أريام زنبر حدا نهيوت إساتيو أب برهان وجحتايو ولدون برهان وجحتايو منفس قدسون برهان وجحتايو ببانا برهانو المات زرحقه حدا برهان وجحتايو أب جندوين أيو ولدون جندوين أيو منفس قدسون جندوين أيو كل عالم بوز مكره حدا وين هوت أيو أب حاليب أيو ولدون حاليب أيو منفس قدسون حاليب أيو حواز زي بلو حدا حاليب أيو إسكي نابتك نايك قدم نجار نملاس نقدس دنجل بتنعو مستنكر زخانة نايس إنسان نجار كم دنا بلنا نحتتا أو دنجل ملكتا وحوا أبكر سخي
مس حدره قص حوئيو لبس حوئيو خدان حوئيو كما كزين ددكي نسغن اشتاكاليخي اتشوعت مغارج حودا ابكر سغ امنتاي تدالوي امنتاي كتزرغه ابغنخ بيمن بشنخ يمانديو ويس بسنخ صقام غنخ ايو نسغن اشتو مرعات كنسغي اتي بنبلبال حوي زخبو زنصبارق چرباو منبردا ابكر سغ ابي تدالوي ابي كتتخله اي مسغردنا ادمخان صبت كرس مسفحات بزي ركاب يخم نبي كاب قال زترخبت صنسي مسدنقلنا توهاد حليب اصبيو نزك حسب كلخو حلنا معمق بحرتات ودخك حنبس يدلي معبلات مسور ودخي كايه قافعو كم بحدش كحسب كلخو دما حلنا يتسويرو لعلخ وص امه ناي هياو مسور مغارجا قليع كري يدلي كابتنا بلبال حوت لعلقنا يفرهمون عيرات كسعمتن ربع مكا ايبصحن نزيك حسب كلخو حلنا يامنكم نفاسات تصعينو نعم مبراقين معرابن سمينن دبوبن نعم كل معزنات كنفر يدلي هلونا فطران كرئن عمقت بحرتات كلكعن لعلنا سماي كفلتن ناب كلن بكلن يزور غناها عمسينو نابتنا قدم اللونو يملس مبار لسان نبياتن حوارياتن متن عبياتن مودا زي خيل سلازخونه عبياتو عين مرامر مع مقاتون عين التناقه زي دفر قرم ايو بانا قنات حتيو زي ركب العليو بانا قنا ملك عباريا وسده زي تنكف حوئيو نحنا قنا رأنا ايون دهسسنا ايون مسوخ ابلعنا انستنا حجون كم زنا بلنا نمسقنو قدس እግዚአብሔር ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይ ካብ ቅድስት ድንግል ማርያም ዝተወልደ ወጎይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞ ኣብ ዮርዳኖስ ተጠምቀ ኣብ ዕንፀይቲ መስቀል ዝተሰቕለ ወጎይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ሳልሳይ መዓልቲ ካብ ሙታን ዝተፈሊት ተንሥእ ብምስጋና ናብ ሰማያት ዛዕ ኣብ የማን ኣቦ ዝተቐመጠ ንህያዋንን ንሙታንን ክፈር ቅዱስ ክመጽእ እዩ ምስጋናን መንፈስ ይኹን ሎምን ኩሉ ሰዓን ንዘላለም ኣሜን ኣሜን ይኹነልና ቅዱስ ስሉስ እግዚአብሔር ሕያው ተሳለ ኦ ድንግል ዝብላ ዘፍረኸልና ንስተውን ዘፈልፈልክልናን ኦ ህብስቲ ዝኻባኽት ተረኽባ ኣሚኖም ካብኡ ንዝበልዑ ህይወትን ምድሓንን ዝህብ እዩ ኦ ህብስቲ ዝኻባኽት ተረኽበ ብዘይ እምነት ካብኡ ንዝበልዑ ዘይሕየቕ ጽኑዕ ሓያል እምነ ኣድማስ እዩ وصواء زخابة ترغبة أمينهم كابون الساتيو طباب زقلصن هو زبن يو وصواء زخابة ترغبة بزي إمنات كابون الساتيو زسكرن سنكل كل زبلن زود قناب كند حدقات حاتيات زوسغنيو امبار حجوين مسقانان آغا مسقانان منقسغا مسقانان نصوحت عن عرقل كالونا نابلنا نمسقنو
ኢየሱስ ክርስቶስ ወድህ ያው እግዚአብሔር ኩሉ ሰናይ ሃብትን ኩሉ ፍጹም ዕድልን ካብዩ ሰብ ኮነ ብዘይ በይና ኃጢአት ከዓ ኩሉ ሕጊ ሰብ ፈጸመ ሕጊ ዕብራውያን ድማ ተማሃረ ቤድ ዮሐንስ ተጠምቀ ኣብ በረኻ ተፈተነ ጠመየን ጸምአን ተኣምራት ገበረ በታ ነፍሱ ንሞት ኣሕሊፉ ዝሃበላ ለይቲ ደቀ መዛሙርቱ ብየማኑን ብጸጋሙን ምስ ኸለዉ እቲ ፍጥረቱ ክርዳት ዝኾነ ዘተሓዞ ይሁዳ ከዓ ምስኣቶም ከሎ ብዛዕባ ሕማሙን ስቕለቱን ሞቱን ኣብ ሳልሰይቲ መዓልቲ ብስጋን ብነፍስን ዓጽምን ደምን ከምቲ ቀደም ዝነበሮ ኮይኑ ከምዚ ትንስእ ንደቀ መዛሙርቱ ብብዙሕ ትእምርቲ ኣመልከተ ሽዑ ኢየሱስ ክርስቶስ ቅዱሳትን ብጻትን ካብ ርስሓት ንጹሓትን ዝኾነ ኣእዳው ሒዙ ኣእዳው ህብስቲ ልዓለ ኣብ ሰማይ ናባኻ ናባቡ ቅንዕሉ ረአየ ንናይ ባህሪ ወላዲ እውን ማለደ ንደቀ መዛሙርቱ ከዓ ካብ ኩሉ ክፉእ ምእንቲ ክሕልዎም ሓደ ረሃበ ብሉኽ ክነሱ ባረኸ ቅዱስ ክነሱ እውን ቆረሰ ንደቀ መዛሙርቱ እዚ ህብስቲ እዚ ምእንታኹም ንበጃ ኩሉ ዓለም ዝውሃብ እዩ እሞ ውሰዱ ብልዑ ድማ በሎ አሜን ምስተደሩ ኣመልከተ እዚ ጽዋዕ እዚ ምእንታኹም ኩናት ዘብስሶ ደመ እዩ ውሰዱ ስተዩ በሎም አሜን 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 ናምን ወንዘመንህ ንሴብሐከ ኦዚነ ወአምላክነ ከመዝንቱ ውእቱ በአማን ደምከ ናምን እዚ ክትገብርዎ ከለኹም ተስካር ሞተይ ክትገብሩ ተስካር ትንሣኤውን ከተዘንትዉ ኢኹም ንዜኑ ሞተከ እግዚኦ ወትንሣኤከ ቅድስተ ነአምን ዕርገትከ ወዳግመ ምጽአትከ ንዜብሐከ ወነዛምነከ ንስእለከ ወናስተበቁዓከ ኦ እግዚእነ ወአምላክነ እግዚኦ በከመ አሜሃ ዘንተ ህብእሰ
ባርክ ወፈትት ወሃብ አሜን ኦ እግዚኦ በከመ አሚሃ ዘንተ ጽውዓ እተብ ወቀድስ ወመጡ አሜን ኦ ጎይታ ነዝናተይ አገልግሎት ድማ አንጽህን ሕረን ስመርን አሜን ነዚ ምሳይ ኣብዚ ምስጢር ዝዝራዳእኒ ዘሎ ካህን ንዕውን ዓይን ከምቶም ስጋኻ ዝገነዱ የሴፍን ኒቆዲሞስን ግበረና አሜን ነዚ ከም ስርዓት አገልጋሊ ነዚ ከም ስርዓት ዘገልግሉ ዲያቆናት እውን ናብቲ ዝዓበየ ንሕና ዝበፃሕናዮ ካልኣይ ማዕርግ ስመክተ ክህነት ኣብፅሓዮም አሜን እስጢፋኖስ ከም ትህልውና ስላሴ ብልዕልና ርእዩ ርደት መንፈስ ቅዱስ ዘድነቐን ዘመስገነን ሙሉእ ጸጋን ጽድቅን መጎስን ግበሮ አሜን ነዞም ኣብ ቅዱስ ቤተ ክርስቲያንካ ምስካናትን ዲያቆናትን ዓበይትን ናእሽቱን ዝተጋብኡ ህዝብኻ ድማ ንምቕባል ምስጢር ኣብቅዕ መሓር ዳኣን በራይ ትፍረድ አሜን እግዚኦ ማረነ እግዚኦ መሃገነ እግዚኦ ተሳሃለነ ጎይታ ክርስቶስ መሐረነ ኦ ክርስቶስ ጎይታ ኦ ጎይታ ክርስቶስ መሐረነ ኦ ጎይታ ክርስቶስ መሐረና ኦ ጎይታ ክርስቶስ መሐረነ ኦ ጎይታ ክርስቶስ መሐረና በኩሉ ልብህ ናስተብቅዮ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይሰግወነ በከማሎ ካብኡን ዝቕበሉ ኩሎም ናይ ዘለዓለም ህይወት ክኾኖም ሓደ ገር ክሃቦም ሃበነ ሂበር ጵርስፎራ መብካነ የወ ለኩሎ ዓለም ለዓለመ ዓለም ወለዓለመ ከስሙ
ለእግዚአብሔር ብሩክ ስሙ ለእግዚአብሔር ብሩክ ከዘይመጽእ يتبارك سبحاته كن لا يكون لا يكون لا يكون لا يكون بروك لا መንፈስ ቅዱስ ላዕሌን ጸጋ መንፈስ ቅዱስ ላዕሌን እንዘ ለኩልክሙ ስለመንፈስከ እግዚአብሔር ንኩሉ ዝፈጠረን ኩሉ ዝጀመረን ኩሉ ዝፈጸመን ኩሉ ዝሓዘን ኩሉ እውን ጨበጠ እዩ ንዕኡ መላእኽትን ሊቃነ መላእኽትን ኣሕልቑን ስልጣናትን ኣጋእዝትን ሓያላትን ይሰግድሉ ፀሓይን ወርሕን ከዋኽብትን ኩሎም ብሓድነት ሰግድሉን ንሳቶም ናቱ ጉዝኣቱን ተኣዘዝቱን ርስቱን እዮም ንሱ ብኩሉ ሃብታም ክነሱ ካብ ኩሉ ገዛእ ርእሱ ኣድከየ ንሓያል ወልዲ ፍቕሪ ካብ መንበሩ ሰሓቦ ክሳዕ ሞት ከኣብፅሖ ኣየ ንዝስሕብዎ ብቐርኑ ዘይዋጋ ንዝሓርድዎ ከዓ ክሳዱ ዘድንን ላሕሚ ከመይ ዝበለ እዩ ኣየ ኣብ ቅድሚ መቕዝዝ ዘይዛረብ በጊዕ ኣየ ኣብ ቅድሚቶም ዝወግእዎ ብስቓዩ ኣፉ ዘይከፈተ ዕጉስ ኣየ እዚ ህብስ እዚ የሴብ ዝተሻጣ ኣብ ውሽጣውን ክቡር ዕንቁ ዝረኸበላ ካብ ሳጹን ዝወፀ እዩ ኣየ እዚ ጽዋዕ እዚ ሰብ ካብ ዘይኣተወ ኣዳራሽ ዝወፀ እዩ ኣየ እዚ ህብስ እዚ ካብዚ ኣየ እዚ ካብዚ ህብስ እዚ ዝተፈልየ ትእምርቲ መስቀል ፍሉይን ባዕድን ኣይኮነን መልክዑን ጣዕሙን ልምላሚኦን ሓደ እዩ መለኮቱ ካብቲ ስብኢቱ ፍሉይን ባዕድን ከም ዘይኮነ ከምኡ ድማ እዚ ትእምርተ መስቀል ካብዚ ህብስቲ እዚ ፍሉይን ባዕድን ኣይኮነን ከምኡ ከዓ ዕብየትካ ምስ ትሕትናና ምስ ዕብየትካ ሓደ ይኹን ዘኩሎ ሃዚ ዓለም እግዚአብሔር አምላከነ ልዩ አቡነ
ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ደግለነ አበሳነ ወጌጋየነ ከመ ንሕነኒ ለተዛበ ለነ ኢዳብአነ እግዚኦ ውስተ መንሱት ዕለተ ሞት ነዚ ቃል እዚ ንስማዕ ከመይ እንኽሰስ ብእኡ ዝፍረደና ብእኡ እንመሓር እውን ብእኡ እዩ ወልዲ ንምሕረትን ንፍርድን ካብ ሰማያ ሰማያት ከም ዝመፀ ከምኡ ከዓ እዚ ህብስት እዚ ከሳሲ እዩ ፈራዲ እዩ መሓሪ እውን እዩ ካብዚ መሰንበዲ ቃል ነፍሲ ትፍራሕ ሕዋሳት ይርዓት ናይ ውሽጢ መዓፁ ልቡን ይሰባበር እንሆ እዚ መለኮታዊ ህብስት እዚ ተፈቲቱሎ እንሆ እውን እዚ ውሃብ ህይወት ዝኾነ ጽዋዕ ተዳልዩሎ ብቐዳምነት ርእስኹም መርምሩ ሰብነትኩምን አንጽሑ እዚ እቲ ዝቕበል ከዓ ይምፃእ ንጹህ ዘይኮነ እንተሎ የልግስ ብሓጢኣት ዝወደቐ እንተሎ ድማ ዘይርስዕ እዩ ኣይረስዕ ነዚ ቁርባን እዚ ዘቃልል እንተሎ እውን ይከልከል እምበር ኣይቁም እዚ ህብስት እዚ ከምዚ ትርእይዎ ምድራዊ ህብስት ይኮነን እንታይ ደኣ መለኮታዊ ሓዊ እዩ ነዚ ህብስት እዚ ዝቕበል ከመይ ዝበለ ኣፍ እዩ ነዚ ህብስት እዚ ዝሕይኽከ ከመይ ዝበለ ኣስናን እዩ ነዚ ህብስት እዚ ዝፀውርከ ከመይ ዝበለ ከርሲ እዩ እምበኣር ኦ ኣምላኽና ብምሕረት ከም ምሕረትካ እምበር ከም በደልና ኣይኹን ከመ ምሕረትከ በከመ አበሳነ በከመ ምሕረትከ አምላክነ ወበከመ አበሳነ ሰራዊተ መላእክቲሁ ለመድኃኔዓለም ይቀውሙ ቅድሜሁ በአሚነ ዚአሁ ለክርስቶስ ንገኒ ሆሃት መኳንንት ለትቀውሙ አትቶ ርእሰክሙ
ጎይታ ንዓኻ ንፈጣሪ ኩሉ ዘይትረአ ኣምላኽ ሰብነትና ነግዛእ ኣሎና ንኩሉ እተትሕት ንስኻ ኢኻ እሞ ንዓኻ ርእስና ነትሕት ኣሎና ንኩሉ ተስግድ ንስኻ ኢኻ እሞ ናባኻ ንሰግድ ኣለና ንኩሉ ትገዝእ ንስኻ ስለ ዝኾንካ ንዓኻ ንግዛእ ኣሎና ንኩሉ ተሰወረት ትገልጽ ነቲ ጉልጽ ከዓ ትስውር ኣብ ውሽጢ ንዝነበረት ተውፅእ ኣብ ደገ ንዝነበረት ተእቱ ንስኻ ኢኻ ሕጂ ድማ ነዞም ብሓቂ ጽውዑኻ ህዝብኻ ኣውያቶም ስማዕ سجدوا لእግዚአብሔር በፍርሃት ዕድሜከ እግዚኦ ንሰግድ ወንሴብሃ ንስኻ ጸሎት ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቅዱስ ነፍስናን ስጋናን መንፈስናን ትፈውስ ንስኻ ኢኻ በኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርዛኸው እዚኣን ቤተ ክርስቲያን ካንፃየ ናይ ስእሊ ኣብ ደገታት ከትፍዋን ከናውፅዋን ኣይኽእሉን እዮም መፍትሒ መንግስቲ ሰማያት ንዓኻ ክበካየ ኣብ ምድሪ ኣሰርካዮ ኣብ ሰማይ ተኣስረ ክኾኑ ኣብ ምድሪ ፍትሕካ ድማ ኣብ ሰማይ ተፈትሐ ክኾኑ ዝበልካ ንስኻ ኢኻ ሰቡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻውን ብፍልጠትን ብዘይፍልጠትን ተበደሉ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕኻ ሃልዎም እንተማሕፀኖምን ከምኡ ከዓ ኃጢአተኛን በደለኛን ዝኾንኩ ንዓይኒ ትሑት ባርያኻ ፍትሓን ንዓይኒ ትሑት ባርያኻ ፍትሓን ብኣብ ስሉስ ቅዱስ ኣብ ወልዶ መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ኣይ ብቓል ባሪኻውን ተፈትሑ ይኹኑ ወመሓሪ በዓል ብዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት ተርሕቕ ናይ ሰብኡትና ንስምባረትካ ንስሖም ተቐበል ናይ ዘለኣለም ሕይወት ብርሃንካ እውን ኣብርሃሎም ኣብ ጎይታ ኩሉ ሓጢአቶም ንሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል እግዚአብሔር ኣምላኽና በዓሉ ዝምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢአተይ ሽረየለይ ንኩሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ጎይታ ብእንዛረቦን ብእንሰርሖም ብእንሓስበን ኩሉ ንዓኻ እንተበደልና ካሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ጎይታ ተፈትሐና ናፃ ዝወፃናን ግበረና ንኩሉ ዝኳን ፍትሐዮም ሓጢአተኛ ንዝኾንኩ ንዓይኒ ኣገልጋሊኻን ፍትሐኒ ጎይታ ኣይርፍ ነብሲ ኣቡነ እንጦንያስ ጎይታ ንብፁዕ ጳጳስና ብመቃርየት ዘክሮም ኣምላኽና ንብዙ ዓመታት ነዊሕ ዘመናትን ብጽድቅን ብሰላምን ሓልወልና ጎይታ ንኩሎም መራሕትን ሰበስልጣን ብጽድቅን ብሰላምን ሓልዎም ጎይታ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስቲስን አንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘብልን ዘታማትን ሰብኡትን አንስትን ኣረገውትን ህፃናትን ኣብ ቅድስት ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም ጎይታ ብቁናዕ ሃይማኖት ጸኒዖም ንዝሞቱ ቦታትና ኣዴታትናን ኣሕዋትናን ሓትናን ዘክሮም ነብሶምን ምስ ኣብርሃምን ይስሐቅን ያዕቆብን ብርኦ ጎይታ ነብሳታ ኣግብርቲ ኳይማቲከ ገብረ ትንሳኤ ወልደ ዮሃንስ ተስፋ ጋብሪ ወለተ ሰንበት ብስራተ ገብርኤል ወለተ ክርስቶስ ነብሶም ምስ ኣብርሃምን ይስሐቅን ያዕቆብን ብርና ኣናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ክዓትን ለወጥ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ጎይታ ጥበብን ሓይልን ልብን ምስውዓልን ኣይምሮን ሃበና ኩሉ ሰዓ ካብ ዝፋታተንና ኩሉ ግብሪ ሰይጣን ካብ ሕጂ ክሳዕን ዘለኣለም ፈፂምና ከም እንርሕቕ ግበረና ጎይታ ፍቓድካ እንድሌትካን ኩሉ ሰዓ ክንፍፅም ሃበና ስምና እውን ምስ ኩሎም ቅዱሳንን ሰማዕታትና መንግስቲ ሰማያት ኣብ መፅሓፈይ ወፅሓፈልና ብጎይታና ኢየሱስ ክርስቶስ ምስኡ ንስ መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዓ ንዘለኣለም ዓለም ግእዝ ናብ እዝሊ ቀለም ብዝተቐየረ ግዜ ብዝሓለፈ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ነፅረኒ ነፅር ቅድሳት ለቅዱሳን አሐዱ አብ ቅዱስ አሐዱ ወልድ ቅዱስ አሐዱ ቅዱስ ያብ
ምስለ ኩልክሙ ምስለ መንፈስከ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ
ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ መሃረነ ክርስቶስ እግዚኦ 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 መሃረነ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ መሃረነ ክርስቶስ ለውስተ ንስሐ ሎክሙ አትቱ ርእሰክሙ እግዚአብሔር አምላኽና ኣብ ንስሓን ዘለዉ ህዝብኻ ተመልከት ከም ዕብየት ለውሃትካ ቅረበለሎም ከም ብዝምሕረትካውን በደሎም ደምሰሎም ካብ ኩሉ ኪያካ ሰውሮምን ሓልዎምን ዝቐደመ ኣበሳም ብሰላም ቅረድካ ነፍሶም በጃኹኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ ብመገሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ፅንዓትን ብኡ ዘሎካ ለምን ኩሉ ሰዓት ንዘለዓለም ዓለም ተንስኡ ለጸሎት እግዚኦ ተሳለነ ለኩልክሙ ምስለ መንፈስክ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስረት ሓጢኣትን ዝወሃብ እዩ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክብር ደም እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስረት ሓጢኣትን ዝወሃብ እዩ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ ኣሜን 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 ክሳዕ ድሓር እስትንፋስ እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ብክልተ ወገን ንግል ዝኾነት ካብ ቅድስቲ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጋኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቅን ብዘይ ምፍላይ ምልዋጥን ብዘበን ጴንጤራዊ ጲላጦስ ብሰናይ ምስክርን ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ ኣሜን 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 መለኮቱ ካብቲ ስቢቱ
كنت حنت ساعات وي كم قصبة عيني كم زي تفلي أمان كاب أبو منات نزقبلون هوتن نمدحانيتن حرقة حاتياتن كخون من تانا حليفها بو آمن أمان ون إذن أي قويتانان أملاخنان مدحنان إيسوس كروستوس سقا عندهم منكم دخونا نعو مسقانان كبرن سقدتن زقباي مسلوا سماء وأبون مسمح وي منفذ قدسن لو من كل ساعة نزل عالم أو እግዚአብሔር አምላኽ ይባዘን ብለካ መስዋዕት ስጋ ወድኻን ነው ሓደ ወድኻ ምንታይ መይቲዮ በዝኹሉ ሓጣት ያ ንሕስየ ለይ ነው ኣብ ቀራንዮ ዝፈሰሰ ዘንሱ ደም ወድኻ ምንታይ ይጠርዕ ኣሎ ዝዛረብ ደም ናይ ባርያ ሓጢኣት ተሰለሰ ይኹን ደሙ ተቐበለለይ ከመይ ፍቅሩ ድኻ ምንቲ ኸስምረካ ኩናትን ሽንካርን ተቐቢሉ እዩ ምስ ደሓንኩን ሰይጣን ኣብ ውሽጢ ልበይ ኣትዩ ብመንቱ ወጊእኒ እዩ እሞ ኦጎይታ ንሱ ጽንዕ ኸሳስ ስለ ዝኾነ ምሕረትካ ሃበኒ ብምኽንያት ሓጢኣት ቀትልኒ እዩ ካብ ህይወተይ ካባኻ ክፈልኒ ምስሓዘ ካብ ዘይጸግብ ዘይቋርድ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ ንዓይኒ ባርያኻ ቁስል ነፍሰይን ስጋይናን ክጸለይ ኦ ጎይታ ኢየሱስ ክርስቶስ ብሓጢኣት ተተሳሰብነተይ ተሕድር ዝግበአና ኣይኮንኩን ኣነ ቐዲእከ ብሜኻ ብስራ ሰሪሐ እሞ ባርያኻን ብኣምሳልካን ዝፈጠርካዮ ስጋይን ነፍሰይን ገለ ሰናይ ግብሪ የብለይ እንተኾነ ምእንቲ ምድሓነይ ሰብ ምዃንካን ምእንቲ ክቡር መስቀልካን ምሕወይ ስለ ዝኾነ ሞትካ ብሳልሰይቲ መዓልት ኦ ጎይታ ካብ ኩሉ በደልን መርገምን ካብ ኩሉ ርኽሰትን ክተንጽሐኒ ልምነካን መሕፀነካን ነዚ ስጋኻን ደምካን ምስ ተቐበልኩን መውቀስን መፍረድን ይኹን መሓረኒ ድኣ ይቕረብልለይ ኦ ይወት ብኡ ስሬት ሓጢኣተይን ንዕነት ነፍሰይን ሃበኒ ብኽልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥመቕ ልማኖ ብጸሎት ኩሎም ቅዱሳንን መላእኽትን ብኹሎም ንሰናይ ተጋደልቲ ሰማዕታትን ጻድቃንን ክሳዕ ንዘለኣለመ ዓለም ኣሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘሳዊሮስ ምዕራፍ 84 ካብ ፍቕዲ 16 ሓደ ኣካልን ሓደ ህላዌን ሓደ ግብርን ከም ዘለዎ ንኣምን መለኮት ንሰብነት ናብኡ ኣይሓሰቦን ሰብነት ድማ ከምቲ መንግስቲ ዝኾነ ኣይገደዶን ስለ ንጽህንኡ ኸዓ ከም ነቢ ማሕደር ኣይኮነን እንታይ ደኣ ቃል ብፍቓዱ ካብ ቅድስት ድንግል ማርያም ወላዲቱ ኣምላኽ ስጋን ነፍስን ወሰደ ብኡ ሰላም ምእንቲ ክነብር ድማ ንኽልቲኡ ተዋህዶ ሓደ ፍጹም ሰብ ገበሮ ካብ ህላውያት ሓደ ነቲ ካልኣዩ ከም ኣገልጋሊ ልኢኹ ኣይኮነን ከመይ ንሳቶም ተምሳል ወይ ጽላሎት ኣይኮኑን እንታይ ደኣ ክልቲኡ ህላዌ ብተዋህዶ ብዘይ ምልዋጥ ብዘይ ምፍልላይ ጽኑዕ እዩ ሞት ኣብ ምቕባል ጊዜ ከይልወጥ ኣይተደባለቐን እንታይ ደኣ እቲ ንሕማምን ሞትን ዝስዕር ቃል ምስቲ ብሕማምን ብሞትን ዝተሰዓረ ስጋ ብዘይ ምትሕዋስ ተዋሃደ ምስኡ ኣብ ሓደ ህላዌ ከም መዓራርዮ እቲ ሰዓሪ ኸዓ ንሞት ክረግጽ ሰዓሪ ኣምላኽ ገበሮ ሓደ ኣካል ሓደ ወልድ እግዚኣብሔር ጎይታና ኢየሱስ ክርስቶስ ፍጹም እዩ ምልዋጥ ጉድለት የብሉን ተምሳል ካብ
ካብ ምፍልላይ ካብ ምትሕውዋስ ካብ ምልውዋጥ ካብ ዝኩሉ ርሑቕ እዩ መለኮት ብዘይተዋህዶ ኣብ ስጋ ዝሓደረ ኣይኮነን ህላዌ ስጋ ከዓ ብመለኮት ኣይልወጥን እዩ እንታይ ደኣ ነፍስ ወከፍ ካብ ህላዌ ብዘይምልዋጥ ኣብ ህላዊኦም ጽኑዓት እዮም ናይቲ ዘይመውት ህላዌ ምስቲ ህላዊኡ ዝመውት ሓደ ኮነ እቲ ንኩሉ ፍጥረት ስጋ ዝምገብ ምስቲ ዝጠምእን ሓደ ኮነ ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን አሜን። ይወርህ መንፈስ ቅዱስ በላይ ለምስቶ ሰባይ ለካህን በላይ ለዛቲ ቅድስት ቤተ ክርስቲያን ይወለዶ ሲኮኑ ኃይለ ስልጣኑ ወመንክር ይችኑ ሰላም ለክሙ ጻድቃነ ዛቲ ዕለት ኩልክሙ ዕድዋንስ በበአስማቲክሙ ማዮ ሜድራ ስላሴ አንትሙ ትዝክሩነ በጸሎትክሙ በእንተ ማርያም እሙ ዘማይጸነ ክርስቶስ ሥጋሁ ወደሙ ሰላም ለክሙ ጻድቃነ ዛቲ ዕለት ኩልክሙ ዕድዋንስ ስላሴ አንትዝክሩነ በጸሎትክሙ በእንተ ማርያም ተማይጸነ በክርስቶስ ሥጋው ወደሙ እግዚኦ ኩነኔከ አባ ለሀገር ጽድቀከ እንደ ወልደ ሀገር ገሪሃ እቀብ ህዝባ ወሃይማኖታ ለቅድስት ቤተ ክርስቲያን እግዚኦ መሐረነ እግዚኦ በእንተ ማርያም መሐረነ በእንተ ማርያም መሐረነ ክርስቶስ አሊለ ማርያም ምሕረተ ወልድኪ ኃይሎ ይግድለነ ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰቡ ወዘምሮ ቅዱስ በሕይወት ዘንተ ሥጋ
ሊቀ ወየወለከ ዝገብር ዘዚአከ ፈቃደ በተአምኖ የወአካበ ወፄውእ ይትቀደስ እግዚኦ ስምከ ማሕያል አንተ እኩት ወለከ ስብሐት ለዓለመ ዓለም እኩት ወስቡሕ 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 ወለከ ስብሐት ለዓለመ ዓለም
ወስጋ ወደመ ዘእንበለ ኩነኔ ሀበኒ ግበር ፍሬ ዘያሰምረከ ከማዘሬ ስብሐቲከ ወየውለ ዝገብር ዘዚአከ ፈቃደ ታምኖ የዋካበ ወየውእ ይትቀደስ ስምከ በላዕሌነ ኢኩት ወስቡሕ ወለከ ስብሐት ማያል አንተ ኢኩት ወስቡሕ ስብሐት ለዓለመ ዓለም ወለከ ማያል አንተ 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 ወለከ ስብሐት ማያል አንተ ወለከ ማያል አንተ አበኒ ከመይሳእለ ዘንተ ሥጋ ወደመ አበኒ በልብሪነ ያዘምረከ ማዘሪ ዘገብር
ተታምኖ ጽዋካ ወፄውእ መንግሥተከ ዮዝምገ ማያላንተ ይኩት ወስቡህ ስብሐት ለዓለመ ማያላንተ ይኩት ወስቡህ ስብሐት ለዓለመ ማያላንተ ይኩት ወስቡህ ስብሐት ለዓለመ ይኩት ወስቡህ ስብሐት ለዓለመ ይኩት ወስቡህ ስብሐት ይኩት ወስቡህ ስብሐት ለዓለመ ይኩት ወስቡህ ስብሐት ለዓለመ ይኩት ወስቡህ ስብሐት ለዓለመ ይኩት ወስቡህ ስብሐት ለዓለመ ወለከ ማያላንተ ኢየሱስ ክርስቶስ ዘወረደ እምሰማያት ወለከ ማያላንተ ወለከ ማያላንተ ወለከ ማያላንተ ወለከ ማያላንተ ወለከ ማያላንተ ኩት ወስቡህ ስብሐት ለዓለመ ይኩት ወስቡህ ስብሐት ለዓለመ ይኩት ወስቡህ
ኢኩት ወስቡህ ስብሐት ለዓለመ ዓለም ኢኩት ወስቡህ ስብሐት ለዓለመ ዓለም ኢኩት ወስቡህ ስብሐት ለዓለመ ዓለም ቅዱስ ቅዱስ ስሉስ ዘይትነገር ሀበኒ ከመ እንሣኤለ ሕይወት ዘንተ ሥጋ ወደመ ሀበኒ ወፍሬ ዘያስተምረከ ከማዘሪ ስብሐቲከ ወወለገ ዘገብር ዘዚአከ ፈቃደ ለአምኖ ይትቀደስ እግዚኦ ስምከ እስመ ኃያል ኩት ወስቡህ ወለከ ስብሐት ለዓለመ ዓለም ኢኩት ወስቡህ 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 ስብሐት ለዓለመ ዓለም
ይጉት ወስቡህ ስብሃን ለዓለም ዓለም ይጉት ወስቡህ ስብሃት ለዓለም ዓለም ይኩት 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 ወስቡህ ስብሃት ለዓለም ዓለም ካቡጠጦም ወለከ ማያላንተ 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 ወለከ ቅዱስ ስሉስ ዘኢትነገር ሀበኒ ከመንሳኤ ለሕይወተ ዘንተ ሥጋ ወደመ ዘእንበለ ኩነኔ ሀበኒ ዘአሰምረከ ከማዘሪ ስብሐቲከ ወየውለከ ዝገብር ዘዚአከ ፈቃደ ታምኖ
ወላይሌነ ኢኩት ወስቡህ ስብሐት ለዓለም ዓለም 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 ኢኩት ወስቡህ ስብሐት ለዓለም ዓለም
ኢኩት ወስቡህ ስብሐት እስማያ ለአንተ ኢኩት ወስቡህ እስማያ ለአንተ ኢኩት ወስቡህ ስብሐት ለዓለመ ዓለም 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 ኢኩት ወስቡህ ስብሐት ለዓለመ እስማያ ለአንተ ኢኩት ወስቡህ ስብሐት ለዓለመ እስማያ ለአንተ ወስቡህ ስብሐት ለዓለመ እስማያ ለአንተ ኢኩት ወስቡህ ስብሐት ለዓለመ እስማያ ለአንተ ኢኩት ወስቡህ ስብሐት ለዓለመ ዓለም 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 ኢኩት ወስቡህ ስብሐት ኢኩት ወስቡህ ስብሐት ለዓለመ ዓለም ኢኩት ወስቡህ ስብሐት ለዓለመ ኢኩት ዘንተ ሥጋ ወደም
ሃበኒ ዘያሰምረከ ከማስተሪ ለስዋኢከ ወየውለከ ዝገብር ዘዚአከ ፈቃደ በተአምን ይትቀደስ ስምከ እስመ ኃያል አንተ እኩት ወስቡሕ ለከ ስብሐት ለዓለመ እስመ ኃያል አንተ እኩት እስመ ኃያል አንተ ኩት ወለከ ስብሐት ለዓለመ እስመ ኃያል አንተ ኩት ወለከ ስብሐት እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ኃያል አንተ ወለከ እስመ ኃያል አንተ ወለከ እስመ ኃያል አንተ ወለከ እስመ ኃያል አንተ ወለከ ስብሐት ለዓለመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ኃያል ኩት ወስቡሕ ወለከ ስብሐት ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በኪሎቱ ሰብሕዎ በከምዛ በዩ ሰብሕዎ በቃለ ቀር ሰብሕዎ በመዝሙሩ መሰንቆ ሰብሕዎ በከበሮ ሰብሕዎ በአውታሩ በእንዚራ ሰብሕዎ በጸናጽል ቃሉ ሰብሕዎ በጸናጽል በእንዚራ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን ለይኩን ናኩቶ ለእግዚአብሔር ቅዱሳቶ ነስያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ
الوان اتماسن انزا نسيبه لእግዚአብሔር ንጉሰይን ኣምላኸይን ልዕለ ብለካ ኸለኹ ኩሉ ሳዕን ዘለዓለም አቡነ ዘበሰማያት አብአነ እግዚኦ ውስተ መንሱት ተመጦነ እምሥጋው ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቅርብ ንዘለዓለም ኣለ አቡነ ዘበሰማያት ይትባአነ እግዚኦ ውስተ መንሱት ወናእኩቶ ይዳልወነ ከመ ንሳተፍ ምስጢረ ክብርተ ወቅድስተ ኣፈይ ምስጋና እግዚኣብሔር ይዛረብ ስጋ ዝለበሰ ኩሉ ድማ ንቅዱስ ስም የመስግን ንዘለዓለም ዓለም አቡነ ዘበሰማያት ይትባአነ እግዚኦ ውስተ መንሱት ኦ ህዝበ ክርስቲያን ከምዛ በላዕ በዛዕለ እዚኣ ተጋባኹም ከምኡ ኣብ ቅድስ ደብረ ጽዮን ኣብታ ሰማያዊት ዘላ ሓራት ተውፅእ ኢየሩሳሌም የጋብእኹም አሜን ከምዚ ነዚ ናይ ማርያም ቃል ቅዳሴ ሰማዕኹም ከምኡ ከዓ ናይ ህፃናት ቃል ምስጋናን ካብ ብዝሕ ጣዕሙ ተላዕለ ዓፅምቲ ዘጥልል ማህሌት መላእኽትን የስምዕኹም አሜን ነበልባል ሓዊ ዝኾኑ ድንኳናት ኣብ ተተኽልሉ ሊቀ ካህናት ኢየሱስ ክርስቶስ ኣብ ዘለዎ የእትኹም አሜን ኣብኡ ስእሊ ገጽ መልክዕ ገጽ ኣሎ ኣብኡ ንጹሕ ኣኽሊልን ብሩህ ኣልባስን ኣሎ ንሱ እውን ካብ ላዕሊ ዝተኣልመ እዩ እምበር ኢድ ሰብ ዝሰርሖ ኣይኮነን ማሕበር ቅዱሳን ነቢያትን ማሕበር ሰበኽቲ ሃዋርያትን ማሕበር ዑታት ሰማዕታትን ኣብ ዘለዎ የእትኹም አሜን ማሕበር ብሩኻን ጻድቃንን ማሕበር ሲማን ካህናትን ማሕበር ትጉሃን መላእኽትን ኣብ ዘለዎ የእትኹም አሜን ማሕበር ፍጹማን ደናግልን መነኮሳትን ምስ ዝኹሉ እውን ናይዛ ልዕሊ ኩሉ ዝኾነት ሓንቲ ቅዱስ ቤተ ክርስቲያን ፍጹም ሓድነታ ኣብ ዘለዎ የእትኹም አሜን ንስኣቶም ድማ ታቦት ዘዶር ንሳው ንግዝእትነ ማርያም እያ ንጽህና ስጋ በይኑ ዘይኮነስ ትሕትና ምስ ንጽህና ነጥሪ ከመይ ነቢያት መንፈሶም ብምንጻህን እግዚኣብሔር ሪኦሞ ገጽ ብገጽ እውን ተረኣዮም እዮም ባርከስ ሞት ተልብስን ስእሉ ተውርድን ስለ ዝኾነት ብትዕቢትን ብጃህራናይ ነጊጽ ስለዚ ከም ሃዋርያት ፍቕርን ለውሃትን ነጥሪ ከመይ ሃዋርያት ንሳቶም ንእግዚኣብሔር ስለ ዘፍቀርዎ እዩ ከምኡ ማእሰር ዓመፃ ክፈትሑን ከኣስሩን ስልጣን ዝሃቦም ጎይታና ማርያም ሲ ማንም ዘይሕድጋን ሰናይ ዕድል ሓርያ እናበለ ከም ዝወደሳ ከም ማርያም ትዕግስትን ኣርምሞን ንሓስ ሕጂ ኸዓ ለጸጋውየ ጸጋ እግዚአብሔር አምላክነ ኦ ድንግል ናብቲ ንኩሉ ዝዝክር ዘይረስዕ ኣዘክሪ
ودنجل اتغابخي أبتلهم زتولدهم أولادن بعشرقتي خم تتقللن بأوان قري استنفاس أدجن لحمن كم زما موقوه أذكري ودنجل بزمن هورس كاب هاجرنا وهاجر مسؤولنا قويخي مساخي تصدق سدة أذكري ودنجل كاب جزكي ناب جز فقر ودخي زو حزم مرير نبعات أذكري ودنجل تميتن سمئن مكران حزنن كل مسئز حكي سبب أذكري يقرأ هذا أذكرن بر تفقات أيخون محرد أذكرن بر معتا يخون حتى عند أذكرن بر نصاد كان يكونن نرس حد أذكرن نصحات يكونن نرس حد أذكرن نصحنا يكونن حجر ما نابن ولدن منفس قدسن يأذيني و زلفانه ولا عالم آمين نبلو ملائكة السماء بجدان قالوا سلس قالوا بعماني ألسمو بماريام ولادتي لمننا محار أملاخ محارنا يقربها لأملاق ربللنا زبلعنا يو قدس غاخان ستنا يو كبر دم كان كم قالكا حتياتنا دم سيسو أبي مان كازقمت مودعتنا صبيق دما قص كازر اقبرلنا اتوم سغاخا زي بلعنا دم كازي ستنا زلنا دما بجكاو هيوت كم زي لفليتنا ناوهن قرب السغا حقزنا بزي صوم زي እግዚአብሔር أملاخنا سماوي نسحا قربان زالعالماوي نحسبلون نحتلون كاباخمو كم تنهواريات حتى زملس كلهم نعنا دم حتى ملسلنا بذ صوم زي እግዚአብሔር أملاخنا مقد نسحجنا كلنا نقدس سغاخان كوردم كان كنساتف حيل هبنا أبقود لنا ملآت أمر حقنا قربت أمودقنا دم تنسعي خننا نزبز لما عصقا منفس قدس قبلها عن دم برخون قدس قبرلنا نعغاز خبر ولد دم زئزاز قبرلنا كلهم ولدنا النعبي يمزلنا وداتهم أولدهم عبيتهم نعشتهم بارخلنا نعغاز خون قبرلنا نعلم سلام نزازل لنا يهجر سلام نهجرنا نهزبنا نقرابتنا منقنا سلام هبنا أب هجرنا كبابنا سمايات كخفيت كازنا متقلزنا مشاهدنا بركاتنا دمنا رباطاتنا أبو حزي مدرنا دم بتقل من علنا كم تنهوريا الزمهر كيوم أب سمايات تنبربنا نولنا نسوع كلنا سماك ربنا سمكاي قدس نستخات مساف قد كاغم تاب سماي كم لما مدري يخون عليت نجيرانا لومي هابن نحنا نزبدلنا بدلهم كم زحده بدلنا نبسانا نحدقلنا خففوا الحنا نمبر أبتنا يدتون منقستن حيلن كبرن زلعلمنا تقيمو آمين ودينا مريم نقدوس قبري ملا سلام سلام لك اللغو بحلنا خير انقل سقاقو انقل يخي عدك زيابير سلام لك اللغو نسخي غابن السبرغ ذيخي فرغرسهم بروخيو اوم لتسك زيابير مساخيو اوف السي داسي حتياتنا حد قلنا نفغور ودخي يا يسوس من دانا محرت لمن لنا آمين በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ሓዲርኩም
እግዚአብሔር ይመስገን ድሓን ሓዲርኩም እግዚአብሔር ይመስገን ርሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዙርያ መቕደሱ ንቅዱስ ኣምልኾ ንጸሎት ንውዳሴ ንንስሓ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ ንኹሎም በዚ ሰዓት እዚ ኣብ ፀበባ ኣብ ፀግር ንዘለዉ ረህዋ ሰላም ቅሳነት ዕረፍቲ ይሃቦም ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም ብሞት ስጋ ንዝተፈሊና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም ንኹላህና ከዓ ዘስተውዕለ ኣእምሮ ሂቡ መወዳእታና የጸብቐልና ቅድስቲ ቤተ ክርስቲያን ከነጽንዖ ክንሰምዖ ክንነብረሉ ክንጸድቀሉ ክንድሕነሉ ክንባረኸሉ ምእንቲ ቅድስቲ ቤተ ክርስቲያን ሰሪዓቶ ኣቦና ኣብ ቅዳሴ ዘንበብልና ቅዱስ ወንጌል ወንጌላዊ ቅዱስ ሉቃስ ኣብ ዝጸሓፎ ምዕራፍ 1 ካብ 35 ክሳብ 45 እቲ መልኣኽ ከዓ መሊሱ መንፈስ ቅዱስ ክወርደኪ ሓይለ ልዑል ክወጽልለኪ እዩ ስለዚ ከዓ እቲ ዝውለድ ቅዱስ ወዲ ኣምላኽ ክበሃል እዩ እንሆ ኤልሳቤጥ ታዘመድክ እኳ ንኣምላኽ ዝሰኣኖ ነገር ስለ ዘየልቦ ኣብ እርግናኣ ወዲ ጠኒሳላ ነታ መኻን እትበሃል ዝወርሒ እዚ ሳድሳያ እዩ በላ ማርያም ከዓ እነሆ ኣነ ባርያ እግዚኣብሔር ከም ትዘረበኻ ይኹነለይ በለት እቲ መልኣኽ ድማ ካብኣ ሓለፈ በቲ ቅነቲ ማርያም ተንስአት ተቐላጢፋ ድማ ንዝባን ይሁዳ ናብ ሓንቲ ዓዲ ደየበት ናብ ቤት ዘካርያስ ኣትያ ከዓ ንኤልሳቤጥ ሰላም በለታ ኮነ ድማ ኤልሳቤጥ ቃል ሰላምታ ማርያም ምስ ሰምዐት እቲ ሕፃን ኣብ ከርሳ ተሰራሰረ ንኤልሳቤጥ ድማ መንፈስ ቅዱስ መልኣ ብዓብይ ድምፂ እውን ዓው ኢላ በለት ንስኺ ካብ ኣንስቲ ብርኽቲ ኢኺ ፍረኸርስኺ እውን ብሩኽ እዩ ኣዶ ጐይታይ ናባይ ክትመጽኸ እዚ ኻበይ ኮነለይ እንሆ ድምፂ ሰላምታኺ ምስ ሰማዕኹ ኣብ ከርሰይ ሕፃን ብሓጐስ ተሰራሰረ እቲ ካብ እግዚኣብሔር ዝተነግረላ ቃል ክፍጸም እሞ እታ ዝኣመነት ብርኽቲ እያ ካብ ኦሪትን ካብ ነቢያትን ሓንቲ ቃል ካብ ትሓልፍ ሰማይን ምድርን ክሓልፍ ይቐልል በለ ጐይታ ንደቀ መዛሙርቱ ኢሉ ኣብዚ ቅዱስ ግዜ ከም ፍቓድ እግዚኣብሔር ብሕብረት ንሪኦ መወዳእታ ቁፅሪ 25 እቲ ካብ እግዚኣብሔር ዝተነግረልክ ቃል ከም ዝፍጸም ስለ ዝኣመንኪ ብፅእቲ ኢኺ እዚ ትብል ዘላ ኣዴና ቅድስቲ ኤልሳቤጥ እያ መንፈስ ቅዱስ መልኣ እሞ እቲ ካብ እግዚኣብሔር ዝተነግረልኪ ቃል ከም ዝፍጸም ስለ ዝኣመንኪ ብፅእቲ ኢኺ ቅድስቲ ቤተ ክርስቲያን ተዓቢ እምኩሉ ፍጥረት እያው ኣያ እሳተ መለኮት እናበለት እያ ክትዝምር ሓዲራ እዚ መልእኽቲ እዚ ኣብ ዘፀአት ምዕራፍ 3 ቁፅሪ 2 ወኣስተርአዮ ሎሙሴ መልአከ እግዚአብሔር በነደ እሳት እምእፀት ወርእየ ሙሴ ከመ እፅ ትነድድ ወእፀታ እየውኢ መልአኽ እግዚአብሔር ከዓ ኣብ ማእከል ኣሻኽ ቆጥቋጥ በኣልሓል ተሓዊ ተራእዮ እንተጠመተ ድማ እንሃ እታ ቆጥቋጥ ብሓዊ ትነድድ ነበረት እቲ ቆጥቋጥ ግና ኣይተበልዐኒ ካብ ልሙዕ ቆፅሊ ነበልባል ሓዊ ይወፅእ እቲ ሓዊ ኣይጠፍአን እቲ ቆፅሊ ከዓ ኣይነደደን እዚ ካብ ሕጊ ተፈጥሮ ወፃኢ ሙሴ ክርድኦ ከስተውዕሎ ኢሉ ናብኡ ምስ ቀረበ ትኸዶ ዘለኻ ቅዱስ ቦታ እሞ ኣሳእንካ ካብ እግርኻ ኣውፅእ በሎ ኣሳእኑ ኣውፅኡ ምስ ቀረበ እውን ርእደ ሙሴ ወስእነ ጠይቆቶ ወይ ተሓዊ ክጠፍእ ነይርዎ ወይ ትቆፅሊ ክነድድ ነይርዎ እቲ ቆፅሊ ኣይሓረረን እቲ ሓዊ ኣይጠፍአን እቲ ልምላሜ ቆፅልን እቲ ሓውን ተዋሃሂዱ ነበረ እዩ ዘበን ምልኣት ምስ ተፈጸመ ዘበነ ስጋውየ ምስ ተፈጸመ ኣቦታት ቤተ ክርስቲያን
ነበልባል ሓዊ ናይ መለኮት ልሙዕ ቆጽሊ ናይ ትስብእቲ ኢሎም ገሊጾሞ ስለዚ ኸዓ ቅድስት ቤተ ክርስቲያን እያው ኣያ እሳተ መለኮቱ እቲ ካብ እግዚአብሔር ዝተነገረልክ ቃል ከም ዝፍጸም ስለ ዝኣመንኪ ብስእቲ ትንቢት ዝተነገረላ በመልአከ መበስር ቅዱስ ገብርኤል ከም ዝተበሰረት መንፈስ ቅዱስ ስለ ዝገለጸላ እቲ ካብ እግዚአብሔር ዝተነገረልክ ቃል ከም ዝፍጸም ስለ ዝኣመንኪ ብስእቲ ኢኺ ኣብ ዕብራውያን ምዕራፍ 11 ቁጽሪ 6 ብዘይ እምነት ግና ንኣምላኽ ከስምርዎ ኣይከኣልን እቲ ናብ ኣምላኽ ዝመጽእ ክመጽእ ዝደሊ ንሱ ከም ዘሎን ማለት ኣምላኽ ከም ዘሎን ነቶም ዝደልይዎ ዓስቢ ከም ዝህቦም ከኣምን ይግብኦ እዩ ካብዚ ቅዱስ መልእኽቲ እግዚአብሔር እምበኣር ቀዳማይ ክሳዕ ዝርዳእና ብግቡእ ክንሓትት ከም ዘለና እዩ ካልኣይ ንንቕበሎን ንነጽጎን መምዘኒና ወይ መዐየሪና ኩሉ ግዜ ቃል እግዚአብሔር መሰረት ክኸውን ሳልሳይ ኩሉ ትንገብሮ ብትሕትናን ብንጽህናን ክንገብሮ እዩ ራብዓይ ተስፋናን ትጽቢትናን ነቲ ካብ እግዚአብሔር ዝርከብ ብጽዕና ጥራይ ክኸውን እዩ ካብቲ ብዙሕ ኣብዚ ቅዱስ ታሪኽ ቅዱስ ገብርኤል መልአኽ ኣዴና ቅድስት ድንግልን ኤልሳቤጥን ከምኡውን ዮሐንስ መጥምቕ ኣብ ከርሲ ሕፃን ኣዴና ኤልሳቤጥ ከሎ ጎይታና ኢየሱስ ክርስቶስ ኣብ ማሕፀን ቅድስት ድንግል ማርያም ከሎ ዝተፈጸመ ፍጻሜታት ካብቲ ብዙሕ እዚ ንመሃር እምከርሰ እሙ ኣእሚሮ ሰገደ ቃል ኣብ በእዝኑ ሰምዐ ኣብ ከርሲ ዲኡ ከሎ ፈሊቱ ሰገደ ቃል ኣብ ከዓ በእዝኑ ሰምዐ ይብሎን ዮሐንስ መጥምቕ እቲ ክሳብ ዝርዳእና ብግቡእ ክንሓትት ከም ዘለና ኣዴና ቅድስት ድንግል ማርያም ነቲ መልአኽ እዝኸ ሰብኣይ ከይፈለጥኩ ከመይ ኢሉ ይኸውን ከምዚ ዝመሰለ ብስራት ከምዚ ዝመሰለ ፍጻሜ ከመይ ኢሉ ክኸውን ንኽእል ኢላ ሓቲታቶ እዩ ኣብ ካልኣይ መጽሓፍ ነገስ ምዕራፍ 7 ካብ ቁጽሪ 1 ጀሚሩ ኤልሳዕ ድማ ቃል እግዚአብሔር ስምዑ በለ እግዚአብሔር ከምዚ ይብል ኣሎ ጽባሕ ከምዚ ግዜ እዚ ኣብ ደገ ሰማርያ ሓደ መስፈር ድኹም ሓርጭ ብሲቃል 2 መስፈር ስገም ብሲቃል ክሽመት እዩ ከቢድ ድርቂ ኣብ ዝነበረሉ እዋን እቲ ናይ ኣምላኽ ሰብ ካብ ኣምላኽ ምስራት ረኺቡ ጽባሕ ከምዚ እዋን ኣብ ከተማታት ሰማርያ ከምዚ ኸውን ምስ በሎ እቲ ናይ ሕርሻ ሓላፊ ዝነበረ ግን ንዓመታ እንተ ትብል እምበር መዓስ ተዘሪኡ መዓስ በቂሉ እዩ ጽባሕ ትብል ዘለኻ እዚ ሓሳዊ ነቢይ ምዃንካ ኢሉ እቲ ናይ ኣምላኽ ሰብ ግን ብዓይንኻ ክትሪኦ ኢኻ ግን ካብኡ ክትበልዕ እግዚአብሔር ኣይፈቐደልካን ኢሉ እቲ ንጉስ ኣብ ኢዱ ተጓዝጊዙ ዝነበረ ሓለቓ ድማ ነቲ ናይ ኣምላኽ ሰብ እንሆ እግዚአብሔር ኣብ ሰማይ መሳኾት እንደዝገብርሲ እዚ ነገር እዚ ይኸውን ዶ ኢሉ መለሰሉ ንሱ ከዓ ብዒንትኻ ክትሪኦ ኢኻ ግና ካብኡ ኣይትበልዕን ኢኻ ኢሉ ብምሉእ እዚ ምዕራፍ 7 እንተንቢብናዮ እዚ ፍጻሜ እዚ ከመይ ኢሉ ከም ዝተፈጸመ እዩ ዝነግረና ኢሉ ስለዚ ነቲ ስራሕ እግዚአብሔር ነቲ መለኮታዊ ስራሕ ብሕጊ ተፈጥሮ ክንመዝኖ ወይ ክንበጽሖ ኣይከኣልን እዩ ስለዚ እዚ ከመይ ኢሉ ይኾነለይ ምስ በለቶ ቅዱስ ገብርኤል መልአኽ እንታይ ኢልዋ ንእግዚአብሔር ዝሰኣኖ ነገር የልቦን ስለዚ ንሓይሊ እግዚአብሔር ክትክሕ ኩሉ ከም ዝኽእል ስለ ዝኣመነት ነቲ ዝፍጸም ቃል ስለ ዝኣመንኪ እቲ ካልኣይ ንንቕበሎን ንነጽጎን መምዘኒና ወይ መዐየሪና ኩሉ ግዜ መሰረት ቃል እግዚአብሔር ጥራይ ክኸውን እዩ እንሆ ኤልሳቤጥ እታ ዘመድክ እኳ ንኣምላኽ ዝሰኣኖ ነገር ስለዚ የልቦ ኣብ እርግናኣ ወዲ ጠኒሳላ ነታ መኻን እትበሃል እዚ ወርሒ እዚ ሳድሳያ እዩ ቅዱስ ገብርኤል መልአኽ ነቲ ዝብላ ዘሎ ብስራት ንእግዚአብሔር ዝሰኣና ነገር ዘየለ እታ ብመኻን ትፍለጥ ኤልሳቤጥ እኳ እንሆ እግዚአብሔር በፂሕዋስ ሻድሻይ ወርሒ ኮይኑ ኣሎ ሽዑ ኣዴና ቅድስት ድንግል ማርያም እንሆ ኣነ ባርያ እግዚአብሔር ከም ትዘረበኻ ይኹነለይ በለት ኢሉ ስለዚ ኩሉ ሳዕ እምንቶላትና ብምርኣይ ብእምነት እምበር ብምርኣይ ኣይኮናን ንነብር ኢሉ እምነት ብዓይኒ
ልቢ بعين ነፍስ እምበር بعين ስጋ ዝርአ ኣይኮነን ኣብ ካልኣይ ቆሮንቶስ ሐዋርያ ቅዱስ ጳውሎስ ምዕራፍ 5 ቁጽሪ 6-7 ብእምነት እምበር ብምርኣይ ኣይንበርን ካልኣይ ሳልሳይ ብትሕትናን ብንጽህናን ክንገብሮ እዩ ኣዴና ቅድስት ድንግል ማርያም ኣደ ኣምላኽ ኣምላኽ ክትወልዲ ኣምላኽ ክትጠንስ ተኻባኺ ዝውለድ ቅዱስ ወዳ ኣምላኽ ክበሃል እዩ ንመንግስቱ መወዳእታ የብሉን ንስኺ ካብ ኣንስቲ ብርኽቲ ኢኺ ምስ ተባህለት ካብ ናዝሬት ናብ ይሁዳ ነዊሕ ጉዕዞ ተጓዒዛ ናብ ኣዴና ኤልሳቤጥ እያ ኸይዳ ናብ ቤት ዘካርያስ ኣትያ ኸኣ ንኤልሳቤጥ ሰላም በለታ ስለዚ እቲ ብመልኣከ መበስር ዝተነግራ ቅዱስ ገብርኤል መልኣኽ ብዛዕባ ኤልሳቤጥ ስለ ዝተቐሰላ ካብ እግዚኣብሔር ተላኢኹ ይሕብራ ስለ ዘሎ እኽቲ ኽውንነት ክትፈልጥ ናብ ዝባን ይሁዳ ነዊሕ ጉዕዞ ተጓዒዛ ኣብ መወዳእታ ተስፋናን ትፅቢትናን ካብ እግዚኣብሔር ዝርከብ ብፅዕና ጥራይ ክኸውን እዩ ኣዴና ቅድስት ድንግል ማርያም መንፈሰይ ከኣባ ኣምላኸይ ቤት መድሓንየይ ባህብሎ ውርደት ባሪኡ ስለ ዝረኣየ እቲ ሓያል ዓብዪ ነገር ገይርለይ እሞ ስሙ ቅዱስ እዩ እንሆ ካብ ሕጂ ኩሎም ወለዶታት ብፅእቲ ክብሉን እዮም እዚ ብፅዕና እዚ ንዝደልን ናብ ኣምላኽ ንዝብህግን ከምቲ ተፀውዖን ዝነብርን ንኩሉ ዝወሃብ ብፅዕና ብደረጅ እዩ ኣብ ራእይ ዮሃንስ ምዕራፍ 1 ቁጽሪ 3 እቲ ዘመን ቀረባ እሞ እቲ ነዚ ቃል ትንቢት ዝዘንብብን እቶም ዝሰምዕዎን ነቲ ኣብኡ ተጻሒፉ ዘሎ ዝሕልዎን ብፁዓን እዮም ስለ ቃላቱ እግዚኣብሔር ዝተመስገነ ይኹን እቲ መልእኽቲ እግዚኣብሔር ነቲ ቃል ከነንብቦ ነቲ ቃል ብግቡእ ክንሰምዖ ነቲ ዝሰማዕናዮ ቃል ከዓ ክንሕልዎ ክንነብረሉ እዚ እንተገርና ኸ ኣብ ቅድሚ እግዚኣብሔር ብሩኻት ናይ ኣቦይ ብፁዓት ናይ ኣቦይ ናይ ዘለዓለም ህይወት ውረሱ ኢሉ እቲ ዘለና ኣብ ቅድሚ ኣምላኽ ናይ ዘለዓለም ብፅዕና ከም ዘለና ተስፋ እቲ ዘበን ቀረባ እዩ እቲ ቃል ትንቢት ነዚ ቃል ትንቢት ዘንብብ እቶም ዝሰምዕዎን ነቲ ኣብኡ ተጻሒፉ ዘሎ ዝፍጽምዎን ዝሕልዎን ብፁዓን እዮም ኣብ ቅድሚ እግዚኣብሔር ብፅዕና ካብ ኣፍ እግዚኣብሔር ብፅዕና ክንረክብ ምእንቲ ሎሚ ንቃል እግዚአብሔር ብግቡእ ክንሰምዖ ብግቡእ ከነንብቦ ብግቡእ ክንነብረሉ ናይ እግዚአብሔር ቅዱስ ፈቃድ ይኹነልና ጽኒልኩም ስለ ሰማዕኹምኒ ኣብ ትገብርዎ ጸሎት ኩሉ እግዚአብሔር ይስማዕኹም ስለ ቃላቱ እግዚአብሔር ዝተመስገነ ይኹን ጸጋ ጎይታናን መድኃኒናን ኢየሱስ ክርስቶስን ፍቅሪ አምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጁን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን መዘምራን አዴታት አሕዋት አሃት ሎሚ ናይ ደቅና መደብ ስለ ዘለና ታበስመ አም ትብል መዝሙርና ኣብዘ ዘለናዮ ኮይና ክንዝምራ ብትሕትና ከሕብር ፈቱ ኢሉ በስመ አብ ወወልድ ወመንፈስ ቅዱስ ምስጋና ይኹኖ መድኃኔ ክርስቶስ ብስም ቅዱስ ስምካ ብንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነት ስጋ ነፍስ በጃ ኩሉ ዓለም መስዋዕተ ድሕነትና ክርስቶስ ቃል አምላክ ጌፋሲካና ጎይታ ጎይቶት ልዑል ክርስቶስ ፈጣሪ
ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ በእኛና ንምጽናዕ ባዕልኻ ረዳና ባዕልኻ ረዳን መንፈስካ ብምልኣ ባርኽ ጉባኤና ባርኽ ጉባኤና ወሃብየ ሕይወት ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ። ስለ መዝሙሩ እግዚአብሔር ዝተመስገነን ዝተባረኸን ይኹን። ሕፅር ዝበለ ናይ ደቅና ሕዮ ክህልወና እዩ። ነዚ ናይ ደቅና መደብ ዝመርሑልና ከዓ መምህር ተክለማርያም ናይ ትምህርተ መለኮት ምሩቕ ዮመ እቲ መደብ ንዕኦም ገድፎ برهاني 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 أنت برهان عالم كما يخذ ودي كما يخذ قعدت خرايني تمسكن تمسكن مسيحا قدشك تبارك تبارك برا كفل به كفل كفل. No, you can connect this way. በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወንጌል ሉቃስ ምዕራፍ 18 ፍቅዲ 16 እንታይ ድብለና? ኢየሱስ ግና ፀዊዑ በሎም መንግስቲ ኣምላኽ ንኸምዚኦም ዝበሉ እያ እሞ ህፃናት ናባይ ይምፁ ሕደጉ ኣይትኸልክልዎም እዩ ዝብለና። ሕጂ ከዓ ናይቲ ኣቦታትና ንሓሙሽተ ሰሙን ዝኣክል ከምኡውን ዲያቆናት ደቅና ኣሕዋትና ናሓትናን ናይ ክፍሊ ትምህርቲ ናይ ዜማ ቅዳሴ ናይ ጸሎት ዘዘወትር ቋንቋ ትግርኛ ናይ ትምህርቲ መጽሓፍ ቅዱስ መደብ ዝነበረ ገለ ካብቲ ብዙሕ ዝተምሃርዎ ደቅና ቁሩብ ነናቶም ከቕርቢኦም ግዜ ንምቁጣብ ቀዳማይን ካልኣይን ደረጃ ብሓንሳብ ከቕርቡልናዮም። This time I would like group 1 through 4 to come up front, please. So you guys can do your presentation. Group 1 through 4. No. Group 1. Where's group 1? هراي ندقنا صنيلنا نسمعيو. Glory to God in the highest and peace. قرب. Speak up, speak up. You can hold it. Glory to God in the highest and peace be among men with whom he is pleased with. Luke chapter 2 verse 14.
ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለስበ ክብሪ ንኣምላኽ ኣብ ላዕሊ ሰላም ድማ ኣብ ምድሪ ኣብ መንጎ እቶም ስምረት ኣምላኽ ዘለዎም ሰባት ሉቃስ ምዕራፍ 2 ቁጽሪ 14 Group 2, here we go. Glory to God in the highest, and on earth peace among men whom he is pleased. Luke chapter 2, verse 14. ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለስመ ክብሪ ንኣምላኽ ኣብ ላዕሊ ሰላም ድማ ኣብ ምድሪ ኣብ መንጎ እቶም ስምረት ኣምላኽ ዘለዎም ሰባት ሉቃስ ምዕራፍ 2 ቁጽሪ 14 Glory to God in the highest, and on earth peace among men with who he is pleased. Luke chapter 2, verse 14. ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለስጋብ ክብሪ ንኣምላኽ ኣብ ላዕሊ ሰላም ድማ ኣብ ምድሪ ኣብ መንጎ እቶም ስምረት ኣምላኽ ዘለዎም ሰባት ሉቃስ ምዕራፍ 2 ቁጽሪ 14 Glory to God in the highest, and on earth peace among men with whom he is pleased. Luke chapter 2, verse 14. ስምሐት ለእግዚአብሔር በሰማያት ወሰላም በምድር ስምረቱ ለስመ ክብሪ ንኣምላኽ ኣብ ላዕሊ ሰላም ድማ ኣብ ምድሪ ኣብ መንጎ እቶም ስምረት ኣምላኽ ዘለዎም ሰባት ሉቃስ 2 ምዕራፍ 13 Glory to God in the highest, among peace among men. Story. What? ክብሪ ንኣምላኽ ኣብ ላዕሊ ሰላም በሰማያት
Thank you. ካብዚ ቀፂልና ናይ ዓበይቲ መደባት ከቕርቡልና እዮም ወድና ዲያቆን አቤል ይስሐቅ ሃርበልና Ja, danke vom Don, ja.
dominion endures throughout all generations. መዝሙር ዳዊት ምዕራፍ 145 ፍቅዲ 13 መንግስትኻ መንግስቲ ዘላለም እያ ግዛትካ ከዓ ንወለድ ወለዶ ይነብር። መዝሙር ዳዊት ምዕራፍ 144 ህልቁ 13 መንግስትከ ሰብ መንግስት ዘለኩሉ ዓለም ወምኩናኒ ከኒ ለትውልደ ትውልድ። بسم አብን ወልድን መንፈስ ቅዱስን ብናይ አዴና ቅድስት ድንግል ማርያም አማላድነት ብናይ ኩሎም ነቢያት ጻድቃን ሰማዕታት ረዳእነት አሚና
مرقيتا نبعتي هراي كابز قتلنا مسكر ورقة ندقنا حدولنا يوم أبنا ملاك السلام. So you guys need to listen, please. When I call your name, you need to come, get your certificate, and Bashi is going to bless you, okay? All right. Harai. Abel Abraham. Where is Abel? Abel Abraham. Abel Luul. Abel Tawalde. Abel Samuel. Buzhat Abel Mdalona. Abel Samuel. Abel. Abel Samuel. Yes, that's you. The other Abel. We have Abel. Abigail Asmelash. Abigail. Abigail Awat. Abigail Awat? No? Okay. Abigail Tahlu? Adam Luul. Adam Luul. Adna Luul. Adna. Alma Luul. Annabel Samare. Annabel. Okay. Aram Yohannes. Aram Yohannes. Ariam Tahlu. Abago.
ቤርሳቤል ሰመረ ቤርሳቤል ብሌን ሙሴ ብሩኽ ቶማስ ከመይ ብሩኽ ኢሊዮራ ናሆም እሰይ ተኽሉ ፊደል አብርሃም ፊደል is not here. Come. Okay. Gam absam aika. ሄብሮም ዮሐንስ ሄብሮም ሄርሜላ ሀብቶም ሂያብ ኢዮብ አይዳ ገዛኢ አይዳ ካሌብ ኃይሌ ካሌብ ክብሪ ቶማስ ቅሳነት አብርሃም ቅሳነት ኮኸብ ቶማስ ሉሊያ አብርሃም ሜላቤል ሰመረ she's coming Lulia is coming come Milka Eob Mikal Asmelash Milena Hapton Milia Eob
ናሄር ገብሩ ናሆም ገብረ መድህን ናኦሚ በላይ ናታን ዮሴፍ ናታን Nathan, okay. He goes by Nathan. Take your seat. Nabi Musa. Noel Jonathan. Ribka Gazai. Sabrina Iyo. Samuel Russong. Samuel. Samuel Tawalde. Samuel Tawalde. Sem Berhane. Sam Yosef. Simona Tawalde. Sunit Gabramedhin. Rafael Isa. Tamasgan Abraham. ተስፋይ ተክለ ዊንታና ይሳ ዊንታ ያፌት ገብረመድህን ያፌት ገብረመድህን
ያፌት ተክለ ያኔት ዓወት ያኔት ዓወት ያኔት ዓወት የኔ አየለ ዮሳን ሓጎስ ያኔት ዓወት I'll give it to you later. ዮሴል ተክለ ሕጂ ካብ ዝቐፂልና ናይ ኣገልግሎት ምስክር ወረቐት ክንሂብና ነዚኣተን ከዓ ናይ ኣዴታት ማለት እዩ ናይ 5 ሰሙን ካልኦት እውን ይህሉ እዮም ግን እዚኣተን ቀንዲ ካልእ ክዛረብ ሓሲበ ነይረ ግን እታ ተፃሓፈት ጥራሕ ኣንበበ ተባሂለ ምክንያቱ ኣነ ርእየን ስለ ዝኾንኩሲ እንታይ ዓይነት ስራሕ ከም ዝገበራ ብዙሕ ግን እታ ተባህለት ጥራሕ ኣንበበ እዮም ዝብሉና ኣለዉ እዚኣ ኮይነ ብጉልበተንን ብግዜአንን ብትሕዝቶአንን ንደቅና ኣብ ምክትታል ካብ መዓልታዊ ከየብ ኮራ ዝመፅእ 5 ሰሙን ማለት እዩ ካብ መጀመርታ ካብ ዝጅመር ክሳብ ዝፍፀም ንኣገልገልቲ ኣዴታትና ወረቐት ናይ ምስክር ክወሃባየን ማለት እዩ ኣቦና ኣቦይ ሃለቃ ገብረ ክርስቶስ ክዕድልዎም እዮም ከምኡውን ኣቦና ኣበቐሺ ወልደ ትንሳኤ ከዓኒ ክባርኹም ምስ ኣበቐሺ ተስፎም ኮይኖም ማለት እዩ ወይዘሮ አልማዝ እስጢፋኖስ ወይዘሮ አስማይት ዝግታ ወይዘሮ ብስራት ተወልደ ወይዘሮ ምብራቅ ዘርአይ
ወይዘሮ ሰናይት ዘርእሰናይ ወይዘሮ ትርሓስ አስመላሽ ወይዘሮ ወይኒ ምስጉን ወይዘሮ ይርጋዓለም ገብረ ድንግል ወይዘሮ ዘቢብ በይን ናይ ብሓቂ ጨብጠብታን ዕልልታን ዝግበአን ይሞኒ ሓንሳብ እቶም ኣብኡ ዝነበርና ሲ እቶም ዝመፃና ዋላ ሓንቲ መዓልቲ ፅቡቕ በሊዕናን ሰቲናን ኢና ናይ መጨረሻ ናይ ኣገልገልቲ ምስክር ወረቐት ኣላትና እዚኣ ከዓኒ ኣብ ባቐሽ ተስፎም ክዕድሉና እዮም ምስ ኣብ ባቐሽ ወለድ ንሳዕ ኮይኖም ማለት እዩ ክልቲኹም ዋላ ግበራ ክልቲኹም እዚኣቶም እቶም መምሃራን ማለት እዩ ዘይሃብኩምን ኢሉ እኮ ይኮሪ ኣብና ምትሳ ናይ ኣቦታትና ኣሎ ከምታ ድበልኩኹም ግን እታ ፅሕፍቲ ጥራሕ ኣንብብ ስለ ዝበሉን እምበር ነቦይ መርጌታ ነባቐሺ ዋላ ንዲያቆን እዞም ክልተ ዲያቆናት ከዓ ዝያዳ ከምኡውን ካልኦት ነይረን ብዙሓት ኣገልገልቲ ስለዚ ኣይትፀውዑ ኢሎምን እዮም ተን ተፃሓፈ ጥራሕ ኣንብብ ተባሂሉ ኣለኹ ሃራይ ዲያቆን ናኦድ ሃብተ ማርያም ዲያቆን አቤል ይሳ ከም ብሓቂ ከም ወላዲትን ከም መምህርን ኮይና ተገልግል ዝነበረት ምስኣቶም ከዓ ወይዘሮ ሰምሃር ሃብተ ወይዘሮ ሰምሃር ሃብተ ብዙሕ ብቴክኒክ ይኹን ዋላ ብካልእ ብዙሕ ዝከታተል ዝነበረ ከዓኒ
ዳክተር ጽጋብ አስመላሽ ኣብ ላዕሊ ኢደ ኣሎ ዳክተር ጽጋብ አስመላሽ ክንጽበዮ ኢና ዋላ ይውረድ ክንጽበዮ ኢና ንዓ ከምኡውን መምህር ጴጥሮስ ካብቶም ጴጥሮስ ወድና ሚልኪያስ ተክለ ሃይማኖት ወይዘሪት ኮኸብ አብርሃም ወይስ ኮኸብ ዳክተር ጽጋብ ይመጣሉ ዳክተር ጽጋብ እስካሚያት ኣባእሽ ተሶም ደሓን ይበልዎ ካብ ኣነ ዝብሎሲ ናታቶም ምቅር ዝበለ ስለ ዝኾነ ብዛዕባ እቲ ትምህርቲ ዝያዳ ክገልፀልኩም እዮም እዋ ሕራይ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ድሓን ግዜ ንምቁጣብ እንማሳገነሉ መዓልቲ ብዙሕ ኣለና እሞ ክንሕልፍ ኢልና ኣብ ዝመፅእ ተገበርና ይሕጅ ግን እግዚኣብሔር ኣምላኽ እንኳዓ ነዚ ከም ዘርኣየና ውህበትና ክንፈልጥ ክንጥቀመሉ ክንረብሓሉ ግን መፀዋዕታ ናይ ቤተ ክርስቲያን ሕጂ እሞ በዚ ክንቀንእ በዚ ሰናይ ነገር ካብዞም ደቅና ዝወፅእ ዝነበረ ጣዕሚ ዜማን ቃላትን ትርጉሙን ተረዲእና ደቅና ነብዚ መኣዲ እዚ ከነሳትፎም ሕጂ እውን ትዕድል ክፉት እዩ ዘሎ እሞ እግዚኣብሔር ኣምላኽ እንኳዓ ነዚ ዝረኣየና ካልእ ዋላ ሓንቲ ድብሎ ብለይ أنا أودعنا حنت نيشتي على تنا دكنا بريزنت خجبرائن نما مهرانا بوتاتنا مالتي You guys gonna? Is anybody that's gonna do a speech? Gonna do it. ምርጫ ከምደላት ናስ ንፈልጥ ኢና ግን እዚኣ ግዜ ብዙሕ ጠፊእዋ ስለ ዝኾነ ሲ ማዕረታ ምርጫ ካብኣ ተደይበሊፃ ኸማን ተቕሬታ ምክንያቱ ግዜ ተኸፊልዎ እዩ ናይ ብሓቂ ንደቅና ከዓኒ እቲ ዝፃዕርዎ ሲ ክንገብር ኣለና ሕራይ ነባቕ ሸወለ ትንሳኤ ማለት እዚኣ ዳሓን ቀሪብና ደለና ኢሎም ኣሎ ነባቕ ሸወለ ትንሳኤ Dia di mana Bapak Margeta? እግዚአብሔር አምላክ ተመስገነ ይሁን ድሓን ነቲ ግዜና ስለ ዝሓፀረ ኢና እምበር ብዙሕ ክበሃል ዝከኣል ኣሎ ቀሲልና ክንብሎ ኢና እግዚአብሔር አምላክ ግን ነዚ እንኳ ራእየና እቶም ኩሎም ዘገልገልኩም ኣቦታት መሪሕኩም ኣሕዋት ዲያቆናት ተኣዚዝኩም ኣዴታት ኣብ ሊዕኽን ኣስቲኽን ኮስኪስክን ነዛ መዓልቲ እዚኣ ዘብፅሓና እግዚአብሔር አምላክ ተመስገነ ይሁን ከምኡ ክንገብር ኩልሽ ኣብ እግዚአብሔር እዚ ናይ ኩልሽ ኣብ ዕጫና ይግበሮ
ናይ ኩሉ ሻብ ዕጫና ይግበሮ ኩልና አገልገልትና ይትልዑል አምላክ ክንከውን እግዚአብሔር አምላክ ቅዱስ ፈቃዱ ይሆናልና ፈትዋ ባትህ ያብ ሰንሪ እንደሊና ይገሞ ወናው አዳም ናው ሰናይ ወናው አዳም ሶበይለው አህቡረ ሶበይለው አህቡረ ሶበይለው አህቡረ ሶበይለው አህቡረ ናው ሰናይ ወናው አዳም ናው ሰናይ ወናው አዳም ሶበይለው አህቡረ ሶበይለው አህቡረ ሶበይለው አህቡረ ሶበይለው ንሴብሖ ለእግዚአብሔር ንሴብሖ ለእግዚአብሔር ስቡሕ ዘተሰብሐ ስቡሕ ዘተሰብሐ ስቡሕ ዘተሰብሐ ስቡሕ ዘተሰብሐ ንሴብሖ ለእግዚአብሔር ንሴብሖ ለእግዚአብሔር ስቡሕ ዘተሰብሐ ስቡሕ ዘተሰብሐ ስቡሕ ዘተሰብሐ ስቡሕ ዘተሰብሐ ነመስግኖ ለእግዚአብሔር ነመስግኖ ለእግዚአብሔር ምስግን ዝተመስገነ ምስግን ዝተመስገነ ምስግን ዝተመስገነ ምስግን ዝተመስገነ ነመስግኖ ለእግዚአብሔር ነመስግኖ ለእግዚአብሔር ምስግን ዝተመስገነ ምስግን ዝተመስገነ ምስግን ዝተመስገነ ምስግን ዝተመስገነ ነፍስህይ ናብ አምላኽ ማቁባ አዳዊ ይልዕል ናባኻ ከምቕማጠይተስቲ ኣብ ቅድሜኻ ትድፊእ ኣምላኽ ኢኻ የምልኽካ ንጉስ ኢኻ መንግሥትካ ንብስህ ናብ ኣምላኽ ማቁባ ኣዳዊ ይልዕል ናባኻ ከምቕማጠይተስቲ ኣብ ቅድሜኻ ትድፊእ ኣምላኽ ኢኻ የምልኽካ ንጉስ ኢኻ መንግሥትካ ንብስህ ናብ ኣምላኽ ማቁባ ኣዳዊ ይልዕል ናባኻ ከምቕማጠይተስቲ ኣብ ቅድሜኻ ትድፊእ ኣምላኽ ኢኻ የምልኽካ ንጉስ ኢኻ
መንግሥትከ حراي كبرن مسجانان እግዚአብሔር አምላክና ይሁን እንኳን እዚ አርአየና حبيرك عند حسريخا بزح تسلت بزح تعوت خامو إزي زرعينا أملاخنا مسجانا يبصحيو دبير مسجن دحري أملاخ لمانية كمسجندلية نبونا نبوي مرجتها سمر أبي كمسجندلية مغنياتو اتفرق ناتوميو أمو أبونا يغني لنا قدمان طعنان يهبكم زيادة خابزن لعلي كتفريد ما እግዚአብሔር ጸግኡ يبزحلكم كندي زيد خون أبو ممهرن سلزهبنا أملاخنا نمسجنو جن نبونان نممهرنا عندما خنت تزلوم كنت قملهم كنربحلهم مسؤم زلو دما كنكافلو እግዚአብሔር ንኹልና ይሐግዘና ደጊመ ብዘይ ናይ ወለዲ ሓንቲ ነገር ክትገብር ኣይትኽእልን ኢኻ ንሓሙሽተ ሰመን ዝኣክል ቁርሶም ምስሖም ጣዕመት ስናክ ከይተረፈን ደቅና በብዓይነቱ ተፈላለየ መግቢ እናምፅኣ حمشت معلتي أبسمون دخيمة كيبلا إتن دراهم من ورقة توهبا نايب حقي إساتن أبغوننا أنت زي هلوا إساتن أجهم تزي بلانا إساتن دما مسانا تزي هلوا حنت نجر كنجبر أين خلنا مو حواتنا دما يغني لنا زيابير قلبتكن يصنعيو نأملاك تقلقل آدما زيابيهر زيادة حيلن كئلتن يهابكن كم وين بممهرنا زيت حقاقوزنا أحواتنا أحاتنا كم وين دكنا دما تخلاسات بزيحي نرو تلاي ناي دكنا تساتفنت ناي ولد دما أم ممهرنا سلت حقاقوزنا إنا إذا فرازي رئينا مو نجمر إنا زلنا نبري كجمر كادما أي عبن كجمر كادما أبعب نجر أي بتصحني مو صبوق الجامع مرال مو توم حجي رئينا زلنا دك أنا زي مصانا دما صبوق أن إيك أني إنا سنايك أن إيك أني إنا دما كلنا دك أنا كنا مصمو كم منجو أم جزي أبيهر كهنات دياقونات كم منجو أن جزي أبيهر مرحتك هبنا እግዚአብሔር ዝሰአኖ ነገር የለንሞ እዚ ስለ ዘርአያና ሕጅውን ክብርን ምስጋናን ንኣምላኽ ይኹን ኩልኹም ብጸሎት ኣብዘ ዘለኹም መኾንኩም ዝተሓጋገዝኩምና ወለዲ ኣሕዋት ኣሓድ ድማ ብጣዕሚ ኢና ነመስግን እሞ ሕጅውን ሓቢርና ተሰሪሕና ካልእ ነገር ክንገብር ንኽእል ኢና እሞ ሕብረትና እግዚአብሔር የጽንዓልና ሰላምና ድማ የብዝሓልና ተረፈ ግዜና ድማ እግዚአብሔር ይባርከልና ሓውና ብርሃነ حبريتا اللومو بدحري مسودو بصلوت كن عصينا برهانه كساع برهانه دمص نتا غزي تقملا نزمص زل عربي دبر تابور عب بعل اب عمتي امو قداس يلنا كاب ساعه 6 سنه ينغو كساع فرق معلتي مهليت لنا لك فرق معلت دما قداس يخن اتينامو كلنا نقربان تدالينا خنمص نزمص زل عربي قداس يلنا كنت زحلفه سمن زقنا دما كاب صباح كساب قدام دما نغو مشت كاب ساعه 6 كساب ساعه 8 فرقان كاب 9 مشت مهللا لنا قدام دما نغو مهللا لنا مو كلنا نصمنا بصلوت بمهللا اسنينا كاب እግዚአብሔር بركات كاب እግዚአብሔር محرت كنقبللو تم كنمص زقننا نقصلو تم زي مصانا كنمص دما بيت كريستيان تعدم إذا بزلم مع تصقى منفس قد تقبلها سان ودنا دما برخون قدسن يقبرلنا زابيهرو زقلقل نولد دما زخبر يقبرلنا كلهم دقنا دما كم زحجز رأنا يوم
أبيت تتخيلهم كنبرو دما زابير نخلنا يحجزنا كبرن مسجانان نأملاخ يكون أنت إذا أبزي أنا راس وسيد وأبو إستسفهم الرأي بسم الله وولد ومنفس قدوس أحد أملاك آمين كما يكلفهم كما يفيدكم ناب كلا أي سمون صوم فلسة هذا وصحنا أملاك تمسكنا يكون كابناي سامر فاكيشنز تملسكم قاعد حن مزاكم نعملوا علم سامر فاكيشنز خلكم دما بدحان نتملسوا بدحان تملسوا كم تتفلت أوز حالة في سنبت عند حقنا أب عنك عسرت خمت زقلتو مرجع تتكات أبلاد أما حضرت شماغ لسبها قبائي كايد أي تخالن بزحي مزقبات أبلات سلست ميتين تسعن حدنا اللونا نكورم زهون كوسري حمسة كم ميتين حادث سبستو سخمالتيو ميتين تسعن تشوعت تينينا دلينا نيرنا أي ترخبن زحالة بسبت ترخبو أبلات ميتين عسرت وشمون تنم ترحكوينهم ملأت قوايس لزينا برا نابلو مي تمحلا لفوالو خمتي عنك عسرت حجون كم تزبلو ملأت قوايم تزي تمليئو قنا نافتا تقصل زلا سنبت محلا لفمو بتوم ترخبو أبلات قواي يقصل زبل سلازي لومي قواي خنا كايدنا بزح كزي أي كنحزلكم إنا مغفلتي أخول كزي كنهبينا دحر مغفلتي أسمر راج كوميتي بزحبرون وخاب دك سلام كنوصن تمليشنا خنأتون حبريتا خهونا يوم كنت تحاورونا بتحتنا نحدد. This is going to concern the youth. First, before I forget, there's going to be a group picture of all the guys, all the youth that got a certificate of achievement, and you have to stay behind for group pictures. And then congratulations to all of you, and Margita, good job. Okay, I have an announcement for the youth, and that is, Dr. Mahathir Selassie, next week, August the 21st, will be giving, presentation, teaching, and answering questions regarding child development for ages 12 and under. So parents, grandparents, uncles, and aunts, and everybody is encouraged, to attend. زمت زلوا سمون حاولنا دكتور مهدم سلاسي بزعبا دقنا كاب عسرت وكل تعمت نتحت زلوا تمهرتن حتون ملسن كبس لزخونة تقدست زخونكم ولدي نخد الساتفو عندما تغيروا له مالتيو تعلت زمت زلوا سنبت August the 21st مالتيو كلا أيدما كاب منا فود voucher تزوهاب زلو نتوم أمن توغموري كاونتي ترح متو سبات إمبر نخالو تايكونن كابتوم من توغموري زنورو سبات دما نتوم مقبزت اليوم درا إمبر نخلو سب أيكونن تباهيدو ملغت تواهيبن الله. Yeah, I think we تزاري مثلا نتي دكتور معتمد مسؤول الله سمون ده بوت مرتسي نعبيتيو جن تي فلتأتن تقولن كاب قلت أصرت قلت عمل تحت زلوا من ساعتين. أوكي. السدرابيت حفتنا مبرات بينا قبل هوتنا زخري 4 معلتي إخلا معي تقربوا له. حجي تدق سلام أبكلت خفلنا لنا تمع عراري سلزلو نبت أخيبا
نقبرون لبوتا خيط آتو بتحتنا نحبر تي رابع حابريتاي Nizam Fundraising Committee, and probably this also concerns most of the youth. There's going to be a fundraising family picnic August the 27th at 12 p.m. It's going to be on Fort Hunt Park, and the address is going to be 8999 Fort Hunt, Alexandria, Virginia. And we will repeat this message next week. And all the proceeds, from this are going to be going to the fence project. ብዙሕ ግዜ ጥቂና ሊና ብዛዕባ እዚ ክንዘራረብ እቲ ዝኣትወ ገንዘብ ልክዕ ከምቲ ሓሲብና ዘለና ንቤተ ክርስቲያንና ሓፅሩ መስርሒ ስለ ዝኾነ ቀዳመይቲ ሰሪዕናያ ዘለና ከም ፋንድሬይዚንግ ንሓስባ ከም ንዓና እውን መዘናግዒ ንደቅና ንቤተሰብና ንዕረኽቱና ንመሓዙና ጎረባብትና ሒዝና ክንመፀሉ ፒክኒክ ዝሓሸን ዝገፍሐን ቦታ ኢልና ዝሓስብናዮ ፎርት ሃንት ስለ ዝኾነ ቨርጂንያ መብዛሕትና ንፈልጦ ኢና እዚ ፌስቲቫል ዝካየደሉ ዓመት እዩ ንዕለት 27 እዩ ካብ ሰዓት 12 ድሓር እታ ኮሚኒቲ ብዙሕ ነገራት መዲባ ኣላ ሓሲባ ኣላ ሃዶግስ ሃምበርገር ንሕና ንደቅና ዝኸውን ምግብታት ክነዳሊና መፃወቲ እውን ምስኡ ኣይስክሪም ገለበታ ንቆልዑ ቢዚ ዝገብሮ መፃወቲ ኩዕሶ እግሪ ገለ ኩሉ ነገር ተዳልዩ ስለ ዘሎ ሓደራ ኩልና ተሳተፍቲ ኣብ ቤተክርስትያን ዘለና ጥራሕ ዘይኮናስ ካብ ደገ እውን ክትነግሩልና ኣናውንስ ትገብሩልና ብቫይበር እውን ክነውፅኦ ኢና እሞ ክትሳተፉ ብትሕትና ንዕድመኩም ብተወሳኺ ንፅባሒቱ ሰንበት ከዓ ልዕሊ ድሕሪ ቅዳሴ ማለት እዩ ኣብዚ ቤተክርስትያንና ክንገብሮ ስለ ዝኾንና ኩክኣውት ኣለና ንሱ እውን ከም መደብ እውን ሕዝቦ መዘናግዒ ኣለና ስለዚ ክልተ በዓልቲ ከም መደብ ሒዝና ኣለና ካልእ ተወሳኺ ሓበሬታታት ቀሲሉ ክስዕብ እዩ ካልእ ግዜ Thank you. ሕጂ ድማ ናይቲ ፋይናንሻል ሪፖርት ናይ ልምዓልቲ ዝተቐበልክዎ ሓደ ስድራ ቤት እግዚኣብሔር ኣምላኽ ካብ ብሰላም ስለተመለስና ከምኡ እውን ዘገሽናምሉ ምክንያት ዕውትን ፍቕሪ ዝመልኦ ንክንደይ ዓመታት ተፈላሊና ዝነበርና ቤተሰብ ስለዝኣከበና ንኣምላኽ ነመስግን ናይ ምስጋና 300 መባእ ንህብ ኣለና ኢሎም 300 ሂቦም ኣለዉ ስለ ዝገበረልና ኩሉ ትብል መዝሙር ክትዝመረልና ከዓ ብትሕትና ንሓትት ስም መጥቀስ ኣየድልን እዩ ኦኬ ሓንቲ ሓፍቲ ድማ ብሰላም ጌሼ ብሰላም ተመሊሰ ሳላ ጸሎትኩም ሽም ኣይትጥቀሱ ወደይ ስራሕ ጀሚሩ ጸኒሑኒ ኣምላኽ ምስጋና ይቐርብ 50 ቅርሺ መባእ ሂባላ 25 ምስለ ድርሳን ሩፋኤል መባእ እውን ሂባትና ኣላ ሓንቲ ሓብቲ ሓሳበይ ስለ ዝሰመረለይ ንሓፁር ቀፅሪ ቤተ ክርስቲያን 1000 ቅርሺ ሂበለኹ ኢላትና ኣላ ሕጂ ነዛ ወረቐት እዚኣ ክትበኒ ከላት ሓንቲ ተጠንቀቕ 1 ቅርሺ ኮነን 1000 ቅርሺ ሂባ ዘላ ስለዚ ኣፀቢቕካ ክትዛረባ ኣለካ ስለ ዝበለትኒ ሕጂ ነፃ ክወፅእ ማለት እዩ 1000 ቅርሺ ሂባ ኣላ ሓንቲ ሓብቲ ኦኬ ስም ኣይትጥቀስ ሓንቲ ኣደ ንክብረ ሰላም መድሃኒ ዓለም ቤተ ክርስቲያን ኣቐዲመ ሰላምታ የቐርብ ንብዙሕ ዓመታት ብሕማም ክሽገር ፀኒሐ በታ መድሃኒ ዓለም ዝፈቐደላ መዓልቲ መጥባሕቲ ገይረ ስለዝተፈወስኩ ንምስጋና 100 ቅርሺ መባእ ይህብ ኣለኹ ኢለን ሂባትና ኣላ ናይ ምስጋና መዝሙር ብሓባር ክንሕብረልና ብትሕትና ይሓትት ክብርን ምስጋናን መድሃኒ ዓለም ካብኡ 8 ኣዴታት ብዝብል የቢሉ ምክንያቱ ግዜ ምንትን ቁርተይ ክሓፅረልና ሓንቲ ኣደ እንዳበልኩ መብዛሕትኡ ግዜ ስለ ዝዛረብስ ግዜ ክስታኪ ይኸውን 8 ኣዴታትን ሓንቲ ኣደ 100 ቅርሺ መባእ 10 ቅርሺ ንመኽፈልቲ 5 ቅርሺ ድማ ሂበን ሓንቲ ካተን ካልኣይቲ ኣደ ንመባእ 50 ንዕሽር 50 ሂበን ተንሳለሰይቲ ንዕሽር 75 ሂበን
እተን ራብዒቲ ናይ 1075 ሞባእ 25 ሂበን እተን ሓሙሸይቲ ናይ 1075 ሞባእ 25 ሂበን ሓደ ግዜ ብዚ ክፅሓፍ ከሎ ሂባ ድማ ይብል ስለዚ ሂበን ይኸውን ዘለዎ ኦኬ ሓንቲ ደ ናይ 10 እተን ሻድሸይቲ ናይ 20 ሂበን ሓንቲ ደ ናይ ሞባእ 200 ሂበን ሓንቲ ደ ከምኡውን ንሞባእ 100 ሂበን ካብኡ ናይ ኣቦታት እዩ ዘየለ ኮይኑ ናይ ኣቦታት ድማ 4 እዮም ንሞባእ ኢሎም 100 ቅርሺ ሂቦም ኣለዉ እቶም ካልኣይ 10 ኢሎም 312 ቅርሺ ሂቦም ኣለዉ እቶም ሓደ ናይ ቅዱስ ገብርኤል ሓንቲ ሓፍቲ ናይ ቅዱስ ገብርኤል ኢላ 300 ሞባእ ሂባ ሓንቲ ሓፍቲ እውን ከምኡውን ንፍትሓት ኢላ 100 ቅርሺ ሂባልና ካብዞም ሓደ ሓውና ዝብል ኣርእስቲ ድማ ሓደ ሓውና ንፍትሓት ወለተ ማርያም መንግስቱ ኢሉ 50 ሞባእ ሂቡ ሓደ ሓውና ንሞባእ እቲ ካልኣይ ሓውና ንወለድና ቫን መግዝኢ ዝግበር ድለባ ኢሉ 300 ቅርሺ ሂቡ ሓደ ሓውና እውን ከም ናይ 10 ኢሉ 384 ቅርሺ ሂቡ ሓደ ሓውና ንመኽፈልቲ 300 ቅርሺ ኢሉ ሂቡ ካብዚ ዝንበብ ተጋጊ እንተደኣ ኮይነ ይቕረበሉለይ ኣብ ገዛ ኸይደ ምስ ረኣኽዎም ምስቲ ከም ተጋገኹ ፈልጥ ስለ ዝኾንኩ ዝመፅእ ዘሎ ክምልኣሉ እዩ ማለት እዩ ኦኬ ኣይረሳዕኩን ነይረ ግን ድሓን እኳ ዘከርክኒ ዝመፅእ ዘሎ ሰሙን ማሕበር ተስፋ ቁርሲ ንገብር ኣለና ኢለን ኣለዋ ተን ጉጅል 6 ማለት እዩ ስለዚ ተረፈ የለን እሞ ብሰላም ናብ ደገ ሰላም ንኸይድ እቲ ኣብ ደገ ሰላም በጃኻትኩም ግዜ ከይንሕዘልኩም እቲ ሰብ ክተልሉ ከይከይድ ነዞም ንኣማራጭ ኣማራፅቲ ኣሕዋትና ክንሕግዞም እቲ መኽፈልቲ ቶሎ ኢልና ምስ በልዓና ቶሎ ንውፃእ እሞ መለሽና ኣቲና ኮፍ ንበል እቲ ምርጫ ክነካይድ ተመዛሙር ስለ ዝዓፀና ይቕረታ ንዲያቆን ሕጅወና ኣሎ ዝመፅእ ሰሙን ክንዝምረን ኢና ጸሎት ክንዓፅውሉ ንሓፍ ንበል አርስቲክሙ ቅድመ እግዚአብሔር አምላክነ በደገብሮ ካህን ከመ ይባርከነ አሜን እግዚአብሔር ይባርከን ወይስአልህን እግዚኦ አድህን ህዝበከ ወባርክ ርሰከ ረአየሙ አሉሎ እስከ ለዓለም እግዚኦ አድህን ህዝበከ ወባርክ ርሰከ ረአየሙ አሉሎ እስከ ለዓለም እግዚኦ አድህን ህዝበከ ወባርክ ርሰከ ረአየሙ አሉሎ እስከ ለዓለም ወቀባ ለቤተክርስቲያን ከቅድስ እንታጸይኳ ዘብካ በደም ክቡር ለዋህድ ወልድከ ጅኖ አምላክ ንሙዳን ኢየሱስ ክርስቶስ ወጸዋዕካ ትኩም ማደል ንገዘ ህዝብ ቅዱስ ለመጻይኩም ወለተጋባይኩም ለጸለይኩም ስለዛቲ ቅዱስ ቤተክርስቲያን እለበላይኩም ስጋ ቅዱስ ወለሰተይኩም ደም ክቡር ይስረይለኩም ኃጢአትኩም በዛለይፈ ይማርኩም ወዘይ መጽቆኩም በእንተ ስጋ መለኮተ ወእንተ ደሙ ደሞ ጎስራት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ድንግል በድንግልና ጽቶ ድንግልና ስጋትም ትለዓለም ዓለም እግዚኦ መሐረነ ክርስቶስ መል 12 እግዚኦ መሐረነ ክርስቶስ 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 ከምውን በእንተ እግዝእትነ ማርያም መሐረነ ክርስቶስ መል 12
بنت اجزتنا مريم مهرنا كسوس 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 እግዚአብሔር ያሉ ምስለ ኩልክሙ ምስለ መንፈስከ አሜን። እግዚአብሔር ይባርከን አሩክቱ በሰላም ይባርከና ተቀበልና ያስኩን ደሞ ንሕርገት ኃጢአት ይኹነና ኩሉ ኃይል ጸላይ መንፈስ ክንረግፅ ስልጣን ሃበና ምሕረት ዝመልአት በረኸት ቅዱስ ኢድካ ንዓኹልና ንፅበለና ካብ ኩሉ ምግባር ኣርሕቐና ናብ ኩሉ ምግባር ሰናይካ ፀምብረና ቅዱስ ስግኡን ክቡር ደሙን ዝሃበና ብሩኽ እዩ ህይወት ረከብና በኃይለ መስቀሉ ለኢየሱስ ክርስቶስ ያክዮን አክት ነሰያነ ጸጋ መንፈስ ቅዱስ እትው በሰላም ደስ እግዚአብሔር አምላኽና ከካብ አባይትና ምውፃና ናብዚ ናብ ቅዱስ ቤተኻ ምእታውና ሰላም ገርካልና ኸሞ ካብዚ ምውፃና ናብ አባይትና ምኻድና ድማ መገድና መገዲ ሰላም መገዲ ድሓን ግበረና መላእኽትኻ ጋረዳና ካብ ኩሉ ሕማቕ ነገር ሰዊርካ ሓሊኻ እግዚአብሔር አምላኽና ብድሓነ ሰላም እትወና ተም ኩሎም እግዚአብሔር አምላኽና መብኦም ተሰኪሞም ድመፁ እቶም ገርካሎም ዘመስጉንኻ ንሕና እውን ነመስግነካ ሕማሞም ንዝፈወስካዮም ዘመስጎንኻ ካብ መገሻ ድሓን ተመሊስና ኢሎም ዘመስጎንኻ ኩሎም እግዚአብሔር አምላኽና ንሕና እውን ክብርን ምስጋናን ንዓኻ ይኹን ንብለካ ነቶም ደልዮም ክትገብረሎም ዝልሙንኻ ድማ ኩሉ ትገብር ኩሉ ዘለካ ኩሉ ትኽእል ኢኻ እሞ ዝሓተትኻ ትገብረሎም ደለይዎ ከተማልኣሎም ድማ ንልምነካ እዚ ናይ ደቅና ድማ እግዚአብሔር አምላኽና ጽቡቕ ነገር ስለ ዘርአኻና ነመስግነካ ዝያዳ ኩሉ ካብ ዝዓብዮም አቤትካ ተተኺሎም ንዓኻ ዘገልግሉ ክንሪኦም ድማ እግዚአብሔር አምላኽና ንስኻ ምሳና ኩን ኩሎም ንዓኻ ዝኾኑ ግበረልና ንዓኻ ዝኾኑ ግበረልና ንዓኻ ዝኾኑ ግበረልና ኣብ ሕማም ንዘለዉ ፈውሰልና ኣብ ሓዘን ዘለዉ ፃናንዓልና ተጨኒቖም ዘለዉ ድማ ርህወሎም ጾምና ባሪክካ ቀዲስካ ድማ መንፈስ ፀምታ ብፅሓና ዝበለ መዓል ፀጋ መንፈስ ቅዱስ ተቐበለ ህፃን ድማ ብርኹን ቅዱስን ግበረልና ንስኻ ትኸብረሉ ወለዱ ድማ ዝሕጎስሉ ግበረልና ጉባኤና ድማ እግዚአብሔር አምላኽና መንፈስካ ተመርሐ በኃይልካ ተደገፈ ግበረልና በሰላም ጀሚርካ በሰላም ፈጽመና ነብሳታ ግብርቲካ አይማቲከ ገብረ ትንሣኤ ወልደ ዮሐንስ ተስፋ ጋብር ወለተ ሰንበት ብስራተ ገብርኤል ወለተ ክርስቶስ ነብስ ኩሎም ሰማዕታት ኤርትራ ናይ ነብስ ዕረፍቲ ሃበልና ኩሎም ኣብ ሓዘን ዘለዉ ድማ ኣፃናንዓልና ከምቲ ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ይቀድስ ስምካ ትምጻእ ቃልካ ከምቲ ኣብ ሰማይ ከምኡ ድማ ዕለት እንጀራና ለመሃበና ንሓነ ዝበደልና ደልና ሓበሳና ተገድና እምበር ኣብ ፈተና መንግስትን ሓይልን ክብርን ዘለዓለም ናትካ ኢሞ ኣሜን زيتي مريم ቅዱስ ገብርኤል መልአክ ሰላም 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 ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረከርስኹም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ክሰርየልና ነፍቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን